ዝረኽበካ። ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ። ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ። ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ። ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ። ሃሌሉያ። ካብ ትንፋሰይ ትቐርብ ኢኻ። ንነገራትኩም ንገርዎ። ሃሌሉያ፣ ሃሌሉያ። ካብ ትንፋሰይ ትቐርብ ኢኻ። ካብ ትንፋሰይ፣ ካብ ትንፋሰይ ትቐርብ ኢኻ። ካብ ትንፋሰይ ንኹነታትኩም ንገርዎ፣ እግዚኣብሔር ቀረባ ከም ዝኾነ። ሃሌሉያ። ካብ ትንፋሰይ ትቐርብ ኢኻ። ሎሚ እውን ኣሎ ቀረባ እዩ እግዚኣብሔር። ካብ ትንፋሰይ ትቐርብ ኢኻ። ካብ ትንፋሰይ፣ ካብ ትንፋሰይ ትቐርብ ኢኻ። እግዚኣብሔር ቀረባ እዩ። ሃሌሉያ። ካብ ትንፋሰይ ትቐርብ ኢኻ። ቀረባ፣ ቀረባ ኢኻ ኢየሱስ፣ ቀረባ ኢኻ፣ ቀረባ ኢኻ ኣቦ፣ ቀረባ ኢኻ፣ ቀረባ ኢኻ ኢየሱስ፣ ቀረባ ኢኻ፣ ቀረባ ኢኻ ኣቦ፣ ቀረባ ኢኻ፣ ቀረባ ኢኻ፣ ቀረባ ኢኻ ኢየሱስ፣ ቀረባ ኢኻ፣ ቀረባ ኢኻ ኣቦ፣ ቀረባ ኢኻ። ደልየ፣ ደልየ ዘይስእነካ፣ ደልየ ዝረኽበካ። ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ቀረባ ኢኻ፣ ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ ኣቦ፣ ቀረባ ኢኻ፣ ቀረባ ኢኻ ኢየሱስ ቀረባ ኢኻ፣ ቀረባ ኢኻ፣ ኣቦ ቀረባ ኢኻ። ሃሌሉያ። እግዚኣብሔር ቀረባ እዩ። ሃሌሉያ። ኣይተለወጠን እግዚኣብሔር። ሃሌሉያ። ሃሌሉያ። ይሰምዕ። ሃሌሉያ። ሃሌሉያ። ዝምልስ እግዚኣብሔር። ሃሌሉያ። ካብ ትንፋስና ኩሉ ዝቐርብ። ሃሌሉያ። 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 ደልየ ዘይስእነካ፣ ደልየ ዝረኽበካ። ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ቀረባ ኢኻ፣ ቀረባ ኢኻ፣ ኢየሱስ ቀረባ ኢኻ፣ ቀረባ ኢኻ፣ ኣቦ ቀረባ ኢኻ፣ ቀረባ ኢኻ፣ ኢየሱስ ቀረባ ኢኻ፣ ቀረባ ኢኻ፣ ኣቦ ቀረባ ኢኻ። እግዚኣብሔር ቀረባ ኢኻ። ሃሌሉያ። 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 ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ቅርብ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ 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 መመሊስካ ትፍቶ ኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ፣ ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ። ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ ኢየሱስ፣ ሃሌሉያ። ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ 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 መመሊስካ ትፍቶ ኣምላኽ። ተስፋ ዘይብለይ ኣይኮንኩን፣ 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 ተስፋ ዘይብለይ ኣይኮንኩን። ነፍሰይ፣ ነፍሰይ ከይትህለሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትህለሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ዓመታት ክሓልፉ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር። ኣብ ዙፋንካ ዘለኻ ኩሉ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ርኢና ኣለና። ሃሌሉያ። ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ተጸናኒዐ፣ ተጸናኒዐ፣ ብቓልካ ብተስፋ ተኣማሚነ፣ ተኣማሚነ፣ ኣሚነዮ ተስፋኻ፣ ኣሚነዮ ተቓላብካ፣ ኣሚነዮ፣ ኣሚነዮ ተስፋኻ፣ ኣሚነዮ፣ ኣሚነዮ፣ ኣሚነዮ ተስፋኻ፣ ኣሚነዮ፣ ኣሚነዮ፣ ኣሚነዮ ተስፋኻ፣ ዝተዛረብካዮ። ኣሚነዮ፣ ኣሚነዮ ተስፋኻ፣ ኣሚነዮ ተቓላብካ፣ ኣሚነዮ ተስፋኻ፣ ኣሚነዮ ተቓላብካ። ሓንሳብ፣ ሓንሳብ ምስ በልካ፣ ምስ ተነገርካካ፣ ካብ ልበይ፣ ብልበይ፣ ናይ ልበይ ኣሚነካ። ሓንሳብ ምስ በልካ፣ ምስ ሰማዕኩ ቃልካ፣ ናይ ልበይ፣ ብልበይ፣ ካብ ልበይ ኣሚነካ። ሓንሳብ፣ ሓንሳብ ምስ በልካ፣ ምስ ሰማዕኩ ቃልካ፣ ካብ ልበይ፣ ብልበይ፣ ናይ ልበይ ኣሚነካ። ሓንሳብ ምስ በልካ፣ ምስ ሰማዕኩ ቃልካ፣ ናይ ልበይ፣ ብልበይ፣ ካብ ልበይ ኣሚነካ። ሃሌሉያ። ንኣምነካ ኢና። ሃሌሉያ። ንስኻ ኣይትልወጥ። ሃሌሉያ። ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር፣ ንስኻ ዘይትቀያየር ጎይታ የሱስ። ኩሉ፣ ኩሉ ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር፣ ንስኻ ዘይትቀያየር ጎይታ የሱስ። ኩሉ፣ ኩሉ ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ፣ ኩሉ ክቀያየር፣ ንስኻ ዘይትቀያየር ጎይታ የሱስ። ኩሉ፣ ኩሉ ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ፣ ኩሉ ክቀያየር፣ ንስኻ ዘይትቀያየር ጎይታ የሱስ። ሃሌሉያ፣ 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 ሃሌሉያ። የነፍሴ መልህቋ ኢየሱስ፣ የነፍሴ መልህቋ ኢየሱስ። ሃሌሉያ። ሃሌሉያ፣ ኢየሱስ። ነፍሴ፣ ነፍሴ ከይትህለልሲ ትጥምቶ ለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ለዋ፣ ትጥምቶ ነቲ ተሰቕለ። ነፍሰይ ከይትህለልሲ ትጥምቶ ለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ለዋ፣ ትጥምቶ ነቲ ተሰቕለ። ኩሉ ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር፣ ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ፣ ንስኻ ዘይትለዋወጥ ጎይታ የሱስ። ኩሉ ክለዋወጥ፣ ንስኻ ዘይትቀያየር ጎይታ የሱስ። ብሩኽ መንፈስ ቅዱስ ሓጋዚ ህይወተይ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ከይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስእኖ ረዳኢ ኮይንካኒ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስነካ ወትሩ ቀረባ። ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስነካ ወትሩ ቀረባ። ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስነካ ወትሩ ቀረባ። ረዳእየ እንዲኻ ረዳእየ፣ ረዳእየ እንዲኻ ረዳእየ፣ ሓጋዝየ እንዲኻ ሓጋዝየ፣ ሓጋዝየ እንዲኻ ሓጋዝየ፣ ረዳእየ እንዲኻ ረዳእየ፣ ረዳእየ እንዲኻ ረዳእየ፣ ሓጋዝየ እንዲኻ ሓጋዝየ፣ ሓጋዝየ እንዲኻ ሓጋዝየ፣ ረዳእየ እንዲኻ ረዳእየ፣ ረዳእየ እንዲኻ ረዳእየ፣ ሓጋዝየ እንዲኻ ሓጋዝየ፣ ሓጋዝየ እንዲኻ ሓጋዝየ። ሃሌሉያ፣ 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 ሃሌሉያ። ኣብ ትሓልፍዎ ጎዳና ኩሉ፣ ሃሌሉያ፣ እግዚኣብሔር፣ ሃሌሉያ፣ ምሳና እዩ። ሃሌሉያ። ኣብ ንሓልፎ ጎዳና ኩሉ እግዚኣብሔር ኣሎ። ሃሌሉያ። እግዚኣብሔር ኣሎ። ሃሌሉያ። ኦ፣ ኦ፣ ሃሌሉያ። ርኢና ኣለና ኣብ ህይወትና ክትሕግዘና። ሃሌሉያ፣ ሃሌሉያ። አይተናል በህይወታችን እግዚአብሔር ስትረዳ፣ ስታግዘን አይተናል። ሃሌሉያ፣ ሃሌሉያ። ብሩኽ መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣጸናኒዕካኒ፣ ኣብ ጎኒ ዘይስእኖ ረዳኢ ኮይንካኒ። ክንደይ፣ ክንደይ ግዜ፣ ክንደይ እዋን ኣጸናኒዕካኒ፣ ኣብ ጎኒ ዘይስእኖ ረዳኢ ኮይንካኒ። እግዚኣብሔር ቀረባ እዩ። ሃሌሉያ፣ ሃሌሉያ። ኣብ ንሓልፎ ነገር ኩሉ እግዚኣብሔር ይርኢ እዩ። ሃሌሉያ። ይሰምዕ እዩ እግዚኣብሔር። ሃሌሉያ። ዓይኒ ዝሰርሐ እግዚኣብሔር ይርኢ እዩ። ሃሌሉያ። እዝኒ ዝሰርሐ እግዚኣብሔር ይሰምዕ እዩ። ሃሌሉያ። እግዚኣብሔር ስቕ ኢሉ ኣይፈልጥን። ሃሌሉያ። እግዚኣብሔር ዝም ብሎ ኣያውቅን። ሃሌሉያ። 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 እግዚኣብሔር ይመስገን። ሃሌሉያ። የሚሰማ የሚመልስ እግዚአብሔር። ሃሌሉያ። ሃሌሉያ። የሚሰማ እግዚአብሔር፣ የሚመልስ እግዚአብሔር። ሃሌሉያ። የማይለወጥ፣ ያልተለወጠ፣ የማይለዋወጥ ዘላለም። ሃሌሉያ። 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 ሕጂ ኸኣ ክንዝምር ኢና። ሃሌሉያ። ካብ ቃል ኣምላኽ ሓደ ስፍራ ከንብብ እየ። ሃሌሉያ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሃለቃ ስልጣን ኣየር እተመላለስኩም፣ ብበደልኩም ብኣበሳኹም ምዉታት ዝነበርኩም ንዓኻትኩም ህያዋን ገበረኩም። ንሕና ኩላትና ኸኣ ነቲ ናይ ስጋና ናይ ሓሳባትና ድሌት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦትን ብባህሪን ደቂ ቁጥዓ ነበርና። ግናኸ እቲ ብምህረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንዓና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ምስኡን ኣተንስኣና። ኣብቲ ዝመጽእ ዘመናት ብህያውነቱ እቲ ብሉጽ ሃብቲ ጸጋኡ ብክርስቶስ የሱስ ኣባታትና ምእንቲ ከርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ሃሌሉያ፣ ሃሌሉያ። ይሄ ድንቅ የሆነ፣ ሃሌሉያ፣ የመዳን ተስፋ ያገኘን ሰዎች ነን። ሃሌሉያ፣ ሃሌሉያ፣ ሃሌሉያ። ክንደይ ግሩም እዩ እናበልና ክንዝምር። ሃሌሉያ፣ ንዓይ ክብል ብምማቱ፣ እዚ ዶ ኣይኮነን ዓቢ ኣብነቱ? ብምንታይ ክነግር ይሓጽረኒ ልሳን፣ ነዚ ንኸዘክር ፍጹም ኣይበቅዕን። የሱስ ንዓይ ክብል ብምማቱ፣ እዚ ዶ ኣይኮነን ዓቢ ኣብነቱ? ብምንታይ ክነግር ይሓጽረኒ ልሳን፣ ነዚ ንኸዘክር ፍጹም ኣይበቅዕን። ግሩም እዩ ክንደይ ድንቂ፣ ንምግማቱ ኣዝዩ ድንቂ፣ ንዓይ ዝበለሉ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ኣብ ቀራንዮ ኣብ ጎልጎታ። ሂቡኒ ቃላቱ ማተም ሓቲሙለይ ዘእቱ ናብ ቤቱ ሓቢረ ከመስግን ምስቶም መላእኽቱ ንየሱስ ክኸውን ህይወት ተዋሪሱ። ሂቡኒ ቃላቱ ማተም ሓቲሙለይ ዘእቱ ናብ ቤቱ ሓቢረ ከመስግን ምስቶም መላእኽቱ ንየሱስ ክኸውን ህይወት ተዋሪሱ። ክንደይ ድንቂ ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ድንቂ ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ድንቂ ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ድንቂ ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ክዝምር በየናይ ቃል ወሰን የብሉን ፍቕሪ ናይ ኣምላኽና እንታይ ክገብረሉ ንልባ ጎይታ ጥራይ ንዘለኣለም ይኹን ምስጋና። ክዝምር በየናይ ቃል ወሰን የብሉን ፍቕሪ ናይ ኣምላኽና እንታይ ክገብረሉ ንልባ ጎይታና ጥራይ ንዘለኣለም ይኹን ምስጋና። ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ንዓይ ክብል ብምማቱ እዚ ዶ ኣይኮነን ዓቢ ኣብነቱ? ብምንታይ ክነግር ይሓጽረኒ ሓሳብ እዚ ተኸዘንቱ ፍጹም ኣይበል። የሱስ ንዓይ ክብል ብምማቱ እዚ ዶ ኣይኮነን ዓቢ ኣብነቱ? ብምንታይ ክነግር ይሓጽረኒ ሓሳብ ነዚ ተኸዘንቱ ፍጹም ኣይበል። ክንደይ ግሩም እዩ፣ ክንደይ ድንቂ ንምግማቱ ኣዝዩ ጭንቂ ንዓይ ዝገበሮ የሱስ ጎይታ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ ንምግማቱ ኣዝዩ ክስዕቦ'የ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ ንስምካ ክባርኾ'የ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ ንስምካ ክባርኾ'የ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ ንስምካ ክባርኾ'የ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ ንስምካ ክባርኾ'የ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ ንስምካ ክባርኾ'የ ኣነ ኩሉ ግዜ የሱሰይ፣ እንተዘመርኩልካዮ ዝዓግብ ውሽጠይ። እንታይ ክብል የሱስ፣ እንታይ ክብል፣ እንታይ ክብል ኣምላኽ፣ እንታይ ክብል፣ እንታይ ክብል የሱስ፣ እንታይ ክብል? ክቡር ከይበልኩኻ ክቡር ኢኻ፣ ንጉስ ከይበልኩኻ ንጉስ ኢኻ፣ ዝበሃል ከይህበካ ትህብ እምበር ኣይትወድቕን ኢኻ። ብምንታይ ክገልጾ ክውዕለካ፣ ኣብ ቅድሜኻ ብምንታይ ክገልጾ ዝውዕለካ፣ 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 እንታይ ክብል ኣምላኽ፣ እንታይ ክብል፣ እንታይ ክብል የሱስ፣ እንታይ ክብል፣ እንታይ ክብል ኣምላኽ፣ እንታይ ክብል፣ እንታይ ክብል የሱስ፣ እንታይ ክብል? ክቡር ከይበልኩኻ ክቡር ኢኻ፣ ንጉስ ከይበልኩኻ ንጉስ ኢኻ፣ ትውሃብ ከይህበካ ትህብ እምበር ኣይትወድቕን ኢኻ። እንታይ ክብል ኣምላኽ፣ እንታይ ክብል፣ እንታይ ክብል የሱስ፣ እንታይ ክብል፣ እንታይ ክብል ኣምላኽ፣ እንታይ ክብል፣ እንታይ ክብል የሱስ፣ እንታይ ክብል? ክቡር ከይበልኩኻ ክቡር ኢኻ፣ ንጉስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትወድቕን ኢኻ። እንታይ ክብል፣ እንታይ ክብል፣ እንታይ ክብል፣ የሱስ፣ እንታይ ክብል፣ እንታይ ክብል፣ ኣምላኽ፣ እንታይ ክብል፣ እንታይ ክብል፣ የሱስ፣ እንታይ ክብል፣ ክበር ክበልኩ ክቡር ኢኻ፣ ንገስ ክበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትዋብን ኢኻ። ብምንታይ ክገልጽ ዝወለድካ ቅድሜኻ? ብምንታይ ክገልጽ ዝወለድካ ብምንታይ ክገልጽ ዝወለድካ ስምካ ክባርኾ ኣነ ኩሉ ግዜ። የሱስ ዘዘመርኩልካዩ ዝዓግብ ውሽጠይ። ንስምካ ክባርኾ ኣነ ኩሉ ግዜ። የሱስ ዘዘመርኩልካዩ ዝዓግብ ውሽጠይ። ንስምካ ክባርኾ ኣነ ኩሉ ግዜ። የሱስ ዘዘመርኩልካዩ። ኩሉ ግዜ የሱስ ተሰበርኩልካዮ። ንስምካ ንባርኾ ኣለና። ሃሌሉያ፣ ሃሌሉያ። ንስምካ ንባርኾ ኣለና። ሃሌሉያ። ተባረኽ። ከመይ ውዒልኩም? ከመይ ቀኒኹም? ክሳብ ሕጂ ዝመኸኸ ሰብ ኣይሰማዕናን ኣለና። ዝሓለፈ ሰሙን ብርቱዕ ሙቐት ነይሩ እሞ ኩላትና ብህይወት ኣለና። ሓቂ ዶ? ክብሪ ንኣምላኽ ይኹን። ኩላትና ክንጽሊ ኢና። እግዚኣብሔር ሎማዓንቲ ድማ ዘዳለወልና ቃል ክንሰምዕ ኢና። እንታይ ሕቶይ ትፈልጥዋ ኢኹም፣ እንታይ ክትገብሩ መጺኹም። ንገሌኹም ትከብደኩም ትኽእል እያ፣ ዘይገድፋ እዩ ትብሉ ትኾኑ ኢኹም። ብዘይ ቀልዓለም እየ ዝብለኩም፣ ነብሰይ ስለ ዝሓታ ማለት እዩ። ክትከይድ ከለኻ ናብ ቤት ኣምላኽ፣ ክትከይድ ከለኻ ኩሉ ግዜ ነብስኻ ትሓታ ጽቡቕ እዩ። ሰሙን ሙሉእ ኣድካሚ ስራሕ ኢና ንሰርሕ ኩላትና። ደኺምና ነርና ናብ ቤት ኣምላኽ ንመጽእ ከለና ግን we must have some kind of purpose ኣብ ልብና ሲ እንታይ ክገብር እየ ዝኸይድ ዘለኹ? ጽቕጥቅጥ ኣቢልካ ሰዓታትካ ግዜኻ ክትከይድ ከለኻ ኩሉ ግዜ ክትሓስብ ጽቡቕ እዩ። እሳ እንድሕር መሊስካያ ጽቡቕ ጌርካ፣ የስ፣ ዕላማ ኣለኒ፣ ሕቶ ኣለኒ፣ ኣምላኸይ ድማ ሎማዓንቲ ወይ ብቓሉ ወይ ብጸሎት ወይ ብኣምልኾ ገይሩ ክምልሰለይ ሓፍ ድማ ከብለኒ ኢልካ ተሓሲብካ፣ እግዚኣብሔር ድማ ከምኡ ይርከበልካ። ስብሓት ንኣምላኽ ይኹን። ሓደ ሓደ ግዜ ግን ስቕ ኢልካ ንሕብረት፣ ጽቡቕ እንዲ ሕብረት፣ ከምኡ ኢልካ ስቕ ኢልካ ተመጺኻ ኸዓ ብዙሕ ነገር ክሓልፈካ ይኽእል እዩ ማለት እዩ። ስለዚ ሓሳብ እዚ ሒዝና እስከ ንጸሊ። እግዚኣብሔር ሎማዓንቲ ኸዓ ከም ቃሉ ከም ልማዱ ክዛረበና። እግዚኣብሔር ይዛረብ እዩ። ሓደ ሓደ ግዜ ገሌኹም ደው ኢልና ክንዛረብ ከለና ብትብዓት፣ ኣብዚ እግዚኣብሔር ንብለኩም ከለና፣ መብዛሕትኹም ከዓ ኮፍ ኢልኩም ስለ ትሰምዑ ቀሊል ስራሕ ጌርኩም ትርእይዎ ኢኹም። ከምዚ እንታይ ትብዓቶም፣ እንታይ ድፍረቶም፣ ከመይ ግዜ እዮም ዝገብሩ ትብሉ ትኾኑ። ኣነ ርግጸኛ እየ መብዛሕትኡ ፍርሃት ኣምላኽ ዘለዎ ቃል ኣምላኽ ዝዛረብ ኣገልጋሊ ግን ዝስምዖ ፍርሃት ክነግረኩም ኣይክእልን። ስለምንታይ ትፍርሖም መስለኩም? ኤክስፒሪየንስ ስለ ዝጎድሎ ኣይኮነን። ዓመታት ዘንበቦ ንመጽሓፍ ቅዱስ ስለ ዝወሓዶ ኣይኮነን። ህያው ኣምላኽ ከምዚ ይብል ኣሎ ኢልካ ክትዛረብ ግን ካብዚኣ ትዓቢ ነገር፣ ካብዚኣ ትኸብድ ነገር የላን። ሓቂ ዶ? እግዚኣብሔር ንዕኡ ወኪሉ ኣምላኽና ከምዚ ይብል ኣሎ ዝብል ሰብ፣ ኣሕዋተይ፣ ሕሰብዎ። እግዚኣብሔር ኣቕሊሉ ኣይርእዮን እዩ ማለት እዩ። ነቶም ሰማዕቲ ኸዓ ብኸምኣ እዩ። ሰብ ከማን ሎማዓንቲ መምርሒ ኣሎ፣ ኣዋጅ ኣሎ፣ ናይ ዓበይቲ ሰባት ኢንተርቪው ኣሎ ክበሃል ከሎ ሰብ ሓደ ሓደ ግዜ ይሰምዕ እሞ፣ እስከ ንእግዚኣብሔር ዝኣመሰለ ክብሪ ንሃቦ። ብዘይ ቀልዓለም ካብ ውሽጥና እስከ እግዚኣብሔር ንዓይ ትኸውን ሓንቲ ቃል ኣላትካ። Just one sentence is enough። ከባሂሉኒ ደው ዝብለሉ ሓደ ሓደ ግዜ ጎይታ ሎሚ ክሰምዕ ደስ ምበለኒ ዝብለሉ ብዙሕ የጋጥመኒ። ሓደ ሓደ ግዜ ቃል ኣምላኽ ተራይ ኮይነ ከገልግል ከለኹ፣ ምክንያቱ ቃል ኣምላኽ ከቢድ ስለ ዝኾነ። ስለዚ ኣሕዋተይ እስከ ብኡ መንፈስ ሓቢርና ክንጽሊ ኢና። ብሩኽ እግዚኣብሔር ኣምላኽና፣ ሎማዓንቲ ድማ ፍታውካ ኮይኑ ኣብ ቤትካ ክንርከብ ስለ ዝረዳእካና ተመስገን ንብል ኣሎና። እዚኣ ብፍልጠት፣ ብክእለት፣ ብሓይሊ ከም ዘይትኸውን ጎይታ ንፈልጥ ኢና። ስለ ዘኽኣልካና እግዚኣብሔር፣ ልብና ስለ ዝደረኽካዮ ግና ሎማዓንቲ ኣብ ቤትካ መጺና ኣለና እሞ፣ ስለዚ ዕድል እዚ ተመስገን ንብለካ ኣሎና። እግዚኣብሔር ኣቦ፣ ብዙሕ ክኾልፈና ዝኽእል ነገር፣ ብዙሕ ሕልናና ከዕርቦ ዝኽእል ነገር፣ ብዙሕ ነገር እናሃለወ እግዚኣብሔር፣ ብስጋዊ እንተኾነ ድኻም ክህል ስማዓና ዝኽእል እንተነበረ፣ እግዚኣብሔር ኣቦ፣ ፍታውካ ኮይኑ ግና ኣኽኢልካና መጺና ኣለና እሞ፣ ወኣምላኽ ተመስገን ንብል ኣሎና። እግዚኣብሔር፣ ሕጂ ድማ ካብ መጻና እቲ ካባኻ ተስፋ እንገብሮ ቃል ንልብና ክትዛረብ ብሽም የሱስ እጽሊ ኣለኹ። ንዓይ እቲ ዝሃብካኒ ቃል እግዚኣብሔር ኣቦ ከም ዘለዎ ኣሕዋተይ ከካፍል ክኽእል፣ ኣሕዋተይ ድማ ክሰምዕዎ ከለዉ ነታ ብፍላይ ንዓቶም ኢልካ ዝሓሰብካየን ካብቲ ኩሉ ዝበሃል ፈልዮም ኣነጺሮም ክሰምዕዋ ምእንቲ ኣዒንቲ ልቦም ብሽም የሱስ ክትከፍት እጽሊ ኣለኹ። ምሳና ክኾኑ እናደለዩ ብጥዕና ብዝተፈላለየ ጸገም ክመጹ ዘይከኣሉ ኣሕዋትናን ኣሓትናን ጎይታ ንስኻ ብሽም የሱስ ክርስቶስ ድማ ኣብ ዘለዎ ክትባርኾም ንጽሊ ኣሎና። ብፍላይ ድማ ኣብ ሃገርና እግዚኣብሔር ኣቦ ስለ ወንጌል ኢሎም ተኣሲሮም ኣብ ባይታ ደቂሶም ከምዚኣ ዕድል ዘይረኽቡ ኣሕዋትና እግዚኣብሔር ኣቦ ኣብ ዘለዎ ንስኻ ጽንዓትን እምነትን መመሊስካ ክትውስኾም ብሽም የሱስ እጽሊ ኣለኹ። ካብ ኩሉ ሰይጣን ዝዋግኦም ነዛ መዓልቲ እዚኣ ክትመጽእ እንከላ፣ ሰንበት ክትመጽእ እንከላ እግዚኣብሔር ዘገልግልሉ ዝነበሩ ዘመናት እናዘከሩ ምእንቲ ከየስቆርቁሩሲ እግዚኣብሔር ናብኦም ገጹ ዝውርወር ፍላጻ ኩሉ ብስልጣን ሽም የሱስ ክርስቶስ ካብኦም ኔው ክብል ንጽሊ ኣሎና። ልቦም ትብዓትን እምነትን ይምላእ እግዚኣብሔር። እምነቶም ክሳራ ከም ዘይነበረ፣ ዝኸፍልዎ ዋጋ ክሳራ ከም ዘይነበረ ይረዳኣዮም እግዚኣብሔር። ጎይታ ስለ ትገብሮ ተመስገን። ተሪፉ ዘሎ ሰዓትና ባረኽ። እዚ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ሓደ መዓልቲ ኣብ ዓዲ ህንዲ ሽዱሽተ ዓይነ ስውራን ሰባት ነይሮም ይበሃል። ሕጂ ኣብ ትሕቲ ሓሲቦም ሓርማዝ ዝበሃል ቃል ሰምዑ ነይሮም ኢሎሞም ኩሉ ግዜ። ሕጂ ተዛሪ ሓርማዝ እንታይ እዮም ዝመስሉ ኢሎሞም። ድሓር ሓደ ሰብ ክፍትኑ ኢሉ መስለኒ ኣብ ትሕቲ ሓርማዝ፣ ናብ ሓርማዝ ወሲድዎም። ድሓር ኩሎም በብዝመሰሎም ሃሰስ ክብሉ ጀሚሮም። ድሓር ነቲ እግሪ ዝበጽሖ ሓሓንቲ ኢኹም ትትንክፉ ተባሂሎም። ሕጂ ነቲ እግሪ ናይ ሓርማዝ ዝተንከፈ ሃሰስ ኢሉ ናቱ ስእሊ ስኢሉ። ሓራምዝ ዓንዲ እዮም ዝመስሉ ኢሉ። በቃ ርግጸኛ ኮይነ ማለት እዩ። እቲ ሓደ እዝኒ ዝበጽሓቶ ኸዓ ሃሰስ ኢሉ እቲ እዝኒ ናይ ሓርማዝ ምስ ረኣዮ ኸዓ ሓራምዝ መሽረፈት እዮም ዝመስሉ ኢልዎም። ርግጸኛ ኮይኑ ኸዓ እሱ ኸዓ። ድሓር ብድሕሪት ዝበጽሖ ኸዓ ንጭራ ዝበጽሖ ኸዓ ሒዙ ከምዚ ገይሩ ተሓዛ ኸዓ ሓራምዝ ገመድ እዮም ኢሉ። ድሓር ነቲ ከብዲ ናይ ሓርማዝ ዝበጽሖ ኸዓ ከይዱ ኸዓ ከምዚ ገይሩ ምስ ሓዘ ኸዓ ሓራምዝ ናሕሲ መንደቕ እዮም ዝመስሉ ኢሉ። ኩላቶም ነናቶም ስእሊ ስኢሎም ሽዱሽቲኦም። ድሓር ሓደ ዓይነ ስውር ዘይኮነ ሰብ ክሓልፍ ከሎ ርእይዎም ክዛረቡ ከለዉ። እንታይ ትገብሩ ኣለኹም ኢሎም ሲ፣ እዋ፣ ሓርማዝ ዓንዲ እዩ ዝመስል፣ ሓርማዝ እዝኒ፣ መሽረፈት እዩ ዝመስል፣ ነናቶም ምስ ነገርዎ፣ ኖ፣ ኖ፣ ኩልኹም ሓቅኹም ኣለኹም፣ ኩልኹም ከዓ ሓቅኹም የለኹምን ኢሎም። እንታይ ማለት ከ ኢሎሞ። ምክንያቱ ንሱ ብሙሉእ እቲ ሓርማዝ፣ ብሙሉእ ኣካሉ ይርእይዎ። ንሳቶም በብሓደ እዮም። ስለምንታይ ሓቅኹም ኣለኹም? ምክንያቱ እቲ እግሪ ዝረኣየ ሓደ እግሪ እዩ። ክፋል ናይ ሓርማዝ እምበር ሙሉእ ሓርማዝ ኣይኮነን። እቲ እዝኒ ዝረኣየ ድማ ሓደ ክፋል ናይ ሓርማዝ እዩ እምበር ሙሉእ ሓርማዝ ኣይኮነን። ናይ ኩላትኩም ድሕሪ ተኣኻኺቡ ግና ኢልዎም እቲ ሙሉእ ሓርማዝ ስእሊ ይህብ ኢሉ። ሽዑ ናይ ብሓቂ ዕዉራት ምዃኖም ሽዑ ተረዲእዎም ይበሃል። ንፈልጥ ኢና እዮም ኢሎም ዝዛረቡ ነይሮም ማለት እዩ። ኣሕዋተይ፣ ኣብ መንፈሳዊ ኩነታት ድማ ሓደ ሓደ ግዜ መንፈሳዊ ዑረት ዝበሃል ኣሎ። ኣስዒልኩም ዶ ትፈልጡ? መንፈሳዊ ኣዒንቲ ምኽፋት ዝበሃል ኣሎ። ሎማዓንቲ ኣርእስተይ፣ እግዚኣብሔር ኣብ ልበይ ዘምጽኦ ኢለ ዝኣምኖ ቃል ክፉት መንፈሳዊ ኣዒንቲ ዝብል ኣርእስቲ እዩ። እዞም ሰባት እዚኣቶም እዝኒ ናይ ሓርማዝ ደድላዮም ገይሮም ክገልጽዎ እንከለዉ፣ they were so sure ሓርማዝ እዝኒ እዩ፣ ሓርማዝ መሽረፈት እዩ፣ ሓርማዝ መንደቕ እዩ፣ ሓርማዝ ዓንዲ እዩ፣ ሓርማዝ ገመድ እዩ ክብሉ ከለዉ ርግጸኛታት ነይሮም። ሓደ ዓይኒ ዘሎ፣ ዓይኑ ዝተኸፍተ ምስ ረኣየ ግን ጽቡቕ ስእሊ ሂብዎም። ኖ፣ ኖ፣ ሓርማዝ እዚ ኣይኮነን፣ ናይ ኩላትኩም ተኣኪቡ ግን ሙሉእ ሓርማዝ ይመልእ ኢሉ ኣርእይዎም ይበሃል። እግዚኣብሔር ሓደ ሓደ ግዜ ኣሕዋተይ ዓይንና እንተ ደኣ ዘይከፊቱልና ንብዙሕ ነገራት ከምቲ እግዚኣብሔር ክንሪኦ ዝደልየና ጌርና ከይንሪኦ ንኽእል ኢና ኣሕዋተይ። ጽቡቕ እንዳመሰለካ ክትከይድ ትኽእል ኢኻ፣ ብኽፍኣት እኮ ኣይኮነን። ይመስለካ ግን ከምዞም ሰባት እዚኣቶም ማለት እዮም፣ ኣርጊጾም ተዛረቡ ማለት እዮም። ከምዞም ሓራማዝ ተንኪፎም ዝበልኩም ዓይነ ስውራን ሰባት ማለት እዮም። ምስ እግዚኣብሔር ትመላለስ ከላ ከምኡ ከጋጥመካ ይኽእል እዩ ኣሕዋተይ። ንገሊኡ ንቡር እዩ ከምኡ ከጋጥም። እግዚኣብሔር ዓቕሚ ከም ዘይብልካ መንፈሳዊ ነገራት ክትርኢ ስለ ዝፈልጥ ብዙሕ ኣይጭክነልካን ይኸውን። መዓስ እዩ ሕማቕ ዝኾነ መስለኩም? ኣብ ቅድሚ እግዚኣብሔር መጺኻ ኣዒንትኻ እግዚኣብሔር ክኸፍተልካ እንተ ደኣ ዘይብሂግካ ሽዑ እዩ ጸገም ዝመጽእ ማለት እዩ። ስለዚ ኣሕዋተይ እግዚኣብሔር መንፈሳዊ ኣዒንትና ክኸፍት ኩሉ ግዜ ምስ ተገደሰ እዩ ማለት እዩ። ቅድሚ ሕጂ ብተደጋጋሚ ግዜ ብዛዕባ እዚ ክዛረብ ሰሚዕኩም ኣለኹም። ኣብ መጽሓፍ ቅዱስ ዘለዉ ሰባት ርኢኹም ኣለኹም ኩላቶም መብዛሕትኦም ሲ ዓይኖም ብምኽፋት እዩ እግዚኣብሔር ዕዮኦም ኣጀሚርዎም። ኣስዒልኩም ኣለኹም? ንኣብርሃም እዚ ኩሉ ታሪኽ ናይ ኣብርሃም ኩላትና ንፈልጦ ኢና። መጀመርያ ፍዮ እንታይ ዝበሃል ንእሽተይ ተኽሊ ርእዩ፣ ትነድድ ነበረት ቁጥቋጥ ርእዩ፣ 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 ርእዩ ሲ ክርድኦ ኣይከኣለን ፈጺሙ። ደሓር ቅርብ ኢሉ ምስ ረኣየ ግን ቁጥቋጥ ጥራሕ ዘይኮነስ ዘይከውን ነገር ሓዊ ሃልሃል ክብል ምስ ረኣየ ግና እግዚኣብሔር ኣዒንቲ ልቡ ከፊትሉ ኣብኣ ገለ ቁም ነገር ከም ዘሎ ክዛረቦ ጀሚሩ። ንሙሴ ክብል እየ፣ ይቕሬታ። ድሓር ኣብርሃም ከኣ ተመሊስና ክንርኢ እንከለና ድማ ብቓል ነጊርዎ፣ ንዓ ውጻእ፣ ካብ ህዝብኻ ተፈለ ውጻእ ገለ ኢሉ ተዛሪብዎ ሲ፣ ንኣብርሃም በታ ሽዓ ዝነበረቶ ርእሲ እቲ እግዚኣብሔር ዝዛረበሉ ዘሎ ቋንቋ ክርድኦ ኣይክእልን እዩ። ብዙሕ ህዝቢ ክገብረካ እየ ገለ ክብል ከሎ ሲ፣ ኣነ ብእምሮይ ክስእሎ ከለኹ ሲ፣ እግዚኣብሔር ብዛዕባ ካልእ እዩ ዝዛረብ ዘሎ፣ ብዛዕባይ ክኸውን ኣይክእልን እዩ። ሓደ ዘይብልካስ ከመይ ጌርካ 10000 ክህልወካ ኢልካ ክትሓስብ ንቡር እዩ። ሓቀይ ዶ? እግዚኣብሔር ሕጂ ክረድኦ ኣይክእልን እዩ። ኣእምሮ ናይ ሰብ ክትርድኦ ኣይትኽእልን እያ፣ እቲ እግዚኣብሔር ዝዛረበሉ ዘሎ ቋንቋ። You know what? እግዚኣብሔር እንታይ ገይሩ ሽዑ? ውጻእ እሞ ንደገ ኢልዎ። ውጻእ እሞ ኢልዎ። ለይቲ ስለ ዝነበረ ንላዕሊ ገጽካ እሞ ረኣይ ኢልዎ። እንታይ ትርኢ ኣለኻ ኢልዎ። መዓት ከዋኽብቲ ክንዲ እንታይ ዝበሃል ክንዲ ሑጻ ባሕሪ ብምብዝሖም ከዋኽብቲ ይርኢ ኣለኹ ኢልዎ። ንዓኻ ድማ ከምኡ ክገብረካ እየ። ኣብዚ ሕጂ ክልተ ሓቅታት ኣለዋ። እታ ሓንቲ ሓቂ እንታይ እያ? ኣብርሃም ሓደ ውሉድ ከማን የብሉን። ሓቂ ድያ ዘይሓሰት? ሓቂ እያ፣ የብሉን። ሓቂ ዶ? እታ ካልኣይቲ ሓቂ ኸኣ እንታይ እያ? ኣቦ ብዙሓት ኣህዛብ ክኸውን እዩ። ነዘን ክልቲኤን ነገራት ኣሕዋተይ ከመይ ጌርካ ተሰማምዐን? ኣእምሮ ሰብ ከሰማምዐን ኣይክእልን እዩ። It's impossible, literally impossible። እግዚኣብሔር ክጭነቕ ኣይደለየን ክረድኦ፣ ከምዚ ይኸውን ገለ ኢልዎ። ኣብ ባይታ ግና ምስ ረኣዮ ጥራሕ ከም ትኸውን ግና ኣርእይዎ። ብፍላይ ከኣ ንደገ ወፂኡ ምስ ረኣዮ ኣብ ኣእምሮ ቁሩብ ከጋናዝብ ጀሚሩ ኣብርሃም። እግዚኣብሔር እዩ፣ እዚ ኩሉ ዝፈጠረ ኣምላኽ እዩ። ባዕሉ እዩ ድማ ንረኣየን ዝብለኒ ዘሎ። ስለዚ somehow ገለ ክገብር እዩ ማለት እዩ። ኣይተረዳእክዎን፣ እንታይ ክገብር ኣይፈልጥን እየ፣ ብኸመይ ክገብሮ ኣይፈልጥን እየ፣ I have no idea። ሓንቲ ነገር ግን እፈልጥ፣ ንሳ እንታይ እያ? ኣምኖ እየ ንኣምላኽ። በየን ገይረ ከም ዝገብሮ ኣይፈልጥን እየ፣ ክገብሮ ምዃኑ ግና ኣርጊጸ ኣለኹ ኢሉ። ኣብ መጽሓፍ ቅዱስና ንኣብርሃም ዝፍለጠሉ ሓንቲ ነገር እንታይ እያ? እንታይ እያ? እምነት እያ ሓቂ። ኩሉ ናይ ኣብርሃም እምነት ናይ ዓያሹ እምነት እዩ። ናይ ብሓቂ እየ ዝብለኩም፣ ናይ ደናቑር እምነት እዩ። ብስጋ ክትሪኦም ከለኻ ኣብ ዘይከውን ነገር ዝኣመነ ሰብ እዩ። ሓደ የብልካን 1000 ክትከውን ኢኻ ክብለካስ ንኣምላኽ ክትኣምኖ ኮምፕሊትሊ ስቱፒድ ዝኾነ ኣይድያ እዩ ብኣእምሮ ሰብ ክትሪኦ ከለኻ። ኩሉ ነገራቱ ግን ሓንቲ ነገር ግን ኣብ ልቡ ዘይትሕከኽ ነገር ነይራ። ነዚ ኣምላኽ እዚ ኣጸቢቑ ስለ ዝፈለጦ እንታይ ገይሩ? ኣምላኽ ዝበሎ ነገር ባይታ ክወድቕ ከም ዘይክእል ኣብ ውሽጡ ርትዒ ስለ ዝነበሮ ኩሉ ግዜ እንታይ ገይሩ? ንኣምላኽ ይኣምኖ ነይሩ። ብፍላይ ጳውሎስ ኣብ ሰብ ሮሜ ካብ ምዕራፍ 1 ክሳብ 4 ዘሎ ጽሑፋት ክትሪኦ ከለኹም ክነግረኩም ኣይክእልን እየ። እንድሕር ኣጽኒሕኩም ኣብ ውሽጢ ኣቲኹም ሪኢኹም ኮንኩም ብፍሉይ መንገዲ ገይሩ እዩ ዝገልጾ። ኣብቲ ተስፋ ዘይብሉሲ ኣቦ ብዙሓት ክኾን ኣመነ። ገለ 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 ኮንትራስት ነበረ ይነግረና። ኣሕዋተይ ኣብ መጽሓፍ ቅዱስና ኣዝዮም ብዙሓት እዮም። ብዓብዩ ድማ ጳውሎስ ድማ ዕዮ ክጅምር እንከሎ እታ መጀመርያ ዘጋጠመቶ ነገር እንታይ ነይራ? ዓይኑ ናቱ ሳይት ናይ ምርኣይ ክእለት ጠፊኡ ኣብ መንገዲ ጎይታ ምስ ተጓነፎ። ደሓር እግዚኣብሔር ግና ናብ ዕዮ ከእትዎ ከለዎ ድማ ሃናንያ ምስ ጸለየሉ ኸዓ ቁጽሪ ሓደ ዝተገብረት ነገር እንታይ ነይራ? እግዚኣብሔር እንታይ ገይሩ? ሃናንያ እንታይ ድዩ ኢልዎ? እንታይ ኢላ ሂዶ? ምእንቲ ንምንታይ እንታይ ክጽልየልካ እየ መጽየ ኢልዎ? ምእንቲ ክትርእን እንታይ ክመልኣካን መንፈስ ቅዱስ ክመልኣካን እዩ ጎይታ ልኢኹ ዘሎ ኢሉ ጸልዩሉ። ካብ ኣዒንቱ ድማ እንታይ ኢሉ መጽሓፍ ቅዱስ ከም ቅራፍ ዝበለ ወደቐ ኢሉ። ኣሕዋተይ ሓደ ግዜ ኣብ ባይታ ብዝኾነ ነገር ጥራሕ ኢኻ ትርኢ። እንታይ ዘጋጥም ዘሎ? መንፈሳዊ ኣዒንትና ክኽፈት ንብል ከለና ከምዚ ንኣብርሃም ጎይታ ዘጋጠሞ ማለት እዩ። ውፃእ እሞ ረኣይ ዝበሎ ብኸምኡ ጥራሕ ክርዳእካ ዝኽእል ብቓል ግና ክትገልጾ ዘይትኽእል ነገር እዩ። ኣብ መጽሓፍ ቅዱስ ግና ኣብ መንፈሳዊ ህይወት ግና ኣሕዋተይ መንፈሳዊ ኣዒንትኻ ምኽፋት እዚኣ ፈጺምካ ክትሓካ ዘይትኽእል ዓባይ ምስጢር እያ። እሳ እንድሕር ዘይተረዲኣትካ ድማ ኣነ ኣፈይ መሊአ እብለኩም ኣለኹ ኣሕዋተይ፣ ከም ውልቀ ሰብ ይኹን፣ ከም ኣገልጋሊ ይኹን፣ ከም ስድራ ይኹን፣ ከም ማሕበር ኣምላኽ፣ ከም ሕብረት ይኹን፣ ሓንቲ ስጉምቲ ክትስጉም ኣይትኽእልን እያ። ምክንያቱ ናበይ ኣንፈት ትኸይድ ከም ዘለኻ ክትፈልጥ ስለ ዘይትኽእል። መንፈሳዊ ነገር ብመንፈሳዊ መንገዲ ዝኽየድ ኣይኮነን ድዩ? መንፈሳዊ ነገር ምስ ምንታይ ነሰማማዕና ኢሉ ጳውሎስ ክዛረብ ከሎ፣ ምስ መንፈሳዊ ነገር ጽንሕ ኢልና ክንሪኣ ኢና እታ ጥቕሲ እታ ምስጢራ። ኣሕዋተይ እዚ ኩሉ ክኸውን ዓይንቲ ልብኻ ውሽጢ ክኽፈት ክኽእል ኣለዎ። ብስጋ ክትሪኦ ከለኻ ነገራት ወላ ሓደ ይጽበየካ፣ ንእግዚኣብሔር ክትርድኦ ዘይጽበየካ ነገር ብዙሕ ነገር እዩ ዘጋጥመካ ኣብ ከባቢኻ። እግዚኣብሔር ሕጂ ብኡ ክትከይድ ስለ ዘይደልየካ እንታይ ይገብር? ኣዒንቲ ልብኻ ተኸፊቱ ንብዙሕ ነገር ከተስተውዕል እግዚኣብሔር ይደልየካ። ምእንቲ ኣብ ሓደ ሓሳብ ክንከውን ብኸመይ ይጥቀመላ ከለኹ ከም ዘለዋ እታ ቃል ክትርድኡኒ እንታይ ኢለ ተርጒመያ መስለኩም? መንፈሳዊ ዓይንቲ ክብል ከለኹ ብምንታይ እየ ዝጥቀመላ ዘለኹ? ኣብ ስጋዊ ኣካላትካ ካብ ዘሎ ንነገራት ናይ ምርኣይ ዓቕሚ ዝተፈልየ ኣብ ውሽጥኻ ብዝስምዓካ ካብ ኣምላኽ እትቕበሎ ንጹርነት መንፈሳዊ ነገራት ናይ ምርኣይ ዓቕሚ እዩ። እታ ምስጢር ሓንቲ እንታይ እያ? እቲ ብስጋ ዘለካ ዓይኒ ናይ ምስትውዓል ነገር ብኡ ጌርካ ክትሪኦ ኣይትኽእልን እያ። ብኡ ጌርካ ክትሪኦ ዘይትኽእል ነገር ካልኣይ ካብ ኣምላኽ ጥራሕ ብዝኾነ ዓቕሚ ክትሪኦ ናይ ነገራት ናይ ምርኣይ ነገር ንሱ እዩ መንፈሳዊ ኣዒንቲ ምኽፋት ኢለ ዝጥቀመላ ዘለኹ ሎማዓንቲ። ስለዚ እቲ ብስጋ ትሪኦ ኣይኮነን፣ ብስጋ ክትሪኦ እንተበልካ ጽሩይ ናይ ምርኣይ ከምዚ ከማይ ብኦክያለ ተደጊፉ ዝርኢ ዘይኮነሲ ዋላ ኦክያለ ከይገበረ ንጹር ገይሩ ክርኢ ዝኽእል ሰብሲ ክሪኦ ዘይክእል መንፈሳዊ ነገር ናይ ምርኣይ ዓቕሚ ንዕየት መንፈሳዊ ኣዒንቲ ምኽፋት ኢለ ዝጥቀመሉ ዘለኹ ማለት እዩ። ኣሕዋተይ ሕጂ ማይ እንድዩ ኣብ ጎይታ ዓንቶይ ሓውና ሳሚ ክዝምር ከሎ ጎይታ ባርኮ እንታይ ኢሉ ጥቕሲ ኣንቢብልና? ኩላትናሲ ኣብ ትሕቲ ሰይጣን ኣብ ትሕቲ ግዛት ዓለም ኢና ነርና። ካብኡ ግና እግዚኣብሔር ዓዲጉ ብወዲ ገይሩ ኣምፂና ናዚ ንብል ኣለና። እስከ ኮንትራስት ግበሮ ኣሕዋተይ። ሓደ ካብዚ ዘሎ ሰብሲ ዓቕሚ ረኺቡ ነገራቱ ኩሉ ኣጋጣጢሙ ንኣምላኽ ክስዕብ ዓቕሚ ዝረኸበሲ መን ኣለና ካባና? ኣነ ንእሽተይ ከለኹ፣ ንእሽተይ ከለኹ እየ ዝብለኩም፣ ሳልሳይ፣ ራብዓይ፣ ሓምሻይ ክፍሊ እንዳተማሃርኩ፣ ወዲ 9፣ 10፣ 11 ዓመት ከሎ ማለት እዩ። በዚ ባጽዕ ጊንዳዕ ገለመለ ስለ ዝዓበኹ፣ እቲ ከባቢ ስለ ዝጸሎካ፣ ሽዑ ነዕልሎ ነበርና ነገራት፣ ዋላ ኣብ ቤት ትምህርቲ ገለ ክርኢ እንከለኹ፣ ግርም እዩ ዝብለካ። ብቑልዕነትካ ኣብ ከምኡ ገይሩ ኣተሓሳስባ ዘእተወካሲ፣ ከመይ ጌርካ ኢኻ ካብኡ ዘሊልካ ኣብዚ ሕጂ ንመላለሰሉ ዘለና ህይወት ክትመላለስ፣ ብስጋ ዝኾነ ይኹን ፎርሙላ ክትረኽበላ ዘይትኽእል ነገር እያ ኣሕዋተይ። ፈጺማ። ሓደ መዓልቲ ኣብ ሓደ ኣብታ ሽሙ ኣብ ኣስመራ ድሕሪ ነዊሕ ዓመታት ሓደ ሰብ ረኺበ። ቆልዑት ከለና ኣብ ጊንዳዕ ተማሃሮ ከለና ንፈልጥ ኢና ማለት እዩ። ብዙሕ ንኣሽቱ ዋላ ንኹን ብዙሕ ንዕልሎ ነገራት ገለ ስለ ዝነበረ ክርስትያን ኮይኑ ንሱ ደሓር ማለት እዩ። ኣነ ኸዓ ክርስትያን ኮይነ ተረኺብና ኣብ ሓደ ቤተ ክርስትያን። ደሓር ሃይ ስኩል ምስ ኮና ገለ ማለት እዩ። ንዕልል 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 እሞ ኣብ መንጎ እቲ ዕላል ተጠማሚትና ኪርኪር ኢልና ስሒቕና። እንታይ መስለኩም ኣስሒቑና? ቆልዑት ከለና ነዕልሎ ነበርና፣ ኣብ ክልቴናስ ድቅን ኢሉስ ኣሕፊሩና። ቆልዑት ከለና ክነዕልሎ ከለና እቲ ሕማቕ ክፉእ ነገር ኖርማል ነይሩ። ክልቴኻ ክርስትያን ምስ ኮንካ ግና ንክልቴኻ ፍንፍን ተብሎ እሞ ኪርኪር ኢልካ ኣስሒቕካ። ዝከረካ ዶ ተባሂልና ድንን ድንን ኢልና። እዚኣ እኳ ንእሽተይ ኣሕዋተይ፣ ገሌኹም ተዝነግረኩም ዝሓለፍኩሞ ኣብ ኣምላኽ ቅድሚ ምጻእኩም ዝነበረኩም ህይወት ክዝክሮ ከለኹም ኣፈንፍን ዘብለኩም ነገር ክትርእዩ ትኽእሉ ኢኹም። ሓደ ሓውና ኣሎ ኣብ ዊኒፔግ፣ ብጣዕሚ ዝፈትዎ ሓዊ፣ ቀደም ኣብ ኣስመራ ከለና መዘምራን ብሓንሳብ ነገልግል ነርና። ከየሰንብደኩም እምበር ክምስክር እንከሎ ዝገብሮ ነበረ ክነግረካ ከሎ፣ ጉጅለ እዮም ነይሮም ኣሕዋት፣ ክሳዕ ሎሚ እዩ ዝገርመኒ። ጆን ኢልኒ፣ ኣይትሓዙለይ እንድሕር ሕማቕ ኮይና እታ ዝነግረኩም ነገር። ቆልዑት ከለና ሲ ተባኣሳይ ገለ እየ ነይረ፣ ንገብሮ ነበርና ነገር የለ ኩሉ ዘርዚርለይ ሲ ካብ ኩለን ትስማዓኒ ገለ ኢሉ። ተባኢስና ተባኢስና ምስ ሓደ ወዲ ሓደ መዓልቲ ሲ ገረውኛ ነይሩ ኣብ ጥቓይ ሲ፣ ገረውኛ ምሽ ነቲ ላዕሉ ብካራ ጌርካ ተሽሙ ተውፅኦ፣ ሕጂ በሊሕ ነገር ኣለዎ፣ ሓቀይ ዶ? ሕርቕ ኢለስ ነቲ ገረውኛ ቁልቁል ኣፉ ገይረ ሲ ጥውይ ጥውይ ኣቢለ ነቲ ገረውኛ ኢሉ። ሕርድርድር ኣቢለ እያ ማለት ኢሉ። ሎሚ ክዛረብ ከዕልለኩም ከሎ ትርእይዎ ትሕትንኡ ገለ መለ፣ እዘን ክልቴን ኣይከዳን እየን። ትማሊ ንሰብ ከምኡ ዝገብር ነበረ፣ ፈጺሙ ኣይከዳን እየን እዘን ሓቂ። ሕጂ እሱ ንወዲ ንሱ ክነግረካ እንከሎ፣ ካልእ ምስኡ መተዓብይቱ ክነግረኒ ከሎ ብጣዕሚ ዝፈትዎ ጓሳ ማሕበር ኣሎ፣ ደስ ዝብለኒ ሓው ኣብቲ ከተማ ክነግረኒ ከሎ፣ ሽዑ ዝከረኒ ኮፍ ኢልና ክንዕልል ከለና ሲ ብጣዕሚ እዩ ዝገርመኒ፣ ዘስደምመኒ። ኮፍ ኢልካ ክትዕልል ከለኻ ሰብ ከምዚ ክንብል ከለና ሲ ግሩማት ኢድና ሓፍ ኣቢልና ክንዝምር ንጽሊ ከለና ገለ። ሓቂ? ኣብ ናብዚ ናይ ባይብል ስተዲ ሓውና ማርቆስ ክነግረና ከሎ፣ ድሓን ኣብ መድረኽ ዝዝረብ ኣይኮነን። ዝገብሮ ነበረ፣ ምስ ሰኸረ ዝገብሮ ነበረ ክነግረና እንከሎ። ንኹላትኩም እንተዝነግረኩም፣ ነናትኩም ሓውና ኬሩ ከምኡ ኢሉ ክዛረብ ነጊርና ኣሎ። መንእሰያት ኮይኖም ኩዕሶ ክጻወቱ ከሎ፣ ኩላትና ኣሕዋተይ ታሪኽ ኣለና። ኣሕዋተይ ሕሰቡ። ከምዚ ኢልካ ክትዘልልሲ፣ ሎሚ ኮፍ ኢልካ ኣብዚ ክትርከብ፣ ብስጋ ትርዳእካ ነገር ኣይኮነን። ሓቂ? ዶስ የጋንና እየ ዘለኹ? ብዓቕሚ ስጋ ዝግበር ዝከኣል ነገር ኣይኮነን እዚ። ስለዚ እግዚኣብሔር ከምዚ ገይሩ ኣንጢሩ ከውፃእካ እንከሎ፣ ኣሕዋተይ፣ ሓደ ዝተኸፍተ ነገር ኣሎ። ትማሊ ኖርማል ዝመስለካ ነበረ፣ እዚ ኣጽልእ ከብለካ ሓድሽ መንገዲ ድማ ክትጅምር፣ ካብኡ ይጅምር ኣሕዋተይ፣ እቲ ፍሉይ ነገር ምርኣይ። ናይ ነገራት ሲ ብሓድሽ ነገር ምርኣይ፣ ንኽፉእ ክፉእ ኮይኑ ክረኣየካ፣ ካብኡ ክትርሕቕ ማለት እዩ። ንጽቡቕ ድማ ክትቀንኦ ክትደልዮ። ድሓር ግን ኣሕዋተይ፣ ኣብ ህይወት ክትጓዓዝ እንከለኻ፣ ሓደ ሓደ ግዜ እግዚኣብሔር ካብኡ ዕሙቕ ኢሉ መንፈሳዊ ምስጢራት ከርእየካ ይደሊ እዩ። ኣብኣ እንድሕር ከም ገለለ ተደፊናትካ፣ ሓደ ሓደ ግዜ ክትሪኦ ትደሊ ነገር ከማን ምርኣይ ይጽግመካ እዩ። እግዚኣብሔር ክትሪኦ ዝደልየካ ነገር ምርኣይ ክጽግመካ ይኽእል እዩ። ብእምሮኻ ክትፍትኖ ከለኻ፣ ብእምሮኻ ክትሪኦ ክትርድኦ ክትፍትን እንከለኻ፣ መመሊሱ ነገራት ፋሕ ዝብለካ ብዙሕ ነገር ከጋጥመካ ይኽእል እዩ። ንሳ እያ እምበኣር ዝዛረብ ዘለዋ። እግዚኣብሔር መንፈሳዊ ዓይንትኻ እንድሕር ከፊቱልካ ግን፣ ብእምሮኻ ክርድኣካ ዘይክእል፣ ክትበጽሖ ዘይትኽእል ነገር፣ ብዙሕ ነገር ይኽፈተልካ። ኣብ ብዙሕ ነገር፣ ኣብ መንፈሳዊ ህይወትካ፣ ኣሕዋተይ፣ ኣብ ኣገልግሎትካ፣ ከም ማሕበር ክትእከብ ከለኻ ድማ ፍሉይ ነገር ኣብ መንጎኻ ይኸውን። መንፈሳዊ ኣዒንትኻ እንድሕር ተኸፊቱ። ሎም ኣሕዋተይ ተዝሓተኩም ሲ፣ ክንደይ ካባኹም ኣፍኩም መሊእኩም፣ የስ፣ ኮፍ ኢለ ሰምዓካ ኣለኹ፣ ቃል ኣምላኽ ሰምዓ ኣለኹ። ኣብ ውሽጢ ልበይ ሲ፣ ኣዒንቲ ልበይ ብምሉአን እየን ተኸፊተን ኢልኩም ትሓስቡ ሲ፣ ኢድኩም ሓፍ ኣበይ ተብሉ ደሓነይ። የስ፣ ኣብ ውሽጠይ ይስምዓኒ፣ ኣዒንቲ ልበይ ክፉት ኢልኩም ክንደይ ኢልኩም ትሓስቡ? ሓደ ሓደ ግዜ ስእሊ ኣብ ኢንተርነት ዶ ትርእዮ? ኖርማል ትርእዮ እቲ ስእሊ እሞ፣ ድሓር እቲ መምርሒ ኣብ ታሕቲ እንታይ ይብለካ? ዓይንኻ ምቖስ ጌርካ ዕጸዎ ይብለካ። ድሓር ዕጽው ፍርቂ ምስ ኣጸኻዮ ሲ፣ እታ ስእሊ ከሊኣ። ኣስዒልኩምሉ ኣለኹም? ከምዚ ኮፍ ኢሎም ኣርባዕተ ሰባት ገለ ትርኢ ዘለኻ ይመስለካ እሞ፣ ቆዕ ኢልካ ትሪኣ ከለኻ፣ ከምዚ ጌርካ ዕጽው ተብላ ከለኻ ግን፣ ለካ እታ ስእሊ ከሊኣ። ሎማዓንቲ ገዛ ምስ ከድኩም ወይ ኣብ ፌስቡክ ወይ ኣብ ገለ ቸክ ግበርዋ ኢኹም። ናይ ብሓቂ እየ ዝብለኩም፣ ኣይትርድኣንን እያ። ቆዕ ኢልካ ክትሪኦ ከለኻ፣ ካሊእኻ ትሪኦ ዘለኻ፣ ከምዚ ክተብሎ ምስ ስኩዊንት ክትገብሮ ምስ ጀመርካ፣ ዓይንኻ ግን ከምዚ ጌርካ ክትሪኦ ከለኻ ግን፣ እቲ ስእሊ ከሊኡ። ኣብ መንፈሳዊ ዓለም ትፈልጡ ዲኹም ኣሕዋተይ፣ ብዙሕ ነገር ከምኦም ዝኾነና ሓደ ሓደ ግዜ ኣዒንቲ ልብና ውሽጢ ስለ ዘይተኸፍተ፣ ንነገራት ንርኢ ዘለና መስለና እሞ፣ ዘይትርኢ። ተስተውዕሎ ዘለኻ ይመስለካ እሞ፣ ዘይተስተውዕሎ። ኣብተ ዘይምስትውዓል ከለኻ፣ እዚ ቃል እዚ ክትሰምዖ ከለኻ፣ ሕጂ እንታይ ዝብል ዘሎ ኢልካ ኸኣ ጋን ክትከውን ትኽእል ኢኻ መሊስካ። ከመይ ገይሩ ምርኣይን ዘይምርኣይን ክትብል ትኽእል ኢኻ። ኣብኣ ከምጻኩም ደልየ ኣሕዋተይ። ኣብ ከምኡ ኣእምሮ ከለኻ፣ ዋላ ዝበሃል ዘሎ ቃል እውን ክርድኣካ ኣይክእልን እዩ። ኣዒንቱ እንድሕር ተኸፊቱ ሰብሲ እንድሕር ማላለስ ኣሎሲ፣ ዳስ ኦኬ ክትብል ትኽእል ኢኻ። ነገራት ኩሉ ልሙድ ስለ ዝኾነካ፣ ንቡር ስለ ዝኾነካ፣ ከምዚ ተራ ክትመላለስ ምስ ጀመርካ፣ ደሓን ዘለኻ ስለ ዝመስለካ፣ እቲ ምኽፋት ኣዒንቲ ገለ ዝበሃል ነገር ፈጺሙ ከይርድኣካ ይኽእል እዩ። ከስዕቐኩም ሓደ መዓልቲ ኬንያ ከለኹ ዘጋጠመኒ ነገር። ክሳዕ ሎሚ እያ ትገርመኒ። ክሳዕ ክንደይ ስቱፒድ ዝኾነ ዝገበርክዎ ነገር ማለት እዩ። ፋዱስ ከባቢ ነይሩ፣ ጸሓይ ቅዕ ኢላ እያ ነይራ። ደሓር መኪና ፓርክ ገይረ ኣብ ሓደ ሱፐርማርኬት ኣትየ። ሕጂ ሓኪም፣ ኣብ ጸሓይ ዝወር ከሎ ከይድ ከለኹ ጸሊም እንታይ ዝበሃል ናይ ጸሓይ ኡካይለ ግበር ኢሉ ኣዚዙለይ። በዓል ኢለ ስኢለ ዝገብራ ኣይኮነትን። ሕጂ ከምኡ ገይረ ፓርክ ገይረ ምስ ኡካይለይ ትኺል ኣትየ ኣብቲ ሱፐርማርኬት። ደሓር ዝዘእለኽዎ ነገር መሪጻ መሪጻ ገይራሲ ተራእየቶ። እቲ ተጋግየት መሲልኒ፣ ዋ፣ ከመይ ተጋጊኺ ኣለኺ ኢለያ። ዋ፣ ኖ፣ ኖ፣ ከምኡ ኢላትኒ፣ ኣብቲ ስክሪን ኣርእያትኒ። ሕጂ ኣብ ውሽጢ ገዛ ኣትየ ከለኹ፣ እቲ ኦክያለይ ብኻሊእ እያ ትሰርሕ። ኣትየ ሽዑ፣ ኣብዚ ኣለካ እምበር ኢላትኒ። ድሓር፣ ኖ፣ ኖ፣ የለን፣ ጠፊኣ እንድያ ዘላ ስክሪንኪ። ጸሊም እየ ዝርኢ ዘለኹ ኣነ ኢላ ትብለኒ ንሳ ኸኣ። ሰር፣ ኣብዚ ዘሎ እኮ ትብለኒ። ትዝ ኢለኒ ሽዑሲ፣ ለካ እታ ናይ ጸሓይ ኦክያለይ ኣብ ውሽጢ ምስ ኣተኹ ድፍን እያ ተብለኒ። እቲ ገጅፍ ገጅፍ ጥራሕ እየ ዝርኢ እምበር፣ ነቲ ስክሪን ምስኡ ዘሎ ብርሃን ተሓዊሱ፣ ወላ ሓንቲ ክርኢ ኣይከኣልኩን። ሕፍር ኢለ፣ ኣብዛ ጽፍረይ ከኣ፣ ኦ፣ ሶሪ ኢለ፣ ኣውጽእ ኣቢለ፣ ሓንቲ ኦክያለይ ገይረ። ተኸራኺረያ ግን፣ ተኸራኺረያ ዶ ተጋጊኺ ኢለ። ኣባይ ነይሩ እቲ ጸገም ኦክያለይ ማለት እዩ። ኣብ መንፈሳዊ ዓለም ክትከይድ ከለኻ ሓደ ሓደ ግዜ ከምኡ የጋጥመካ ኣሕዋተይ። ትኸይድ፣ ትኸይድ፣ ትኸይድ እሞ ድሓር ትጓዓዝ፣ ትጓዓዝ፣ ትጓዓዝ እሞ ኖርማል ዘሎ ይመስለካ። እትሪኦ ትጥምቶ ዘበለ ነገር ኩሉ ደሓን ዘሎ ይመስለካ። ከይተፈለጠካ ግና ሓደ ነገር ሚስ ትገብር። እግዚኣብሔር ሽዑ ይቃለሰካ ኩሉ ግዜ። ይቃለሰካ፣ ይቃለሰካ፣ ይቃለሰካ። ኣብ መጽሓፍ ቅዱስና ብዙሓት ሰባት ኣለዉ ኣሕዋተይ፣ ንባዕሎም ዘይተረድኦም ስለምንታይ ዓዊሮም ከም ዘለዉ፣ እግዚኣብሔር ግን ኣዒንቶም ምስ ከፈተሎም፣ ምስ ተኸፍተሎም፣ ዓዊሮም ከም ዝጸንሑ ዝተረድኦም ድማ ኣብ መጽሓፍ ቅዱስና ኣዝዮም ብዙሓት ሰባት ኣለዉ ኣሕዋተይ። ተስፋ ይገብር ጽቡቕ መእተዊ ገይረ ኣረዲኤኩም ክኸውን ኣሕዋተይ። ኣገዳስነት መንፈሳዊ ዓይኒ ምኽፋት። ኣብ ባይታ ዝተገብረ ነገር ምዃኑ ክነግረኩም፣ ድሓር ዝያዳ ክትርዳእኩም እያ እታ ጥቕሰይ ምስ ረኣኹማ። ጎይታ ንጳውሎስ ሲ ከምዚ ምሻሎ መደናገሪ ዝኾነ መምርሒ ሂቦ ነይሩ ብዙሕ ግዜ። ደጋራጮ ነንሕዱ። ከንብበልኩም እየ ሓደ ጥቕሲ። እንታይ ኢልዎ መስለኩም? ኣብ ምዕራፍ 9፣ ሳኦል ከኣ፣ ግብረ ሃዋርያት እየ ዘንብብ ዘለኹ፣ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። እዚ ምስ ተለወጠ ማለት እዩ፣ ንጎይታ ምስ ተቐበለ። ድሓር ብኡብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ፣ ብኡብኡ ተረዲኣትና ኣላ፣ ሓቀይ? ኢሚድየትሊ ማለት እዩ። ብዙሕ መዓልታት ድየን ገለ ኣይፈልጥን፣ ነዊሕ ግን ኣይከደን። ብኡብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዕዎ ዘበሉ ኩላቶም ከኣ ተገረሙ እሞ፣ እቲ ኣብ የሩሳሌም ነቶም ነዚ ስም እዚ ዝጽውዑ ዘበሉ ዘጥፍእ ዝነበረስ፣ እዚ ዶ ኣይኮነን ኣኣሲሩ ናብ ሊቀ ካህናት ምእንቲ ክወስዶም ድማ ናብዚ ዝመጸን በሉ። ሳውል ግና እናበርትዐ ከደ። ነቶም ኣብ ደማስቆ ዝነብሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ። ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ። ምስኦም ነይሩሲ ነዚ የሱስ እዚ ዝኣመነ ዘበሉ ኩሉ በታ መገዲ ዘበለ ክቐትል ይውዕል ነይሩስ፣ ግልብጥ ኢሉ ሽዑ እዚ የሱስ እዚ መሲሕ ምዃኑ ኢሉ ክከራኸሮም ምስ ጀመረ ክቐትልዎ ደልዮም። ሳውል ግና ምኽሮም ፈለጠ። ምእንቲ ክቐትልዎ ኸኣ ለይትን መዓልትን ነቲ በሪታት ይሕልዎ ነበሩ። እቶም ደቀ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቐጽሪ ኣውረድዎ። ናብ የሩሳሌም ምስ መጸ ኸኣ ናብቶም ደቀ መዛሙርቲ ክሕወስ ፈተነ። ንሳቶም ግና ወደ መዝሙር ምዃኑ ስለ ዘይኣመንዎ ኩላቶም ፈርሑ። ጎይታ እንታይ ኢልዎ ዘሎ? እንታይ ክትኮነኒ ኢልዎ ኣሎ? ምስክር ክትኮነኒ ኢኻ ኢልዎ። ሓቀይ? ኣብ ህዝቡን ኣብቶም ጓኖትን ክምስክር እዩ ነጊርዎ ዘሎ። ኣተባቢዕዎ፣ ኣጆኻ ኢሉ ካብ ዓቢ ነገር ይውፅእዎ ዘሎ። በዛ ትኸዳ ዘለኻ መንገዲ ተኸድካስ ናብ ኣንፈ ብልሕል ኢኻ ተድሕርሕር እሞ ክትጠፍእ ኢኻ። መወዳእታኻ ሕማቕ ክኾን ኢሉስ መንጢሉ ይውፅእዎ ዘሎ። ካብቲ ውፅእዎ ሲ ኣብዚ ኸኣ ከፍእዎ መሊሱ። ስደት በዚሕዎ። ኣብ ኣይሁድ ክምስምስ ጀመረ፣ ክቐትልዎ ደልዮም። ድሓር እንደገና ኸኣ ናብ ኣሕዋት ክሕወስ ተደለየ ኸኣ ከቢድዎም ከኣ እቶም ኣሕዋት ድማ እዚ ቀታል ሰብ እንዲ ኢሎም ከኣ ክነጽግዎ ደልዮም። በርናባስ ግና ተቐቢሉ ናብ ሃዋርያት ኣምጽኦ። ጎይታ ኣብ መገዲ ከመይ ከም ተራእዮን ከም ተዛረቦን ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረን ነገሮም። ኣብ የሩሳሌም ከኣ ኣስተውዕሉሉ እቲ ቃላት ሉቃስ መሪጽዎ ዘሎ ክጽሕፎ ከሎ ግብረ ሃዋርያት። ኣብ የሩሳሌም ከኣ ተቢዑ ብስም ጎይታ እናተዛረበ ምሳታቶም ይኣቱን ይወጽን ነበረ። ምስቶም ኣብ ጽርኣውያን ዝነበሩ ኣይሁድ ከኣ ይዛረብን ይከራኸርን ነበረ። ኣብቲ ኣይሁድ ክቐትልዎ ደልዮም፣ ኣብዚ ድማ ዋላ ምስቶም ካብ ጽርእ ዝነበሩ ኣይሁድ ድማ እንታይ ገይሮሞ? ንሳቶም ግና ክቐትልዎ ደለዩ። እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ፣ ናብ ጠርሴስ እውን ሰደድዎ። ኣሕዋተይ፣ እዚኣ ሉቃስ ከምዚ ጋጢሙ ኢሉ ኣብ ምዕራፍ 9 ዘጋጠመ ዘበለ ኩሉ እዩ ዝነግሮ ዘሎ። ሕጂ ኩላ ተሪኢኹማ ምስክር ክትኮነኒ ኢኻ። ግደፍ ካብ ዘለኻ ይውፃእ። ኣይሁድነት ንዓኻ ኣይኮነን ኢሉ እግዚኣብሔር ኣተባቢዑ ኣውፅእዎ። ድሓር እዚ ኣተባቢዑ ምስ ኣውፅኦ ኸዓ እንደገና ምስ ተፀንበረ ኸዓ ተመሊሱ ካልእ መከራ ኸዓ መፅእዎ። ወላ ሓደ ዝቕበሎ ስኢኑ። ኣብ ኣይሁድ ኣብቲ ሕብረት ምቕባሎም ፀጊምዎ። ኣብቲ ኣይሁድ ስለ ተኸራኺሩ ስለ ዝረትዖም ክቐትልዎ ደልዮም። ካብ ጽርኢ ዝነበሩ ድማ ቁሩብ ጽልዋ ናይ ግሪኻውያን ዝነበሮም ኣይሁድ እዮም እዚኣቶም ከኣ ክቐትልዎ ደልዮም። He was in the middle of nowhere። ኣብዚኣ ሕጂ ነብስኹም ኣሕዋተይ እትው ኣብልዋ፣ ኮፍ ኣብልዋ ነብስኹም። ኣብ ምንቲ ኣእምሮኻ መንፈሳዊ ዓይንትኻ ዝተኸፍተ ሰብ እንድሕር ዘይኮንካ፣ እዚ ኩሉ ክትሓዋውሶ ከለኻ ጋን ክትስራሕ ትኽእል ኢኻ። ሓቀይ ዶ? ኣይ ኣብቲ እኮ ኢኻ ተሪፍካ። ኣይሁድነት ሓዲጉካ ኣስዒቦም ከኣ ክቐትሉኻ ደልዮም። ካብቲ እንድሕር ወጺኻ ኣብቲ ክትኣትዎ ኣለካ። ኣበይ? ኣብ ኣይሁድ ኣብ ኣሕዋት ክትሕወስ ኣለካ። ንሶም ከኣ ምቕባል ስኢኖምኻ፣ ምእማን ስኢኖምኻ። ናብ ጽርኣውያን ኬድካ ቁሩብ እሱ ድማ ቁሩብ ጽልዋ ናቱ እውን ስለ ዘለዎ፣ ናባቶም ጽርኣውያን ኬድካ ክትዛረብ ተደለኻ ኸዓ እሶም ከዓ ምቕባል ሲኖምኻ። He was in the middle of nowhere። ኣብ ደዘርት፣ ኣብ ባይታ፣ ኣብ ምድረ በዳ ከም ዘሎ ገይሩ ንነብሱ ርእይዋ። ኣብዚ ኣሕዋተይ ንስኻትኩም ተትኾኑ ነይርኩም፣ መንፈሳዊ ዓይንትኻ ዝተኸፍተ ሰብ እንድሕር ዘይኮንካ፣ ኩሉ ተሓወሰካ ይኽእል እዩ። ንኣምላኽ ትጠራጠሮ ክትጅምር ኢኻ። እግዚኣብሔር ክመጽእ ከለኹ ናብ ከምዚ ኣይሁድነት ክገድፍ እንከለኹሲ፣ ከምዚ ተጸበኾን ኢልካ ክትጭነቕ ትኽእል ኢኻ። ሕርብት ክብለካ ይኽእል እዩ። ጳውሎስ ግና ደሓር ድሕሪ ነዊሕ ዓመታት ነዚ ፍጻሜ እዚ ተደጊሙ ክዝርዝሮ ከሎ፣ ቁሩብ ኢላስትሬሽን፣ መብርሂ ሓዊሱልና ኣሎ። ኣዝያዳ ከረድኣና ከሎ ኣብ ምዕራፍ 22 እንታይ ኢሉ መስለኩም? The same ፍጻሜ እዩ ዝትንትኖ ዘሎ። ንሱ ኸኣ ኣምላኽ ኣቦታትና ብዝርኤኻዮን ብዝሰማዕካዮን ኣብ ኩሉ ሰብ ምስክር ምእንቲ ክትኮኖን፣ ካብተን ዝፈትወን ጥቕሳት እያ። ደጋጊመ ክዛረብ ሰሚዕኩም ኣለኹ። ፍቓዱ ክትፈልጥን ነቲ ጻድቕ ከኣ ክትርእዮን ካብ ኣፉ እውን ቃል ክትሰምዕ ቅድም ሓርየካ። ባዕሉ እዩ ሕጂ ዘረድኣና ዘሎ። ሃናንያ ዝበሎ እዚ፣ ነቲ ጻድቕ ክትርኢ ኢኻ፣ ካብ ኣፉ ቃል ክትቅበል ኢኻ፣ ንኹሎም ድማ ምስክር ክትከውን ኢኻ። ሕጂ ኸ ንምንታይ እትድንጊ? ተንሲእካ ተጠመቕ፣ ስም ጎይታ ጸዊዕካ ኸኣ ካብ ሓጢኣትካ ተሓጸብ በለኒ። ኮነ ድማ ናብ የሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ተመሰጥኩ እሞ ኢሉ። ኣስተውዕለለይ እዚኣ ሕጂ። ተሰጊጉ ብኹሉ ሃናንያ ኸኣ መስኪሩ ኣሎ። ድሓር ግን ኣብ መቕደስ ኮይነ ክጽሊ ከለኹ ኢሉ። ጎይታ ሓንቲ ነገር ከርእየ ዘልዩ። ጳውሎስ፣ እዚ ሕጂ ዝገጥመካ ነገር ኮንፊዝ ገብረካ ይኽእል እዩ። ምስክር ክትከውን ጸዊዕካ፣ ግን ከኣ ክትምስክር ተበልካ፣ ክቐትሉኻ ክደልዮም። ስለዚ ክዳናገረካ ይኽእል እዩ። ንምንታይ ደኣ እሞ ተጸዊዐ? ኣይሁድ ክቐትሉኒ ደልዩ። ክርስትያን ምቕባል ኣብን እንድሕር ኮይኖም። ተሓወሰኒ ኢልካ ክትጭነቕ ትኽእል ኢኻ። ጎይታ ሽዑ ካብ ስጋዊ ምምሳጥ ማለት ንፈልጦ ኢና፣ ሓቀይ? ክጽሊ ከሎሲ ካብቲ ስጋዊ ተሓሳስቡ ወፂኡ ብስጋ ክሪኦ ዘይክእል ነገር ኣብ መንፈሳዊ ዓለም ይኣትዩ ማለት እዩ። ኣብቲ መንፈሳዊ ዓለም ኣትዩ ሽዑ ባዕሉ ክምስክር ከሎ እንታይ ኢሉ? ተመሰጥኩ እሞ ኢሉ። ነቲ ብዛዕባይ እትምስክሮ ኣይቅበሉኻን እዮም። ስለዚ ካብ የሩሳሌም ቀልጢፍካ ውጻእ ክብለኒ ከሎ ርኤኽዎ። ኣብቲ መስክር ክብለካ ጸኒሕሲ ኣይቅበሉኻን እዮም፣ ኣይትድገም ውጻእ ክብለካ ከሎ፣ ኣሕዋተይ፣ መንፈሳዊ ዓይነቱ ስለ ዝተኸፍተ ግን እዚን ኣይተሓዋወስኦን። ኖ፣ ኖ፣ የሱስ ውጻእ ክብለኒ ከሎ ምውጻእ እፈልጥ እየ፣ የሱስ እቶ ክብለኒ ከሎ ኸኣ ምእታው እፈልጥ እየ። ኣብቲኣ ሱቕ በተበለኒ ሱቕ ምባል እፈልጥ እየ፣ ተዛረብ ክብለኒ ከሎ ኸኣ ምዝራብ እፈልጥ እየ። ሱቕ በል ክብለኒ ከሎ ሱቕ ምባል እፈልጥ እየ። ካልኦት ኩሎም ዋላ ተዛረብ እናበሉኒ ከለዉ ሱቕ ምባል እፈልጥ እየ። ኖ፣ ኖ፣ ሱቕ በል እናበሉኻ ከለዉ ድማኒ ምዝራብ ይፈልጥ እየ። እዚአን ኩለን ከመይ መፅአን? ኣዒንቲ ልበይ ተመሲጠ ኣብ መንፈሳዊ ዓለም ኣትየ ጎይታ ሓደ ናቱ ዝኾነ ቋንቋ ገይሩ፣ ብስጋይ ብእምሮይ ክርድኦ ዘይክእል ቋንቋ ገይሩ፣ ዝገጥመኒ ዘበለ ነገር ኩሉ ስለ ዝነገረኒ፣ ንእምሮይ ስለ ዘዳለዎ፣ ኣዒንተይ ተኸፊቱ፣ ብተመስጦ ጥራሕ ክርዳእካ ዝኽእል መንፈሳዊ ነገር ምርዳእ ስለ ዝጀመርኩ፣ ተሰጎጉን ኣይጨንቀንን እዩ፣ ተኸበዱሉ ኣይጨንቀንን እዩ፣ ተጸልኡን ኣይጨንቀንን እዩ፣ ተፈተውን ኣይጨንቀንን እዩ፣ ተተዛረብኩ ኣይጨንቀንን እዩ፣ ስቕ ተበልኩ ኣይጨንቀንን እዩ። ነዚ ኩሉ ይርድኣኒ ኢሉ ኢለ ዝትርጉሞ ኣሕዋተይ ከንብባ እንከለኹ። መሊሱ ኸኣ ምዕራፍ 26 ክዛረብ ከሎ፣ ኣብ ሓደ ንጉስ ተኸሲሱ ሲ ከረድኦ ከሎ፣ ጉዳዩ ክዛረብ ከሎ እንታይ ኢሉ መስለኩም? ደጊሙ ነታ ታሪኽ ክነግረና ከሎ፣ ግናኸ ተንስእ እሞ ብእግርኻ ደው በል። ነቲ ዝርኣኻዮን ኣነ፣ ኣስተውዕሉላ እዚኣ ሕጂ፣ ድሕሪ እዚ ክገልጸልካ ዘሎኒ ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ እተገለጽኩልካ። ካብ ህዝብኻን ካብቶም ናባታቶም ዝልእከካ ኣህዛብን ከኣ፣ ካብቶም ናባታቶም ዝልእከካ ኣህዛብን ከኣ እንታይ ክገብረካ እየ? ከናግፈካ እየ። ኣይገርመኩም ኣሕዋተይ? እቲ መከራ ከም ዝመጾ ተረዲእዎ ኣሎ። ግን ካብኡ ከኣ ከናግፈካ እየ ኢልዎ። ንዓይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣኑ ናብ ኣምላኽ ክምለሱ ኣዒንታቶም ክትከፍተሎም እልእከካ ኣለኹ። ኣሕዋተይ፣ ከምዚ ብናይ ቋንቋ ሲ ናብ ዞምቢ ተቐይሩ ድዮም ዝብሉ እንግሊዛውያን ክዛረቡ። ከምዚ ምሻ ኣሎ። ከምዚ ካልእ ዝዝውሮ፣ ከምዚ ባምቡላ ናብ ከምኡ ተቐየረ እዩ ዝመስል እኮ ጳውሎስ። ክሰጉኻ እዮም፣ ከናግፈካ እየ ደሓን። ትዛረብ ኖ፣ ኣይትዛረብ፣ ሱቕ በል። ናይ ኣይሁድነት ግደፍ፣ እሞ ኸ ካብ ኣይሁድነት ተወፂኻ መን ጥራሕ እዮም ዘለዉ? ክርስትያን። እሶም ምቕባልካ ክስእኑኻ እዮም፣ ኣይትጨነቕ። እሶም እንድሕር ዘይተቐቢሎምኒ፣ ኣይሁድ ድማ እንድሕር ክቐትሉኒ ደልዮም፣ ናብ ዓዲ ጽርኢ ተኸይደ ድማ ጽርኣውያን ዘለዉ ከምኡ ዝመጹ ኣይሁድ እንድሕር ክቐትሉኒ ደልዮም ሲ፣ የሱስ እስኻ መን ኢኻ? ኣነ ናይ ብሓቂ የሱስ ድየ ዘምልኽ ዘለኹ ሲ፣ ኣየናይ የሱስ ኢኻ እስኻ? ከም ኩዕሶ ትቐልዓኒ ዘለኻ ሓቂ? ኢሉ ደምሓረቐ መስለኒ። ከምኡ ኣይሓረቐን ግን፣ ህድእ ኢሉ መንፈሳዊ ዓይነቱ ኣብታ ባዕሉ ዝመስከረልና ምዕራፍ 22 ኩሉ ኩነታት ርእዩ ሲ፣ ካብ ስደት፣ ካብ መከራ ወፂኡ፣ ካብ ኣይሁድነት ብፍቓዱ ወፂኡ፣ የሱስ ዝገለጸሉ ምግላጽ፣ ኣብ ኣንፊ ብልሒ እንተ ኣድሓርሓርካ ከፍኣካ ኢሉ ኣጠንቂቑ ደውፅኦን፣ ድሓር ኣብ የሩሳሌም ክጽሊ ከሎ ተመሲጡ፣ ጳውሎስ፣ ንስኻ ብእምሮኻ ክርዳእካ ዘይክእል ነዊሕ ጉዕዞ ኢኻ ትጅምር ዘለኻ። ኣብ ቅድሜኻ ዘሎ ነገር ከኣ ቀሊል ኣይኮነን። ዝቐትሉኻ ክመጹ እዮም፣ ግን ከናግፈካ እየ። ምስክር ክትከውን ኢኻ፣ ሱቕ በል ክብለካ ከለኹ ግን ኣብቲ ምስክር ክትኮኖ ዘለካ ቦታ ኸማኒ ሱቕ በል። ንኹሉ ከረዳእካ እየ እሞ፣ ስለዚ ኣስተውዕል። ንሕጂ ጥራሕ ዘይኮነስ ነቲ ድሓር ዝገልጸልካ ነገር ድማ ከተስተውዕል ፈትን ኢሉ እግዚኣብሔር ከም ዘረድኦ ናቱ ናሬሽን ይሕዋት እየ። እዚ ኩሉ ክነግረኩም ዘጸናሕኩ። ኩለን ድሕር ሪኢኹም ኣሕዋተይ፣ ብኣእምሮ ክርዳእኻ ዝኽእል ነገር ኣይኮነን እዚ። ሓንቲ መት ወሲኻ ክነግረኩም፣ ኣብ ባይታ ኣዒንቱ ዝተኸፍተ ሰብ እንታይ ዓይነት ከም ዝመስል። ኣብ ምዕራፍ 6 ክንሪኦ ከለና እንታይ ዝብል መስለኩም? ምዕራፍ 16 ቅሬታ፣ ቁጥሪ 6። ኣብ እስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም፣ ብሃገር ፍርግያን ገላትያን ሓለፉ። ኣብ ሚስያ ምስ በጽሑ ናብ ቢታንያ ክኸዱ ፈተኑ። እቲ ቃል ኣስተውዕሉሉ ኣሕዋተይ። ኣብቲ መጀመርያ እንታይ ኢሉ? መንፈስ ቅዱስ ምስ ከልከሎም። ብዛዕባ የሱስ ክምስክሩ ሲ መን ከልኪሎም? መንፈስ ቅዱስ ከልኪልዎም። ድሓን እንደገና ውርድ ኢሉ ኸዓ ናብ ቢታንያ ክኸዱ ፈተኑ። መንፈስ የሱስ ግና ኣይፈቐደሎምን። ኣሕዋተይ ኮንፊዝድ ኣይትኾኑ። ሓደ እዩ ክልቲኡ። ግን ብፍላጥ ግን ብጎይታ ብመንፈስ ቅዱስ ተደሪኹ ሉቃስ ክጽሕፋ ከሎ እዚኣ ግን ዲስቲንክሽን ገይሩልና። ኣብዚኣ መንፈስ ቅዱስ ኢሉ፣ ኣብዚኣ መንፈስ የሱስ። ንጎይታ፣ ሶሪ፣ ንጳውሎስ ኣብቲ መንገዲ ጎፍ ዝበሎ ጎይታና የሱስ ክርስቶስ ባዕሉ ብቐንዱ እዩ። ስለዚ የሱስ ክርስቶስ ዝሃቦ መምርሒ ኣሎ። ሃናንያ ክዛረቦ ከሎ ድማ ነቲ ጻድቕ ኢልዎ፣ ሓቀይ ንየሱስ ክርስቶስ ክትሪኦ ኢኻ፣ ካብ ኣፉ ድማ ቃል ክትቅበል ኢኻ ኢልዎ ኣሎ። ስለዚ እዚ ሕጂ ዝኽልክሎ ዘሎ ድማ ኮንፊዝድ ምእንቲ ከይከውን ኣእምሮ እዩ ጎይታ ዝኸፍተሉ ዘሎ። ደሴም የሱስ እዩ ኣጆኻ። እቲ ውፃእ ዝበለካ ካብ ኣይሁድነት፣ እቲ ኣብ መንገዲ ዝኸልከለካን ደው በል ዘበለካን ደሴም መንፈስ እዩ። እሱ እዩ ዝመርሓካ ሕጂ እውን እሞ፣ እንታይ ይኩን ኣይትዛረብ። ናብ መቄዶንያ ሕለፍ ሽዑ ኢሉ ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ ናብ መቄዶንያ ሕለፍ እሞ ርድኣና እናበለ ይልምኖ ነበረ። እዛ ኣስተውዕለላ ኣሕዋተይ፣ ደስ እያ ትብል እንታ ድሕሪኣ ዘላ። ንሱ ራእይ ምስ ረኣየ ጳውሎስ ማለት እዩ፣ ወንጌል ክንሰብከሎም ኣምላኽ ከም ዝጸዋዓና፣ እንታይ ገበርና? ተረዳእና። ብኡ ብኡ ኸዓ ናብ መቄዶንያ ክንከይድ ዘለና። ኣብ ውሽጢ ሒደት መዓልታት ደጋጥም ዘሎ ይመስለና ክሓስቦ ከለኹ። መንፈስ ቅዱስ ዝኽልክለካ፣ ቀሊዑ እንደገና መንፈስ የሱስ ዝኽልክለካ ተመሊሱ በቲ ክትወፅእ ተበልካ፣ በቲ ክልክለካ፣ ዳሕሪ ግን ድቦላ መጺኻ ብለይቲ ድማ፣ ኖ፣ ኖ፣ መቄዶንያ ዝበሃል ኣሎ፣ ናብኡ ትከይድ። ኣብቲኣ ነዚአን ኩለን ኣነጺሩ ክርድኦ ሲ እንታይ ዓይነት ክፉት ኣዒንቲ ነይርዋ ማለት እዩ ጳውሎስ ኣሕዋተይ። የሱስ ኣብ መንገዲ ኮይኑ ናብ ኣንፊ ብልሒ እንተ ድሕርሓርካ ከፍኣካ ኢሉ ኣጠንቂቑካ። ኣማን ብኣማን ሕራይ ዝበልካዮ እንታይ ክኾን ትደልየኒ ኢልካ ሕራይ ኢልካ ወጺኻ። ወጺኻ ትከይድ ከለኻ ክትዛረብ ምስ በልካ ከዓኒ the same የሱስ ከኣ መንፈስ የሱስ ከኣ እንታይ ኢለና ቃል ኣምላኽ ደው ኣቢሉካ ተገቲሩ መንገዲ ጸኒሑ። ኣሕዋተይ እንድሕር መንፈሳዊ ኣዒንትኻ እንድሕር ዘይተኸፊቱ ኣይና የሱስ እየ ዝኣምን ዘለኹ ክትብል ትኽእል ኢኻ። ክጋጭወካ ይኽእል እዩ ምድረ ሰማይ። ሕርብት ክብለካ ይኽእል እዩ። ጳውሎስ ግን ኣይተጨነቐን። ተሐጉሰኒ ነገር ግን ኩሉ ዘፍ ኢሎም ቢታንያ ተሪፉ፣ ሚስያ ተሪፉ፣ ኩሉ ተሪፉ ሲ ኣብ ዓራቶም ከይዶም ደቂሶም። በጥ ኢሎም ኣብ ዘይሓስብዎም እዋን ኣብቲ ክንከይድ ኢና ኢሎም ዝጽልዩሉ ዝነበሩ ሓሊፉ ሲ ብለይቲ ኩሉ ነገር ምስ ደቀሰ ዘፍ ምስ በለ ሽዑ ጎይታ ደበኽ ኢሎ ኸዓ ናይ መቄዶንያ ንዓ ርድኣና ኢሉ ሓደ ሰብ ክዛረብ ከሎ ሰሚዕዎ። ሽዑ ተሐጉሰካ እያ። ፕሉራል ተቐይራ እታ ጥቕሲ ማለት እዩ። ሉቃስ እንዲ ጽሕፎ ዘሎ ቲም ነይሮም እዮም። ጳውሎስ በይኑ ይኮነን ዝጓዓዝ ነይሩ ኣብ መብዛሕትኡ ግዜ። ሉቃስ ሽዑ ምስኡ እንታይ ኢሉ? ጎይታ መንፈስ ቅዱስ፣ ኬድና ናብ መቄዶንያ ወንጌል ክንሰብኽ፣ ከም ዝደለየና ተረዳእና። እታ ተረዳእና ትብል ቃል ኣብ ግሪክ እንታይ ትርጉም ኣለዋ መስለኩም? Join together፣ ምልጋብ እያ ትርጉማ። ወይ ከዓኒ፣ bring together፣ ክልተ ገለ ነገራት ሲ ወይ ክልተ ሰለስተ ነገራት ምሕዋስ እያ ትርጉማ። ተረዳእና ክብል ከሎ ሕጂ ኣሕዋተይ ከምዚ ተራ ክስታይ ከይመስለኩም። እዎ ቴምፕሬቸር ከምዚ እዩ ዘሎ፣ ወይ ማዕጾ በዚ ተኸፊቱ ኣሎ፣ ወይ ሰዓት ክንዚ ኮይኑ ኢልና ተረዲእና ኢልና ኖርማል ቃል ደይኮነት። እዚ ተረድኦ ምርዳእ እንታይ ማለት መስለኩም? ብዙሕ ነገር ኣላግብ ኣቢሎም ሲ፣ ጎይታ ኣብዚኣ ዝኸልከለና ጸሊእዎም ዘይኮነ፣ ምድሓን ኣየድልዮምን ኢለ ሓሲቡ ዘይኮነ፣ ብዝኾነ ሰማያዊ ስትራቴጂ ግና ቅድሚ እቲኣቶም ወንጌል ክበጽሖ ዘለዎ ቦታ ኣሎ ማለት እዩ። ኣግንዝብ፣ ኣግንዝብ፣ ኣግንዝብ ኣቢሎም ሲ፣ ተረዳእና ኢሎም። ድሓር ኣብ ታሪክ ክትርኢ ኣሕዋተየ፣ እቲ ከባቢ በዓል መቄዶንያ ወንጌል ምስ መስከሩ፣ ኣብኡ ኣብቲ ከባቢ እቲ ነቕ ዘይብል ናይ ወንጌል ዕርዲ ድፋዕ ተሰሪሑ፣ ካብኡ እናተበገሱ ንብዙሓት ከተማታት እዮም ወንጌል ኣብፂሖም። ስለዚ ጎይታ ኣብ ሰማይ ኮይኑ ስትራቴጂካሊ እዩ ዝሓስብ ዘሎ። እንታይ ማለት እዩ? ወነብቲኣ እንድሕር ከይዶም ኣብኣ መስኪሮም ጥራሕ ምስኡ ክብልዎ ጽቡቕ እዩ እሱ እውን። ኣብዚኣ ቅድም እንድሕር ከይዶም ግን 10 ዕጽፊ እቲ ወንጌል ክሰብሕ እዩ። ኣዝዮም ብዙሓት ሰባት ክመጹ እዮም። ነቲ ኣይኮነን ዝኽልክሎም ዘሎ ሕጂ። ኣነ ቃወም ኣይኮነን ዘሎ ጎይታ። ናብቲኦም ቢታንያ ኬድካ ምምስካር ገለ ኣይኮነን ጎይታ ዝጸልእ ዘሎ። እቲ እንድሕር ተጌራ ቅድም ግን ሲ ፍሬኹም ኣዝዩ ክበዝሕ እዩ። ማለት እዚ ብስጋ ዝርዳእካ ነገር ኣይኮነን። ክትሰብከሉ ቀሊል እዩ። ሓቂ ዶ? ንጎይታ ንጳውሎስ ግን እዚ ነገር እዚ ክርድኦ መንፈሳዊ ዓይነቱ ክኽፈት ነይርዎ። ኣብ ውሽጢ መንፈሳዊ ኣዒንቱ ስለ ዝተኸፍተ ገና ደው በል ምስ በሎ ካብ ቢታንያ ናብ ጥቓ ኪድ ምስ በሎ ኸዓ እዚ ኩሉ ተረዲእዎ። ብፍላይ እታ ተረዳእና ትብል ኣልግብ ኣቢሎም፣ ኣሃ፣ ጎይታ ካብዚኣ ዝኽልክለና ከምዚ ማለት እዩ። በዚ ኣይትእተዎ ዝበለና ነዚ ከምዚ ማለት እዩ። በዚኣ መቄዶንያ ኪዱ ዝብለና ኸዓ ከምዚ እዩ። ግርም፣ ሕጂ ተረዲእና። ዝሓዝካ ሓዝካ ርክብ ድዩ ዝበሃል ኣብ ዓድና? ጥርንፍ ኣቢሎም ሽዑ ድሕርሕር እኮ እዮም ዘይበሉ። ብጣዕሚ እያ ተሐጉሰካ እታ ጥቕሲ። ብኡ እያ ትብል፣ ሓቀይ? ብኡ ድማ ናበይ ከድና? ናብ መቄዶንያ ክንከይድ ደለና ኢሉ። ኣሕዋተይ፣ ኣብ ባይታ እየ ዝርእየኩም ዘለኹ ማለት እዩ። እቲ ብቲዮሪ ክትፈልጦ ብኣእምሮኻ ክኽእል ነገር እዩ። ጎይታ ግና ንጳውሎስ ከምዛ ኩዕሶ እናቐልዐ፣ እናቐልዐ፣ እናቐልዐ ኣብታ ናቱ ሓሳብ ኣእትየዎ። ኣብታ ናቱ ድሌት ኣእትየዎ። ኣብታ ናቱ ንሱ እተሰርዓልካ እንድያ ትብል እታ ቃል። ሃናንያ ክነግሮ ከሎ ንጳውሎስ፣ ጎይታ ክነግሮ ከሎ ባዕሉ ከም ዝመስከረልና፣ እንታይ ክገብር ደሊኒ ኣለኻ ምስ በሎ፣ ናብ ደማስቆ እቶ እሞ ኣብኡ እንታይ ክገብር፣ እንታይ ክነግሮኻ እያ ትብል እታ ቃል። እተሰርዓልካ። እተሰርዐ እንታይ ማለት እዩ? Well arranged ኮይኑሲ ዝጸናሓካ ማለት እዩ። እንታይ ትገብር፣ እንታይ ኢኻ ትዛረብ፣ ኣብኡ ኣለካ ደሓን፣ just go ahead። ዝጽልየልካ ሰብ ኣሎ፣ መንፈስ ቅዱስ ዝመልኣካ ሰብ ኣሎ፣ ናብ ማሕበር ዘእትወካ ዘላግበካ ሰብ ኣሎ። ንመን ኢኻ ቅድም ትምስክር? ኩሉ ተሰርዓልካ፣ ኣብ ሰማይ ዝተሰርዓልካ ነገር ኣሎ እሞ ኣይትጨነቕ ብዛዕባኡ። Just move፣ ቀጽል ጥራሕ ኢሉ ደፊ ደፊ እትዮ። ኣሕዋተይ፣ ኣዒንቱ ዝተኸፍተ ሰብ ተዘይኮይኑ እዚ ኩሉ ነገር እዚ ክርድኦ ዝኽእል ኢልኩም ኣይትሕሰቡ። ንጎይታ ሓደ ሓደ ግዜ ንጳውሎስ ዝጨከነሉ ኮይኑ እዩ ዝስምዓኒ ኣነ። ጨኪንሉ ኢኻ፣ ከምኡ ኢለ እየ ዝኣምን ኣሕዋተይ። ኣብ ፍቓድ ኣምላኽ ምእታው ሓደ ሓደ ግዜ ኣምላኽ ጭከና ኣምላኽ እእትወካ እዩ። ንሕማቕ ዘይኮነ ንሰናይ ነገር ማለት እዩ ኣሕዋተይ። ኩሉ ጓሓፍካ ጽርብ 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 ኣቢሉ ሲ ዝጎተካ ዘበለ ነገር ኩሉ ኣልዕል ኣቢሉ ከምቲ ድሌትካ ትኸይድ እሞ ጓሂ ልቢ ዝመልእ ነገር ከባቢኻ ምልእ ይብል እሞ መንፈሳዊ ኣዒንትኻ እንተዘይተኸፊቱ እቲ መዓልትኻ ሕር ኢሉ ዘርሙ ዘርሙ ኮንካ ክትተርፍ ትኽእል ኢኻ። ኣብቲ መንፈሳዊ ኣዒንትኻ ተኸፊቱ እንድሕር ኢኻ ከምዛ ንጳውሎስ ዝጨከነሉ በዚ ትእቶ በዚ ውጻእ ንእሱ ክበል ሕጂ ተዛረብ ሕጂ ክቐትሉኻ እዮም ሕጂ ህደም። ከምዚ ኩዕሶ ቆልዓካ ከሎ ግን መዓስ ውጽእ መዓስ ትእቶ ብኣእምሮኻ ክትፈልጦ ዘይትኽእል ነገር ሲ ውሽጥኻ ግና እቲ ተመሲጥካ ካብ ሰማይ ዝተቐበልካዮ ምግላጽ ግና ኣዒንትኻ ተኸፊቱ ከይተጨነቐካ፣ ኣሃ፣ ጎይታ በዚኣ ዝኽልክለና ዘሎ ከምዚኣ ስለ ዝሓሰበ እዩ፣ በዚኣ ዝብለና ዘሎስ ብኣ ትመጽእ በረኸት ኣላ ማለት ኢልካ ካልኩሌት ጌርካ ብኣእምሮ ዘይኮነ ብመንፈሳዊ ነገር ንኽትርድኦ መንፈሳዊ ኣዒንቱ ዝተኸፍተ ኣተሓሳስባ የድልየካ። ተረዲእኩም ንክትኮኑ ኣሕዋተይ ተስፋ ይገብር። ኣነ ኣይምተረዳእትንን፣ ከምዛ ንጳውሎስ ዘጋጥሞ ዘላ ኣይምተረዳእትንን። መንፈሳዊ ኣዒንትኻ እንድሕር ተኸፊቱ ኣሕዋተይ ብዙሕ ነገር ክትርዳእ ትኽእል ኢኻ ማለት እዩ። ተራ ኣብነታት ክበኩም። ተዝሓተኩም ሕጂ ገሊኹም ካናዳ ምጽእ ምስ በልኩም ነናቱ ካልኩሌሽን ኣለዎ ንካናዳ ዝመጽእ ሰብ። ብዙሕ ይትሓስብ፣ ብዙሕ እንዲዮም ዝነግሩና ኸዓ እንዳ ስርናይ እንድያ ትፍለጥ ካናዳ። ዋ፣ እኹል ትሩፍ ዘለዎም ዓዲ እዮም። ሓደ ሰብ ክዛረብ ከሎ ቀደም መንእሰይ ከለኹ ሰም፣ ዋ፣ መጽያ ንሓንቲ ሰበይቲ ሲ ሓሙሽተ መደቀሲ ዘለዎ ገዛ ሂብዋ እቲ መንግስቲ። ክጥዕሙ እኮ እቶም ዓዲ ስራሕ ከምዚ ገይሩ ገለ ብዙሕ ነገራት ኢኻ ትሰምዕ እሞ ምጽእ ምስ በልካ ከብደካ ትኽእል እያ። ሓቀይ? ጎርበብ ጎርበብ ክትብል ጅምር ኢኻ። ሰሙን ደሓን ሓደ ካብ ቲም ሆርቶን ናብ ስታርባክስ ናብቲ ናብቲ ንወስደካ፣ በልዕ ተሰቲ ትስሕቕ። ዳውንታውን እንታይ እየን ኣለዋ ምሻቂ ቦታ ፍሉጣት ንወስዶም ሓድሽ ክመጹ ከለዉ ትኸየፍ ኢኻ ከም ዘለካ። ወላ ጥዕምቲ እያ። ወርሒ ትመጽእ ቁሩብ ሕሳብ ትጎድል፣ ስራሕ ይጎድል። ሓደ ድውል ሰብ ከኣ ይውሕድ እዩ ሽዑ። ሰንበት ጥራሕ ትራኸብ ትጅምር፣ ከም እዝኒ ዘውደቐ ከልቢ ትኸውን ሽዑ። ድንን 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 ትመጽእ። ሽዑ ሕቶ መጽእ ማለት እዩ። ጎይታ፣ ኣሕዋት ጸልዮም ካብ ካምፓላ፣ ካብ ናይሮቢ፣ ካብ ጅቡቲ፣ ካብ ኢትዮጵያ ክጽልዩለይ ከለዉሲ ማሕበር ኩሉ እኮ እዩ ዘሊሉ። ንመንግስተ ሰማይ ከም ዝኣተኹ ተቖጺሩ። ኣበይ ኣለኻ ደኣ? ተወዲኣ፣ ጁባይ እኮ ትደርቕ ኣላ ሕጂ። ስራሕ እባ ኣምጽእ፣ ስራሕ እባ ኣምጽኣለይ፣ ትምህርቲ እባ ኣምጽእ፣ ቆልዑ እንታይ ክገብሮም? ኩሉ ነገር ሕውስውስ ይብል እሞ ክትጥርጥሮ ክትጅምር ትኽእል ኢኻ። ሰይጣን ክፉእ ሓሳብ ክእትወልካ ይኽእል እዩ። ከተማ ቀይርቲ ሓደ፣ ከተማ ክትቅይር ዝሓሰብኩም ሕማቕ እየ ማለት ኣይኮንኩን። ኣነ ባዕለይ ከተማ ዝቀይርኩ ሰብ ስለ ዝኾንኩ። ስራሕ ትቕይር፣ ማሕበር ትቕይር፣ ኣዕሩኽ ትቕይር፣ ገዛ ትቕይር፣ ኤቭሪቲንግ ትቕይር እሞ እታ ምቕያር ኣድልያታ ዘላ ግን ኣዒንትኻ ክትምኽፋት ጥራሕ እያ። እግዚኣብሔር ኣዒንተይ ክፈተለይ እሞ ንጳውሎስ ከም ኩዕሶ ክትቆልዖ ከለኻሲ ሓንቲ መዓልቲ ሓሪቑ ከጉረምርም ኣይሰማዕኩዎን። መስክር ኢልካ ተቐዳመይቲ ኣዋጅ ንሳ እያ። ምስክር ክትኮን ኢኻ ኢልካ። ሕራይ ኢሉ መጽሓፍ ቅዱስ ኣልዒሉ፣ ሶሪ፣ ቃሉ ዝሃብካዮ ቃል ኣልዒሉ ክምስክር ምስ ተበገሰ ኸዓ ሱቕ በል ኢልካዮ። ድሕርቕ ነገር እዩ እዚ ጎይታ። ኣይሓረቐን ግን። እንታይ ኮይኑ? እንደገና በቲ ክምስክር ተበለ ኸዓ መንፈስካ ጎይታ፣ መንፈስ የሱስ እያ ትብል እታ ጽሕፍቲ። መንፈስ የሱስ ምስክር ከይመስክር ከኣ ከልኪልዎ። ኣየናይ የሱስ እዩ እዚ? እዚ ኩሉ ኣይሓረቐን። እታ ምስጢር ኣሕዋተይ፣ ኣዒንቲ ልብኻ እንድሕር ተኸፊቱ፣ እዚ ኩሉ ነገር እዚ ብኣእምሮኻ ክርዳእካ ዘይክእል ርግእ ክትብል ትጅምር ማለት እዩ። እስራኤላውያን መዓት መከራ እዮም ሓሊፎም ሃገር ቅነ ምዃኖም ንፈልጦም ኢና። ኩሉ ታሪኾም ኣብ ኩሉ ዓለም ተበቲኖም እዮም ነይሮም ንኣዝዩ ኣማኢት ዓመታት። ኩሉ ግዜ ግን እቶም መምሃራኖም፣ እቶም ረቢ ዝብሎም ንሳቶም ማለት እዮም፣ ክነግርዎም ከለዉ ንህዝቦም ኩሉ ግዜ ሓንቲ ነገር ነግርዎም ነይሮም። ዕልል ኣምስዮም ኢሎሞም ሲ፣ እሞ እንታይ ኢና ስም ኣስመራ? እሞ ኣዲዮስ ገለ ኢኻ ትበሃል? ሓቂ እንታይ ማለት እዩ? ንራኸብ ኢና ገለ ዓይነት። እሞ ገለ ኢልካ ንእስራኤላውያን ኣብዚ ኩሉ ዓለም ፋሕ ኢሎም ከለዉ፣ ዕልል ጸኒሖም ክኸዱ ከለዉ እንታይ ይብሉ ነይሮም? እሞ ብሩኽ ለይቲ እሞ ኔክስት ታይም ኢን የሩሳሌም ተባሂሎም ዝፈላለዩ። እታ ኔክስት ሚቲንግና ሲ ኣብ የሩሳሌም ኢና ክንራኸብ። ፋሕ ኢሎም ከለዉ ምድረ በዳ ሲ የሩሳሌም ካብ ልቦም ኣይወፀትን። ኣብ ኢሳያስ ከዓ ከምኡ ኢለና ኣሎ፣ "የሩሳሌመይ ተረሲዕከኒ ሲ" ኢሉ ምሒሎም እዮም ከምኡ። ሓደ መዓልቲ ሓደ መንእሰይ መፂኡ ንሓደ ረቢ ማለት እዩ መምህሮም ኣብ ሓደ ዓዲ ሓይቶ፣ "ስማዕ እንዶ" ኢሎ፣ "ኣነ ከቢድኒ" ኢሎ፣ "ኩሉ ግዜ ትነግሩና ሓደ መዓልቲ ብየሩሳሌም፣ ፅባሕ ኣብ የሩሳሌም ትብሉ እሞ መዓስ እያ ትመፅእ እዛ የሩሳሌም? መሪሩና እኮ ኣብ ኩሉ ዓለም ተበቲና መሪሩና" ኢሎ። እቲ መምህር እንታይ ኢልዎ በሃል መስለኩም? "ደበና እንተመፀ ሓደ ሓደ ግዜ ሲ ፀሓይ ጠፊኣ ማለት ኣይኮነን" ኢሎ። እቲ ደበና ክኸይድ እዩ ሓደ መዓልቲ። ደበና ዓመት ሙሉእ ኣይሕዘካን እዩ። ሓቂ ዶ? ይግፈፍ እዩ ሰዓቱ ምስ ኣኸለ። እታ ፀሓይ ግን ኣብ ቦታ እያ ዘላ። ስለዚ ሕጂ ዘለና ንሓልፎ ዘለና ከም ህዝቢ ከርተት ኢልና ፋሕ ኢልና ዘለና ኢልዎ። ሓደ መዓልቲ እታ ኣምላኽ ህዝብና ዝሃቦ ተስፋ ከምፅኦ ኢልዎ። ከምኣ ስለ ዝኾነ ከዓ ኣብ 1940 ገለን 42 ዓመተ ምህረት ኣቢሉ ከም ሃገር ክቆሙ እግዚኣብሔር ሓጊዝዎም። እዛ ነገር እዚኣ ዓባይ እያ ንዖም ክዝክርዋ ከለዉ። ብስራሕ ምኽንያት ምስ ናይ እስራኤል ኤምባሲ ገለ ሰበ ስልጣናት ብዙሕ ስራሕ ስለ ዝነበርኩ ብዝተፈላለየ ሃገራት ኣብታ በዓሎም ዕደም ነይረ ኩሉ ግዜ። ኣብ ግንቦት እያ ትውዕል መዓልቲ ነፃነቶም። ምሸት ተኣኪቦም ነቲ በዓል ነቲ ታሪኽ ቪድዮ ገይሮም ክርእዩኻ ከለዉ ገለ ብጣዕሚ እዩ ዝገርመካ። ከምዛ ትማሊ ዝኾነት ኮይና እያ ትስምዖም። ዘጋጥሞም ዘሎ ኸዓ ንፈልጥ ኢና ሓቂ። ፅርግ ኣቢሉ ካብ ምድሪ ዓለም፣ ካብ ገፅ ዓለም ከጥፍኦም ዝደሊ ፀላኢ መዓት እዩ ዘለዎም። እታ ነፃነቶም ግን ትርድኦም። ንኹሎም እቶም መንፈሳውያን ግን እንታይ እያ ትርድኦም መስለኩም? እግዚኣብሔር ደበና ኮይኑ ዝመስለና እዋን ከማንሲ ገሊሁ ሂቡና እዩ እሞ ሕጂ እውን ተስፋና ከምኡ እዩ ዝብል። ስለዚ ሓቲ መንፈሳዊ ዓይንትኻ እንድሕር ተገሊፁ ጥራሕ ኢኻ ከምዚ ዓይነት ቋንቋ እዚ ክርድኣካ ዝኽእል። ሓደ ጥቕሲ ከም በልኩሞ ተጠንቂቕኩም ክተስዕሉ ዝደሊ ጥቕሲ እዩ ኣሕዋተይ። ግርም ኢልኒ። ናብ ጸሎት ክንኣቱ ከለና ሓውና ማርቆስ ሲ እቱ ክብል ናብቲኣ ሲ ሓንቲ ጥቕሲ እዛረብ ነይሩ። ድሓር ገሪሙኒ። እዛ ኣብዚኣ ዘንብበልኩም ጥቕሲ እያ። ኣብ ናይ ጸሎት ከለና ይመስለኒ። ስለምንታይ ኣብ ኣእምሮኹም ዝመጸት ኣይፈልጥን። ኣሕዋተይ ጳውሎስ ነዚ ኩሉ ክገልጾ እንከሎ፣ "Do you know why ኣነ ዝገርመኩም ዘለኹ?" ኢሉ ዝዛረብ ዝኮነ እዩ ዝመስለኒ። ጥዑም ጥዑም መስለኩም ከምዚ ኢለ ክቕላዕ ከለኹ ኢሎ፣ እግዚኣብሔር በቲ ውፃእ በቲ እቶ ከናግፈካ፣ ካብ ትናግፈኒ እግዚኣብሔር ዘትሕልወኒ ግዳ፣ ከም ዘይቀትሉኒ ዘይትገብር፣ ምስክር ተልካ እኮ ክምስክር እየ ዘለና ኣነ። ንህዝብ ክዛረብ እየ ተልካ ንስ ክዛረብ እየ ዘለኒ እኮ። ሱቕ ኣብልለይ፣ እቶም ዝቐትሉኒ ኢዶም ዘይተትሕዞም ኢለ ክከራኸር ይኽእል ነይሩ። ኖ፣ ኖ፣ ቀሊዑ፣ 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 ቀሊዑ እግዚኣብሔር ግን ቋንቋ ሰማይ ከም ዝርዳእ ገይርዎ። ዕፅው ክብል ከሎ መድረሰ፣ "ኣይትሕረቕ፣ ኣይትጨነቕ፣ ሱቕ።" ከምታ ናይ ቢታንያ ማለት እዩ። ቀደም ሓርቕ ነይሩ ክኸውን። ኖ፣ ኖ፣ ተዓፅያ ማለት፣ በቲኣ ክትክፈት እያ ኣላ ማለት እዩ። እግዚኣብሔር ሲ ኩሉ ግዜ፣ ተለማሚዱ ማለት እዩ። ምክንያቱ ዓይንትኻ ምስ ተኸፍተ ኣሕዋተይ፣ ምስ ፈለጥካዮ ንኣምላኽ ሱቕ እኳ ተበለ፣ በየን ከም ትዛረብ ትፈልጦ ኢኻ ማለት እዩ። ቆልዑ ትፈቱ እየ። ዛንታ ዝነግረኩም ስለምንታይ መስለኩም? ቪቪድሊ ብኣእምሮይ ስለ ዝመጽእ ጽቡቅ ገይሩ ከዓ ገልጸለይ ኢለ ስለ ሓስብ ማለት እዩ። ጎረቤትና ነይሮም ቆልዑ ሲ መንእሰይ እየ ነይረ ኣብታ ካንሸሎና። ሕጂ እቶም ሰለስተ ቆልዑት ክፈቱ ንብዓት እዮም። ብዘይ ምግናን ካብ ኣቦኦም ካብ ኣዲኦም ንላዕሊ ምሳይ ግዜ የጥፍኡ። መጺኦም ኣብ ዓራተይ ምሳይ ይድቅሱ፣ ምሳይ ይበልዑ ይሰትዩ። ድሓር ዓብየ ወዲኤ ትምህርቲ ስራሕ ምስ ጀመርኩ፣ መጽእ ከለኹ ኩሉ ግዜ እንታይ ልሚድ እዮም መስለኩም? ገለ ገለ ሒዘሎም መጽእ፣ ከምዚ ደቀይ ማለት እዩ። ሕጂ ንፋቶ መዓት ኢና እዮም ሓቂ እዮም ዝፈቱኒ። ድሕሪ ሓደ ግዜ በታ ካንሸሎ እቱ ክብል ከለኹ ገለ እንድሕር ጠቕሊለ ሒዞም ሪኦምኒ ኣላ ማለት እዩ። ይስዕቡኒ ኮርኮር እንዳበሉ ገዛ እቱ ምስ በልኩ ኮፍ ኢለ ኣብቲ ጣውላ ከቐምጦ ከለኹ ኮፍ ይብሉ። ኣይህወኹን እዮም ዝገርመኩም። ክፈታባ ገለ ይብሉን እዮም። ጠማሞቱ ነንሕዶም ገለስ ኣላ። መዓስ ከም ትኸፈት ኢና ዘይፈለጥና እምበር ክትክፈት እያ። ጠማሞቱ ምሽ ይህወኹ ምሽ ፈጺሞም ግን ዝኸፍታ ግን የለን። ገለስ ኣላ። ስለምንታይ ኣላ ይብሉ መስለኩም? ስለምንታይ? ስለ ዝለመዱ። ልቦም ርጉጽ እዩ። ገለ ነገር ሒዘ መጽእ ኣለኹ። ምስ ተኸፍተት ገለስ ኣላ። ብኡ ምኽንያት እዮም ዘይህወኹ። ጳውሎስ ኣዒንቲ ልቡ ምስ ተገልጸ ንኣምላኽ ኣጸቢቑ ምስ ተራእዮ፣ ኣሰራርሓ ናይ ኣምላኽ ጽቡቕ ገይሩ ምስ ተረድኦ፣ ገለ ነገር ዕጽው ክብሎም ከሎ፣ ዋላ ዓመታት ይውሰድ ኣይጨነቕን እዩ ነይሩ። ካብ ቢታንያ ቀሊዑ፣ ካብ ሚስያ ቀሊዑ፣ ኣብ መቄዶንያ ዱብ ዘብል ኣምላኽ ምዃኑ ስለ ዝረኣየ፣ ስብሓት ንኣምላኽ ይኹን። ጽርኣውያን ክቐትሉኻ ክደልዩ እንከለዉ፣ ብገለ ከፈር ገይሩ ኣውጺኡ ኣብ ካልእ ክስስን ዝገብረካ ዝገብር ኣምላኽ ስለ ዝኾነ፣ በዚ ተዓጺዩካ ምድረ ሰማይ ኩሉ ድርቕ ዝበለካ ኮይኑ ይስማዓካ ከሎ፣ በቲ መንገዲ ክፍት ኣቢሉ፣ ማዕጾ ክፍት ኣቢሉ ክትስስን ክገብር ኣምላኽ ኩሉ ምስ ረኣየ፣ that's why ዘይጭነቕ ነይሩ ማለት እዩ፣ ኣሕዋተይ። ምኽንያቱ መንፈሳዊ ኣዒንቱ ምስ ተኸፍተ ኩሉ ነገር እዩ ዝርኢ ነይሩ ማለት እዩ። ከምዞም ቆልዑት ገለ ምድረ ሰማይ ድርቕ ክብል ከሎሲ ገለስ ኣላ ትብሎ ንኣምላኽ ማለት እዩ። ካብ ትጥርጥሮ ገለስ ኣላ። ምድረ ሰማይ ተተዓጽያ፣ ሰማይን ማዕጾን መስኮትን ኩሉ ተተዓጽዩ ገለስ ኣላ። እስኪ ገለስ ኣላ እስከ በሉ ኩልኹም። ኣላ። ንህይወትካ፣ ንኣገልግሎትካ ገለ ኣላ ኣሕዋተይ። ዋላ ከም ማሕበር ክትሓስብ ከላ፣ ነገራት ጽንክር ክትብል ከላ፣ ዘይሕሱብ፣ ዘይውሳኔ ከወስነካ ዝኽእል ብዙሕ ነገር ከጋጥመካ ይኽእል እዩ። ንነብስኹም ግን ኣብ ቅድሚ ኣምላኽ ኮንኩም ገለስ ኣላ በሎ። ገለስ ኣላ። ናቲ እግዚኣብሔር፣ that's how he works። ክብሪ ንኣምላኽ ይኹን። ጳውሎስ ነዚ ኩሉ ከመይ ገይሩ እዩ መጺኡ እዚ ምግላጽ እዚ ኢሉ ክሓስብ እንከሎ፣ እንታይ ኢሉ መስለኩም? ኣብ ቀዳማይ ቆሮንቶስ ምዕራፍ 2፣ ንውሕ ዝበለት እያ እታ ምዕራፍ፣ ብምልእታ ክንብባ እየ። ኣሕዋተየ ኢሉ፣ ኣብ ቆሮንቶስ ባይ ዘ ወይ ብዙሕ ፈተና የጋጢምዎ ጳውሎስ። ፈጺሙ በቃ ትዕግስቱ ዘወድኦ ነገር እዩ። ናብኡ ገጹ ዝቐንዐ እየ ዝብለኩም። ብጀካ እቲ ናይ ዶክትሪናል ገለ፣ ናይ ትምህርቲ፣ ናይ ምህሮ ነገር ሕውስዋስ ኣጋጢምዎም ነበረ። ዋላ ንዕኡ ኣእምሮኻ ዘዝውር ነገር እዮም ዝገብርዎ፣ ዝብልዎ፣ ዝልቅብሉ ነበሩ፣ ደውሪሉ ነበሩ። ብኹሉ ነገር በቃ ርእስኻ ዘዝውር ሕብረት እዮም ኮይኖም ነይሮም። At some point ንቆሮንቶስ ሓደ እንታይ ኢሉ መስለኩም? ኣሕዋተየ ኢሉ፣ ኣነ ድማ ኣብ ማእከልኩም ከለኹ፣ ይጣበቕ እዩ ዘሎ ሕጂ ምስ ነብሱ፣ ከረድኦም እዩ ዝደሊ ዘሎ። እቲ መንፈሳዊ ኣዒንቲ ምስ ተኸፍተሲ እንታይ ዓይነት ናብራ ይነብር ከም ዘሎ፣ ዝኸዶ ዝኣትዎ ዝወጾ ዘበለ ኩሉስ ኣዒንቱ ስለ ዝተኸፍተ ጥራሕ እዩ። ግር ተበለኩም ዝገብሮ ዘበልኩ ነገር ኣይትሰንብዱ ክብሎም ይደልዩ። ኣይትሕረቑ፣ ብኣይ ኣይትበኣሱ። ከረድኣኩም ክደልየ፣ why do I do certain things and not some other things? እዚ ዝገብር፣ እዚ ከ ዘይገብር ሲ ክርድኣኩም እየ፣ ኣስተውዕሉለይ ክብሎም ዝደለየ ዝመስል። ኣሕዋተይ፣ ኣነ ድማ ኣብ ማእከልኩም ከለኹ፣ ብዘይ የሱስ ክርስቶስ ንሱ ኸኣ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ። እዚኣ ተረድኡለይ ኢልዎም። ብምዝራበይ እንድሕር ሓሪቕኩም ኮንኩም፣ እዚ የሱስ ብጀክኡ ካልእ ኣይፈልጥን እየ። ዝዛረቡ ሲ ብኡን ካብኡን ዝመጸ ጥራሕ ምዃኑ እዚኣ ተረድኡለይ። ካብ ጳውሎስ ኣይኮነን፣ ናይ ርእሰይ ናይ ኣእምሮ የብለይን። ምሳኻትኩም ወላ ሓንቲ ረብሓ የብለይን። እዚኣ ተረድኡለይ። ድሓር ከኣ እንታይ ኢሉ? ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኩን። ኣነ ኸኣ ብድኻምን ብፍርሓት ብብዙሕ ምንብድባድን እየ ኣባኻትኩም ዝነበርኩ። እምነትኩም ብስልጣን ኣምላኽ እምበር፣ ኣስተውዕሎ እዚ ሕጂ፣ ብጥበብ ሰብ ምእንቲ ከይትስረትሲ፣ ኣነ ብዝምህረኩም ነገር፣ ጳውሎስ ከም ዝበሎ እናበልኩም ከይትነብሩ ምእንትሲ፣ ኣነ ብዝመሃርኩኹም ክትስረቱ ዘይኮነስ፣ ኣበይ? ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ኣይነበረን። እምበኣርሲ ኣብ ማእከል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ፣ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘለና። ንዓይ ሕጂ ተዛሪብካ፣ ከምዚ ምሂርካ ኣብ ቆሮንጦስ፣ ከምዚ ጌርካና፣ ምስ ኣተኻ ከምዚ ጌርካ እንተበልኩም ኣይትኽሰሩ። ዝገብሮ ዝዛረቦ ነበርኩሲ ናይ መን እዩ? ናይ ኣምላኽ ሕቡእ ምስጢር። ሕቡእ እንድሕር ኮንካ ደኣ ከመይ ጌርካ ፈሊጥካያ ዝብል ሓደ ሓያል ሓተተ ዝመጽእ መሓተቶ ሓቀይ ሕቡእ ትብሎ ኣለኻ። ከመይ ጌርካ ደኣ ትዛረብ ኣለኻ? መን ገሊጹልካ? ኣዒንተይ ምስ ተኸፍተ፣ ጽንሑ እሞ ከረድኣኩም እየ። ኣዒንተይ ምስ ተኸፍተ፣ ሕቡእ ምስጢር ናይ ሰማይ ምስ ተገለጸለይ፣ ዝተዛረብኩም ዘበለሲ ንዓይ ከማን ክትወቕሱኒ ኣይትኽእሉን ኢኹም። ተገሊጹለይ፣ ኣዒንቲ ልበይ ተኸፊቱ፣ ኣምላኽ ኣብ ልበይ ኣምጺኡ ዝገለጸለይ ነጊረኩም። ስለዚ ናይ ኣምላኽ ምዃኑ ዝበልክዎ ዘበለ ቅድሜኹምሲ እዚኣ ነገር እዚኣ ኣስተውዕሉለይ። ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘለና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን። እንተ ዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ዝብል፣ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እሞ፣ እዚ ክረድኦም ጀሚሩ። እቲ ምስጢር፣ እቲ ሕቡእ ምስጢር ነጊርናኩም። እዚ ሕቡእ ምስጢር እዚ ኸኣ እንታይ እዩ? ንዘመናት ሲ ሰባት ብሕጊ ብገለ ንኣምላኽ ከኽብሩ፣ ምስ ኣምላኽ ጥቡቕ ርክብ ክገብሩ ኣይከኣሉን። ዝዓርቆም ምስ ኣምላኽ እናደለዩ ከርተት ዝብሉ፣ ነዚኣ መፍትሒታ ሲ ስውርቲ ምስጢር ነይራ። እሳ ድማ የሱስ ክርስቶስ፣ እግዚኣብሔር ኣቦ ንወዱ ልኢኹ ብስጋ ተገሊጹ ንኹሉ ብደሙ ዓዲጉ ምስ ኣምላኽ ከተዓርቆ፣ እዛ ምስጢር እዚኣ ክንገልጽ ንሕና ተጸዊዕና። ዝነገርኩኹም ዘበለ ኩሉ ሲ ኣብ ኣምላኽ ተሰዊሩ ነበረ ምስጢር እየ ዝነግረኩም ነይረ ኢሉ። ንዓና ካበይ ኣምጺኻ፣ ካበይ ጌርካ ፈሊጥካ ንስኻ? ብጀካታ ትንቢት፣ ብጀካታ ናይ ሕጊ ሙሴ ሲ እንታይ ጽሑፍ ኣለካ ካባና ንላዕሊ ኢሎም ክሓትዎ ይኽእሉ እዮም። እሳ ደኣ ምሳና ኣላ እንድያ እታ ጽሕፍቲ። ሰማዕ ነይርና እንዲና። ዋላ ግሪኻውያን እንተኾንና ሲ ኣይሁድ ከለዉ መንጎና ኢሎም ክዛረቡ ይኽእሉ ነይሮም። ሽዑ እንታይ ኢሎም ጳውሎስ መስለኩም? ንዓና ኣምላኽ ብመን ገይሩ ገለጸልና? ብመንፈሱ ገይሩ ገለጸልና። ስለዚ ምሳይ ኣይትባእሱ፣ እቲ ዝበልኩኹም ዘበለ ኩሉ ሲ ዝብሎም ዘሎ። መን ገሊጹለይ እዩ? ብመንፈስ ስለ ዝተገለጸለይ፣ ሕቡእ ብእምሮይ ክፈልጦ ዘይክእል ንዘመናት ተሰዊሩ ነበረ ነገር ኣዒንተይ ከፊቱ ምስ ገለጸለይ ግና ንሱ እየ ሼር ገይረኩም። ስለዚ ህይወት ናይ ሰማይ፣ ሕጊ ናይ ሰማይ፣ መደብ ናይ ሰማይ፣ ኣብ ሰማይ ዝተሰርዓለይ ነገር መጺኡለይ እየ ሼር ገይረኩም፣ ኣካፊለኩም እዩ ዝብሎም ዘሎ። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ ከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑሲ ነቲ ኣብ ኣምላኽ ዘሎ ሓደስ እኳ ዝፈልጦ የልቦን። ንሕና ግና ኢልዎም ሽዑ፣ ነቲ ብኣምላኽ እተዋህበና ምእንቲ ክንፈልጥሲ፣ ኣቴ ኣስዕቡኒ ክትብሉ ተስፋ ይገብር። ነቲ ብኣምላኽ ዝተዋህበና ኢሎም፣ ኣምላኽ ይሂቡና እዚ ኩሉ ምግላጽ እዚ። ነቲ ንሱ ዝሃበና ድማ ባዕልና እውን ክንርድኦ ኸዓ ኣይሓደገናን። እንታይ ኢልዎም መስለኩም? ነቲ ብኣምላኽ እተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። እቲ ካብ ኣምላኽ ዝኾነ ኣብ ኣቦናና ዘሎ ኣብ ልብና ገሊጹ ሲ ዝሕብኦ ምስጢር፣ ብየሱስ ክርስቶስ ዝግበር ምድሓን ኩሉ ዝገለጸልና፣ ሰማያዊ ምስጢር ዝገለጸልና እግዚኣብሔር እዩ። ኣብ ልብና ምስ ሃበና ኸዓ ንዕኡ ድማ ክንትንትኖን ከመይ ጌርና ንዓኹም ከማን ክንገልጸልኩም ከም ዘለና ኸዓ መንገዲ ዘርኣየና ኸዓ ንሱ እዩ። ስለዚ ንዓይ ትኸሱለይ ነገርሲ የለን። ብዙሕ እንዲዮም ተዋርድዎ ነይሮም። መዓት መዓት እዮም። ዘይበልዎ ነገር የብሎምን። ሓንሳብ እሱ ሓይሽ ካብ ምስ በዓል ኣጵሎስ፣ ምስ በዓል ጴጥሮስ ኣወዳዲርካሲ፣ ከንቱ እዩ፣ ብላሽ እዩ፣ ፋልሶ እዩ ይብልዎ። ሓንሳብ ኣይ ከም በዓል ጴጥሮስ ሃዋርያ ብቑዕ እኮ ኣይኮነን። መዓት እዩ፣ መዓት እዩ። ዘይበልዎ ነገር የብሎምን። እዚ ገደሶን ኣይትጋገይ ኢሉ ናብ ጳውሎስ ምርኣይ ሓዲግኩም ነቲ ኣባይ ዝተቐመጠ ነገር ረኣዩ። እቲ ኣባይ ዝተቐመጠ ድማ ሸቂጠ ደምፀኦ እኮ ኣይመስለኩም። ኣምላኽ ኣባና ኣንቢርዎ፣ ኣንቢርዎ ጥራሕ ከይኮ፣ ኣታ ጎይታ እንታይ ኢና እሞ ክንገብሮ ንዝብል ልብና ኣንቢርካዮ ዘለኻ። ንዓና እውን ኣይርድኣናን ኢልና ከይንጨነቕ ድማ ንዓና ብመን ገለጸልና? ብመንፈስ ቅዱስ ገይሩ ገለጸልና። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ኸኣ ስለዚ ሕጂ ክንዛረብ ከለና ሲ ብስጋ ኣይኮናን መጺና ኣብ ቆሮንጦስ ሰቢኽና ዝመስረትናኩም ከም ማሕበር። እንታይ ኢልዎም መስለኩም ሽዑ? ዱብ ኣቢሉሎም። መንፈሳዊ ነገር እንታይ? ምስ መንፈሳዊ እናኣሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን እንዛረብ ዘለና። ክንደይ መንፈሳዊ ነገር ነይርዎ? I have no idea። ኣብ ጳውሎስ ክዛረብ ከሎ ግን መንፈሳዊ ነገር ምስ መንፈሳዊ እናሰማዕና። ብዛዕባኹም ተኾነ ኣብ ሰማይ ዝተጻሕፈ ነገር ነይሩ እዩ። ስለምንታይ ወንጌል ኣብ ቆሮንጦስ ሎሚ ክስበኽ ደልዩ? ጎይታ ኣብ ሰማይ ዝፈለጦ ነገር ነይሩ። ከመይ ጌርካ ኣምጺኻዮ? እንታይ ትብል ኣለኻ? ምኽንያቱ ኣባኹም ኣብ ቆሮንጦስ መጽየ ሰቢኸ ኣኺሉኒ ኢለ ክወጽእ ከለኹስ ይዝከረኒ እዩ ጎይታ ተመሊሱ። ኖ፣ ኖ፣ ኣብ ቆሮንጦስ ጌና ብዙሓት ዝድሕኑ ሰባት ኣለዉ እሞ ተዛረብ ደኣ እምበር ሱቕ ኣይትበል ኢሉኒ እዩ። ኣነ እውን ዝምክሓሉ ነገር የብለይን። ምሂረ ኣኺሉኒ ወዲኤ ኢለ ክወጽእ ከለኹ ከማንሲ ወጢጡ ብእዝነይ ጎይታ ኣለዉ ብዙሓት ዝድሕኑ ዝበለኒ። መን ኢኹም ክትድሕኑ ምዃኑሲ እግዚኣብሔር ከማነይ ኣነ እውን I have no idea። ምምስካር ጥራሕ እዩ። ሰብ፣ ኩሉ ሰብ ክድሕን ዝፈቱ ኣምላኽ ስለ ዝብል ወንጌል ምስባኽ እዩ ስርሐይ። እዚ ግን ፕላን ግን ኣይነበረንን። መጺኡ ግና ሓሲብኩም ስለ ዝነበረ ሓደ መንፈሳዊ ሓቂ ብዛዕባኹም ነይሩ፣ ኣነ ክምክሓሉ ዘይክእል እዩ ዝብሎም ዘሎ። ናትኩም ጥራሕ ዘይኮነ ኸዓ ኣነ ንባዕለይሲ ሓደ መዓልቲ ቆሮንጦስ ከይደ ወንጌል ክሰብኽ ኢለ ኸዓ ሓሲበ ኣይፈልጥን። ጎይታ ግና ቀብቂቡ ስለ ዘምጻኒ። ናትኩም መንፈሳዊ ነገር ኣሎ፣ ናተይ መንፈሳዊ ነገር ኣሎ። ኣብ ሰማይ ከኣ ብዓቢኡ መንፈሳዊ ስትራቴጂ ዘለዎ ኣምላኽ ድማ ብዓቢኡ ኣሎ። እዚ ኩሉ መንፈሳዊ ነገራት እዚ እናሰማዕና ኢና ሃኒጽናኩም ኣቱም ሰብ ቆሮንጦስ፣ ምሳና ኣይትበኣሱ፣ ምስ ጳውሎስ ኣይትበኣሱ እዩ ዝብሎም ዘሎ። ስለዚ ተመኪሑ ባዕሉ ጳውሎስ፣ ኣንቱም ሰባት ኢሎም፣ ኣዒንትና ስለ ዝተኸፍተ፣ ኣምላኽ ኣባና ኣንቢሩ ባዕሉ ነቲ ዘንበሮ ድማ ክርድኣና መንፈስ ሂቡና። ነቲ መንፈስ ዝሃበና ድማ ብናትና ቃል ከይንሓውስ ምእንቲ ብጥበብ ስጋ ኣጋጭና ከይንዛረበኩም ድማ መንፈስ ቅዱስ ብዝምህረሉ ጥራሕ ጌርና ኸዓ ምሂርናኩም። ስለዚ ኩላ መንፈስ፣ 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 መንፈስ መሊኣ። ኣዒንቱ ምስ ተኸፍተ ኩሉ ነገር በሪህሉ። ንሰብ ቆሮንጦስ ከኣ he was trying to convince them፣ ኣይትጋገዩ፣ ናባይ ትጥምቱ ኢሎም። ናባይ ትጥምቱ ፈጺምኩም። እዚ ኩሉ ዝገበርክዎ ኩሉ ሲ እዚ እዩ ታሪኹ። ስለዚ ሕጂ ናይ ጳውሎስ ኢና፣ ናይ ኬፋ ኢና፣ ናይ ገለመለ ዝብሉ ሰባት ብዛዕባኦም ከማን ኣይትጨነቑ። ኩላትና እንታይ ኢና? ንሕና ዓየይቲ ኣምላኽ ኢና። ዘብቆሎ መን እዩ መወዳእቱ? ጎይታ እሞ ፕሊዝ በጃኹም ካባና ዝኾነ ነገር ኣይኮነን። ዘሐጉሰኒ ሽዑ ኣሕዋተይ፣ እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ እንታይ ኣይገብሮን እዩ? ኣይቅበሎን እዩ። That's why ዝጽግመኩም ዘሎ ኢልዎም። ኣነ ዝገብሮ ዘለኹ ብመንፈስ፣ ኣባይ መንፈስ ጎይታ ገይሩ ገሊጽዎ ኸዓ ብመንፈስ ከኣ ብቓል ጥበብ ዘይኮነ ብምርዳእ መን? ብሓገዝ ብርድኢት ብምርዳእ መንፈስ ቅዱስ እየ ምሰብኸልኩም። ሕጂ እቶም ኣብ ስጋ ዘለኹም እቲ መንፈሳዊ ነገር ክርዳእኩም ኣይከኣለን። ብኡ ኢኹም ትበኣሱኒ ዘለኹም፣ ክትካራፈስዑ ዘለኹም። ካብ ጳውሎሲ ኣጵሎስ ሓይሽ፣ ካብ ኣጵሎሲ ኬፋ ሓይሽ ኢልኩም ትካራፈሱ ክትራግሑ ትውዕሉ ዘለኹም። ምክንያቱ ኩሉ ነገር ምሳና ተታሕዝዎ ስለ ዘለኹም። ስለምንታይ? ኣብ ስጋ ዘሎ ሰብ እቲ መንፈሳዊ ነገር ዝነግረኩም ዘሎ ክቕበሎ ኣይኮነሉን እዩ፣ ክርድኦ ሲ ኣይክእልን እዩ። ስለዚ ይብሎም ኣሎ፣ ብመንፈስ ዝምርመር ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠኸ እንታዋይ እዩ? ስለዚ ኢሉ ኩሉ ትንተና ምስ ገበረ ሽዑ እንታይ ኢሉ ዓፂሎ መስለኩም? ንሕና ግና እንታይ ኣሎና? ሓሳብ ክርስቶስ ኣሎና። ስለዚ ሰብ ቆሮንጦስ ኣይትጋገዩ፣ ኣባኹም ዘሎ ወንጌል ኣጀምራኹም ብማዕዱ ኩሉ ነገራትኩም ሲ እንታይ እዩ? በየን ጌርኩም ከም ጀመርኩም ኣስተውዕሉ፣ ተጠንቀቑ። ኣሕዋተይ እንታይ መልእኽቲ ይመስለኩም? ጳውሎስ እዚ ኩሉ ነገር ክሳዕ መወዳእታ ሞቱ ሓንቲ መዓልቲ ተመኪሑ ነገራት ኩሉ ናብ ርእሱ ከምፆ ሓሲቡ ኣይፈልጥን። ዝገብሮ ዘበለ ኩሉ ንሰባት ከረድኦም። ንሰብ ገላትያ እንታይ ኢሎም? ሓደ መዓልቲ ምዕራፍ 2 ኣባይ ዘሎ ክርስቶስ እዩ፣ እቲ ኣባይ ዘሎ ክርስቶስ እዩ እምበር ኣነ ኣይኮንኩን ዝነብር ዘለኹ ኢሎም። ዘይርዳእካ ነገር እዩ። ግን ገለ ተገብር ተረኣኹምሲ ኣይትገረሙ ኢሎም። ተመሊሱ ሓደ መዓልቲ ንሰብ ኤፌሶን እንደገና ንሰብ ገላትያ እውን እቲ ኣብ ክርስቶስ የሱስ ዘሎኒ ፍልጠትሲ ክትርድእዎ ይኾነልኩም ኢሎም። ሓንቲ መዓልቲ ከማ ክትዛረብ ተትሰምዑኒ፣ እዋይ ምፍኽናን፣ እዋይ ትዕቢት፣ እዋይ ሓደ ሰብ ዝኾነ ሓደ ጥሓት እኮ ኤኒባዲ ከማ ኣይትበሃልን እያ ብስጋ ሓቂ። ተኣምኑ ዲኹም ግን ንጳውሎስ እዛ ቃል እዚኣ ክዛረብ፣ ደረቱ ነፊሑ ክዛረብ ቅጭጭ ኣይበሎን። ኣብ ክርስቶስ ዘለኒ ፍልጠት ትንትን ኣቢለሲ ክርስቶሎጂ፣ የሱስ ከምዚ እዩ፣ ኣምላኽ ወዲ ኣምላኽ፣ ነቕ ዘመናት ሙሉእ ተሰዊሩ ነበረ ምስጢር ብኡ ኣቢሉ ዝተገልጸ ኣምላኽ ጎይታይ። ኣብዚ ዘለኒ ፍልጠት ተትርእይዎ ኢሉ ክምካሕ ሕርኽርኽ ኣይበሎን። You know why? እታ ምግላጽ ካበይ እያ መጽያ? ካብ ኣምላኽ እያ መጽያ፣ ካብ መንፈስ ቅዱስ እያ መጽያ። ስለዚ ኣሕዋተይ ዝምካሕ ዘበለሲ ይምካሕ እየ በቲ ኣባይ ዘሎ ነገር ኢሉ ክዛረብ ከሎ ነገራት ኩሉ ካብ ርእሱ ኣውፅእ ኣቢሉሲ በቲ ካብ ኣምላኽ ዝተገልጸሉ ምግላጽ ይምካሕ ስለ ዝነበረ ኣሕዋተይ ነዚ ሕጂ ንዓና ትዕቢት ዝመስለና ማለት እዩ ወይ ፈኽራ ዝመስለና ገለ ሰብ ገለ ከገብር ከሎ ኩሉ ወዮ እዩ። ሓቂሽ ንገሊ ሰብ ተሓጎስካዮ ገለ ተሕረቕካዮ ኩሉ ወዮ። ትሕት ተበልካሉ ከላ ክብረቱ ዘይሓሉ ኣለኻ። እንድሕር ቁሩብ ጥንቅቕ ኢልካ ኸዓ ኣዋይ ትዕቢት። ድንን ተበልካ ፈራሕ፣ ትኽ ተበልካ ገታር። All the same ኩሉ ወዮ። ሓቲ ሓደ ሓደ ግዜ ግና እንድሕር መንነትና ፈሊጥና ኣዒንትና ተገሊጹ ክትከይድ ከለኻ ነገር ኩሉ እዩ ዝቕየር። ጠማትን ተጠማትን ኩሉ ሓደ እዩ ዝኸውን። ንመን ጥራሕ ኢኻ ትርኢ መስለኩም? ነቲ ኣባኻ ዘሎ መንፈስ ጥራሕ ኢኻ ትርኢ ማለት እዩ። ሓቲ ኣይገርመኩምን? ኣዒንቱ ስለ ዝተኸፍተ እዩ ጳውሎስ ሕጂ ንሰብ ቆሮንጦስ ትንትን ኣቢሉ ርዲእዎም። በዚኣ ክውድኣልኩም ኣሕዋተይ፣ ሓያል ፈንጂ ዝኾነት ዘረባ ሽዑ መወዳእታ ተዛሪቦም ንሰብ ቆሮንጦስ። እንታይ ኢልዎም መስለኩም? ንሕና ግና ኢሉ ሓሳብ ክርስቶስ ኣሎና። እዚ ኩሉ ንገብሮሲ ኣብ ኣእምሮና ኣብ ልብና ዘሎ ሓሳብ ክርስቶስ እዩ። ኣይትጋገዩ፣ ናተይ ኣይኮነ ምስ በለ እምበኣርሲ ኢሉ እቲ መንፈሳዊ፣ እቲ መንፈሳዊ ሰብ ማለት እዩ፣ ንኹሉ ይምርምር፣ ንሱ ግና ብሓደ እኳ ይምርምርን እዩ። እሱ ንኹሉ እዩ ዝምርምር ኢሎ። እንኮላይ ብርእሱ እኳ ይዛረብ ዘሎ ሕጂ። ኣነ መንፈሳዊ ዘብለኒ ዘሎ እቲ ኣምላኽ ኣብ ልበይ ብዘንበሮ መንፈስ ብኡ እየ መንፈሳዊ ኮይነ ዘለኹ። ክዛረበኩም ከለኹ ንዓኹምሲ ካብ ሰማይ ብዝተገለጸለይ ገይረ እየ ተዛሪበ። ስለዚ ብኸምኡ ስለ ዝኾነ መንፈሳዊ ኣነ ኣፈይ መሊኤ እየ ዝብል ምኽንያቱ ዘመካሓኒ ነገር ኣይኮነን። This is not arrogance፣ ድርቅና ከይመስለኮ። ኣነ ንባዕለይ እዩ ዝገርመኒ። ጠባየይ ፍልጠተይ ስለ ዝፈልጣ ካብኡ ሓለፍ ዝበለ ነገር ኣብ ልበይ ከም ዘሎ ካብ ኣምላኽ ዝኾነለይ ነገር ስለ ዘሎ ዝፈልጥ ብኡ እየ ንነብሰይ ክጀሃር ዝኽእል። መንፈሳዊ እየ ዘብለኒ ሲ ብዝገበርክዎ ግብሪ ጽድቂ ኣይኮነን። ግና በቲ ኣብ ውሽጠይ ዘሎ መንፈስ እዩ እሞ ተተመካሕኩሲ ኣየኽፍኣለይን እዩ ዝብል ዘሎ ማለት እዩ። ኣፍካ መሊእካ ከምዚ ክትሓስብን ክትዛረብን ኣሕዋተይ መንፈሳዊ ዓይንትኻ ስለ እንተተገሊጹ ጥራሕ እዩ። ዓይንትኻ እንድሕር ተኸፊቱ you can interpret all these things። እዚ ኩሉ ንብሎ ዘለና ኣፍካ መሊእካ ኢኻ ርእስኻ ኣይትድንን ኣይትግተር። ብኹሉ ከይብሉኒ ትብል እታ መንገድኻ ትፈልጥ። በየን ትኣቱ በየን ትወፅእ ኣምላኽ እቱ ክብለካ ከሎ ትኣቱ ኣምላኽ ውፃእ ክብሎ ከዓ ትወፅእ ትኸውን። ስለዚ እንታይ እዩ ዘሎ መስለኩም? ንኹሉ ይምርምር ክብል ከሎ እዋ ኢንተሌክቹዋል ዝኾነ ናይ ኣእምሮ ነገር ክመፅእ ከሎ he doesn't have any problem። ብመንፈሳዊ ኮይኑ እዩ ዝሪኦ ንኹሉ። ድርብርብ ዋላ ፍልጠትን ትምህርትን ብገማልኤልን ብገለን ሊቃውንቲ ካህናት ዋላ ይመሃር ንዕኡ ክትንትኖ ይኽእል እዩ። ግናኸ እቲ መንፈሳዊ ሰብ እንታይ ዝብል ዘሎ ሓለፋ ናቱ ከ ኣለዎ። ብትምህርትን ብዲግሪን ብተመክሮን ብዝናን ብሽምን ብታርጋን ብመፀውዕን ብዝኾነ ይኹን ነገር ክትገልፆ ዘይትኽእል ግና ክምርመር ዘይኽእል ሓለፍ ዝበለ ሰብ ነገር ኣለዎ እቲ መንፈስ ኣምላኽ ኣብ ውሽጡ ዘለዎ ሰብ። ስለዚ መንፈሳዊ ሰብ ብስጋ ዘይኮነሲ ብጎይታ ድሒኑ እንደገና ከዓ ኣገልግሎቱ ህይወቱ ኩሉ ሲ ኣብኡ ካብ መንፈስ ቅዱስ ብዝኾነ ምግላፅ ዘለዎ ሲ እንታይ እዩ? ንኹሉ እዩ ዝምርምር፣ ንኹሉ እዩ ዝፈልጥ ኢልዎ። ኣነ እዚኣ ተፍርሐኒ እያ ብስጋ ክትሪኣ ከለኻ። ናተይ ቃልቃ ኣይኮነትን። ንኹሉ ይምርምር፣ ይርድኦ እዩ ማለት እኮ ኣሕዋተይ። ይፈልጥ እዩ ኩሉ ነገራት። ሕንትኽትኽ ክትብል ከላሲ ኢሉ ጽግዕ ኢሉሲ ኣንጎሉ ሒዙ ንሰማይ ሰሚዑ ተመሲጡ ኣስተውዒሉሲ ክርዳእ ይኽእል እዩ። ነገራት ክጥዑም ክኸይድ ከሎ ኸዓ ውሑጅ ኣይወስዶን እዩ። ብስምዒትን ብገለን ኣይከይድን እዩ። ህድእ ኢሉ ኸዓ ጎይታ እንታይ ኢኻ ትገብር ዘለኻ? ቢታንያ ክትዕጾ እንከላ ጎይታ እንታይ ኢኻ ትገብር ዘለኻ? በየን ኢኻ ከፊትካ ዘለኻ? ብንኸንቱ ዝጠፍእ ግዜ ይብልካን እሞ በዚኣ እንድሕር ዓጺኻንሲ ዓይነይ ከፊትካ ኣለኻ። ዓይነይ ክፈተለይ እሞ ክሪኦ በጃኻ። ምክንያቱ ብእምሮይ ክፈልጦ ኣይክእልን እየ ማለት እዩ እኮ። ከምኡ ስለ ዝኾነ እዩ ዘፍ ምስ በለ። እታ ለይቲ ራእይ ምርኣዩ፣ ብለይቲ ገይሩ ምዝራቡ ንባዕሉ እሲ ኣነ ቋንቋ ገለ ቁንቁኛ ዘላታ ኮይና እያ ትስምዓኒ። ለይቲ ኩሉ ነገር ዘፍ እዩ ትብል ሓቀይ። ወረ ምጺሉ፣ ወለ ቴሌፎን ደዊሎምሉ፣ ቫይበር ገይሮም ነጊሮም፣ ኣብ መቄዶንያ ገለ ምጻእ ኢሉ ከማን ከይሕመ ከማንሲ ኩሉ ዘፍ ምስ በለ ድምካ ሕዚ የለ ሓበሬታ ኣመሓላሊፉሉ ዘይበሃል ኩሉ ሰብ ምስ ደቀሰ ሽዑ ጎይታ ደበኽ ኢሉ። ጳውሎስ ቢታንያ ኣጽንሓልካ፣ ሚስያ ኣጽንሓልካ፣ ናብ መቄዶንያ ዝሓዝካ ሒዝካ ርከብ። ተበገስ። ኣብኡ ዘዳለኹልካ ዓቢ ነገር ኣሎ። እታ ሕጂ መቄዶንያ ኬድካ ትገብራ ኣገልግሎት ድማ ዘመናት ሙሉእ ፈጺማ ነቕ ዘይትብል፣ ንስኻ ምስ ሞትካ ከማነይ ብድሕሬኻ ፍጹም ዘይርሳዕ ሓወልቲ ዝኾነ ዕዮ ክትዓዪ ኢኻ ኣብ መቄዶንያ። ለይቲ ሽዑ ከምታ ዝርድኣናያ ማለት እዩ፣ መንፈሳዊ ነገር ምስ መንፈሳዊ ነገር ኣሰማሚዖም ተረዳእና ኢሉ ጆይን ገይሮም ኩሉ ፋክትስ። ስለዚ ኢሎም ተበጊሶም ከይዶም ኣሕዋተይ። መንፈሳዊ ዓይነቱ ዘይተኸፍተ ሰብ እዚኣ ኣላቒቡ ከምዚኣ ጆይን ገይሩ ክርዳእ ኣይክእልን። ኣብ ህይወትኩም ከኣ ምጹ፣ ኣብ ኣገልግሎትኩም ምጹ፣ ኣብ ማሕበር ከኣ ምጹ። እዛ ኩላ ኣሕዋተይ መንፈሳዊ ዓይነቱ ዘይተኸፍተ ሕብረት፣ ዘይተኸፍተ ኣገልግሎት፣ ዘይተኸፍተ ህይወት፣ ኣንቲ መንፈሳዊ ዓይነቱ ዘይተኸፍተ ኣገልጋሊ ታኒካ እዩ። ስለዚ ሓዊስካ ገረውኛ ኣሕዋተይ። ንኻልኦት ክርኢ ከለኹ ብኸምኡ እዩ ዝሪኦም። ምክንያቱ መንፈሳዊ ነገር ስለ ዘይብሉ፣ በታ ድርካባ፣ በታ ፍልጣ፣ በታ ዝኽእላ ስለ ዝርኢ፣ መንፈሳዊ ነገር ክርኢ ኣይክእልን እዩ። That's why ሰባት ዝበኣሱና ንሕና ሓደ ግዜ። መንፈሳዊ ፍልጠት ንዓይነቱ እንድሕር ዘይተኸፍተ፣ ንኹነታት ክርኢ እንከሎ ኩሉ ግዜ በታ ጸባብ ነገር እዩ ዝሪኣ። ስለምንታይ መስለኩም? ንሳ እዩ። ኩላትና፣ ካብ ርእሰይ ጀሚሩ እኮ እየ ዘለኩም። ኩላትና፣ ኣንቲ ዓሙና እንተ መንፈሳዊ ዓይነትና እንተ ተኸፊቱ፣ ነገራት ኩሉ ብጸቢብ ነገር ኢና ንሪኦ። ምክንያቱ ኣእምሮና ጸባብ እያ። ንሳ እያ ትፈልጣ። ሓቂ ዶ ኣይኮነን? መንፈሳዊ ነገር ክርዳእ ኣይክእልን እዩ ኣእምሮና። ኣብ መንፈሳዊ ነገር ዓይነትኻ ምስ ተኸፍተ ግና፣ እዚ ኩሉ ዝበልናዮ ነገር ኩሉ ይግለጸልካ። That's why ጳውሎስ ክምካሕ ከሎ ምዕራፍ 2 ቀዳማይ ቆሮንቶስ፣ ኣቱም ሰባት ኣይተዓሽዉ ኢሉ። በቲ ኣባይ ዘሎ መንፈስ ተገለጸለይ፣ ብኡ እየ መጸ። ብጥበብ ሰብ ከማን ኣይሰረትኩምን። ኣቱም ሰባት ክምካሕ እንተ ዝደልሲ፣ ከማኹም ዝበለ ዓቢ ቤተ ክርስቲያን መን ኣሎ እሞ? ናይ ቆሮንቶስ መንፈሳዊ ምስጢራት ኣብ ካልእ ዘይተራእየ፣ ብውህበታት ክትዛረቡ ከለኹም እኮ፣ ትንቢታት፣ ቋንቋታት፣ ገለ ኩሉ ዝርዳእኩም ሕብረት እኮ ኢኹም። ዝፍቀደለይ ተዝኸውንሲ፣ ኣነ መስሪተኩም ተዝኸውንሲ፣ ንዓይ ምጥዓመኒ፣ ምተጃሃርኩ ብኣኹም። ናይ እንዳ ጳውሎስ እኮ እያ ቆሮንቶስ ክበሃልሲ ደስ ምበለኒ። ኣይ ካንት፣ ክገብር ኣይክእልን እየ፣ ከምኡ ክብል ኣይክእልን እየ፣ ምክንያቱ ናተይ ኣይኮንኩምን። ኣባይ ኣምጺኡሲ፣ ብምግላጽ ርእዩሲ፣ ነቲ ዝሃበኒ ክርድኦ ከኣ ገይሩሲ፣ ሓሳቡ ምስ ሃበኒ፣ all these things happened። ስለዚ ምሳይ ኣይትባእሱ፣ ኣብዚ ምግላጽ ዘሎ ክትርድእዎ ፈትኑ። ስለዚ ዕድመኩም ኣለኹ ኢሎም። መንፈሳዊ ሰብ ንኹሉ ይምርምር ኢሉ። መንፈሳውያን ክኾኑ ከማይ እሞ ዝተፈጸመ ዘበለ ኩሉ ክርዳእኩም እዩ። እንድሕር ምሳይ ኣብ መንፈሳዊ ዓለም ደይኣተኹም ግን ክርዳእኩም ኣይክእልን እሞ ክንበኣስ ክንነብር ኢና፣ ኣቱም ሰብ ቆሮንጦስ። ዓያሹ ኢሉ እዩ ነግሮም ዘሎ። እዚ ኣሕዋተይ፣ በቲ ኣንጻሩ ክትሪኦ ከለኻ መሊሱ ከኣ እንታይ ኢሉ? ንሱ ግና ብሓደ እኳ ኣይምርመርን እዩ። እዚኣ ድፍረት ድርቅና እያ ትመስል። ክትምርምሩ ኣይትኽእሉን ኢኹም እዩ ዝብሎም ዘሎ ንዓቶም ከኣ። እዚ ኩሉ ብዛዕባይ ቱት ኢልኩም ትዛረቡ ዘለኹም፣ ተውሪለይ ዘለኹም፣ ራእይ ከም ሓደ ጨርቂ ጌርኩም፣ ሓንሳብ ትብሉ፣ ሓንሳብ ትብሉ፣ ክትምርምሩን ኣይትኽእሉን ኢኹም ኢሎም። You have no right. Why? እቲ ባይ ዘሎ መንፈስ እዩ እዚ ኩሉ ዝገብሮ ዘሎ እሞ፣ በቲ ዝገበርኩዎ ባህ እንተ ዘይበለኩም፣ ንዓይ ሓሚኹም ተብጽሑለይ ነገር የብልኩምን። ናተይ ቃል ኣይኮነት እዚኣ፣ ምዕራፍ 4 ክትሪእዋ ከለኹም ቀዳማይ ቆሮንቶስ ጽንሕ ኢሉ እንታይ ኢሉ መሊሱሎም መስለኩም? በዚ ኩሉ ዝበሃል ዘሎሲ ኣነ እንታይ የብለይን ኢሎም? ግዲ የብለይን ኢሎም። ስለምንታይ መስለኩም? መንፈሳዊ ሰብ ኣይምርመርን እዩ ማለቱ፣ እቲ ዝገብሮ ዘሎ ንባዕሉሲ ክርድኦ እውን ስለ ዘይክእል፣ ብምግላጽ ኣምላኽ ዝገብሮ ኣገልግሎት ስለ ዝኾነሲ ክትምርምርዎ ኣይትኽእሉን ኢኹም። Don't even think about it። ስለዚ ተጠንቀቑ፣ መንፈሳዊ ኣዒንትኹም ጥራሕ ክኽፈት ሕሰቡ ኢልዎም። ብፍላይ እዚኣ ናይ መጽሓፍ ቅዱስ መምሃራን ክዛረቡ ከለዉ እንታይ ይብሉ መስለኩም? ደሕረቆ ነገራት ነይርዎም። ንዓይ ክትምርምሩ ትፍትኑ ኣለኹም? ሃዋርያ ድዩ ሃዋርያ? ክንዲ ጳውሎስ ድዩ? ሶሪ፣ ክንዲ ጴጥሮስ ድዩ? ክንዲ እቶም ሃዋርያት ድዩ? ማዕሪኦም ድዩ? ኣይኮነ። Don't worry ኢሎም፣ ኣይትጨነቑ። እዚ ቦታ የብሉን። መንፈሳዊ ሰብ ኣይመርመርን እዩ። ምስ ባይ ዘሎ መንፈስ ኢኹም ክትበኣሱ። ስለዚ ኣይትጨነቑ ኢሎም። ወይ ትብዓት ኣይሕግሰኩምን? ከመይ ዝበለ ትብዓት! ብኹሉ ክትምርምሩ ንሳ ኣይትፈትኑ። ንዓይ ናይ ኣጵሎስ ኢና፣ ናይ ጳውሎስን ኣይትበሉ። እቶም ናትካ ክትብሉ ዘለኹም ከዓ ናተይ ኣይኮንኩምን። ኣነ ንባዕለይ ናተይ ኣይኮንኩን። ፕሊስ ኪዱ። ዘሐጉሰኒ ነገር ጳውሎስ ጥራሕ ዘይኮነ ኣጵሎስ ከይተረፈ እኳ እዩ the same mentality ነይርዎ። ኣዒንቱ ዝተገልጸ ሰብ ስለ ዝኾነ ኣነ ከም ትርዳእኒ፣ ኣነ ቃል ኣምላኽ ከጽንዕ ከለኹ ናይ ሓቂ ብእውነት ሲሪየስሊ እየ ዘንብብ። እንታይ የስዕሎ መስለኩም? ሓደ መዓልቲ ጳውሎስ ንሰብ ቆሮንጦስ ክነግሮም ከሎ ኣብቲ መወዳእታ ከባቢ ምዕራፍ እንታይ ኢልዎ መስለኩም? ኣጵሎስ ክበጽሓኩም ሲ ኩሉ ግዜ ድሌት ኣሎ፣ ሕጂ ግና እንታይ የብሉን ኢሎ? ፍቓድ የብሉን እያ ትብል መስለኒ እታ ቃል። He has no interest to visit you። ጸርፊ ትመስል ምሽ ሓቂ? ቧ፣ እንታይ ንዓኻትኩም ዝበጽሓልኩም ዒባታት፣ መትከኻት። ሽግርኩም ተባእሱና ትውዕሉ። ጳውሎስ ዶ ኣጵሎስ ፍቑራት ነንሕድና ንፋቐር ኣገልገልቲ ሲ ኣብ መንጎና ከተባእሱና ትውዕሉ። ቪያ። ከምኣ ትመስል ተዘራብ። ከምኣ ኣይኮነን ዝብል ዘሎ። ኣጵሎስ ኣይፈተዋን ባህርያት ናይ ሰብ ቆሮንጦስ። ነቶም ናይ ኣጵሎስ ኢና ዝብሉ ከማን ዋላ ንዖም ጸሊእዎም። You know what? ፍቓድ ዘይብሉ፣ ኣነ ናይ ክርስቶስ እየ። እቲ ባይ ዘሎ ድማ መንፈስ ቅዱስ እዩ። ኣነ መንፈሳዊ ሰብ እየ። መንፈሳዊ ዘብለኒ ድማ ብምኽንያት ኣባይ ዘሎ መንፈስ እዩ። ስለዚ ሕጂ ረሲና ከላ ቆሮንጦስ ኣነ ክበጽሖም ኢለ እንተኸድኩ እንታይ እዮም ክብሉ? እቶም ናይ ኣጵሎስ ኢና ዝብሉ ናይ ጳውሎስ ባንዴራ ገይሮም ኣብቲ ጽርግያ የማነ ጸጋም በዛ ጎደና እዚኣ ክስርዑ እዮም። እቶም ናይ ጳውሎስ ኢና ዝብሉ ድማ በቲ ሓደ ጽርግያ ገይሮም ከኣ ባንዴራ ገይሮም ናይ ጳውሎስ ኢና ክብሉ እዮም። ስለዚ ሓደ ደም የሱስ ክርስቶስ ዝተኸፍለሎ ማሕበር ኣነ ከይደ ሽግር ኣይፈጥርን እየ። ስለዚ ጽልኡኒ ዋላ እቶም ናትካ ኢና ትብሉኒ ናይ ኣጵሎስ ኢና ትብሉ ጋንታ ጽልኡኒ ትፎ ኢሉ ቪያ ኢሉ ርሒቕዎም ከይዱ። ምኽንያቱ ንሱ ርሒቑ ፋሕ ዝብል ነገር ከም ዘየለ ኣርጊጹ ይፈልጥ ነይሩ። ኣነ ጳውሎስ ተኺሉ ኣጵሎስ ኣስትዩ ኣምላኽ ኣብ ቆሎ እንድያ ትብል። ስለዚ ኣይከይድን እየ። ኣነ ሻርነት ኣይደልን እየ። I'm not going to be part of anything you do. Bye ኢሉ ኣጵሎስ ክርሕቕ ከሎ ትሪኦም። ኩላቶም ኣይሐጉሰኩምን እዚ መንፈሶም ኣሕዋተይ? እቲ ኣብ ውሽጦም ዘሎ መንፈስ የቃጽሎም ስለ ዝነበረ፣ እዚኦም እዮም እቶም መንፈሳውያን ኣይምርምሩን እዮም ዘብሎም ዘሎ። ሕጂ ንኣጵሎስ ከምዚ ኢልኩም ሲ ምሳይ ከተባእስዎ ኣይትፈትኑ፣ ክትምርምርዎ ኣይትፈትኑ። ኣብ ኣእምሮኡ ዘሎ ሓሳብ ኣምላኽ ሓቲምዎ ዘሎ መንፈስ እንታይ ትግበሩ? ኣይትጋገዩ። ኣብ ዘይምልከተኩም ኣይትእተዉ። ጳውሎስ፣ ኣጵሎስ እዚኦም ኩሎም መንፈሳውያን እዮም። ኣብኦም ፍሉይ ናይ ሰማይ ምግላጽ ዘለዎም ሰባት እዮም። ንባዕሎም ካልኩሌት ገይሮም ክርድኦም ዘይክእል ነገር እዩ ኣብኦም ዘሎ እሞ ክትምርምርዎም ኣይትፈትኑ። እቲ መንፈሳዊ ሰብ ብማንም እንታይ ኣይከውንን እዩ? ኣይምርመርን እዩ። ንስኻትኩም ከኣ እቲ መንፈሳዊ ከኣ ንባዕሉ ይምርምርን እዩ። ንሱ ግና ንኹሉ እዩ ዝምርምር። ስለምንታይ ይምርምር መስለኩም? መቄዶንያ ተኸፊታ ኣላ፣ ቢታንያ ተዓጽያ ከላ ምፍላጥ ስለ ዝኽእል፣ መንፈሳዊ ነገር ምስ መንፈሳዊ እናሰማምዐ ምርዳእ ስለ ዝኽእል፣ ንኹሉ ክምርምር ይኽእል እዩ። ኣይትጋገዩ፣ ኣይትዓሹ ኢሎም ኣፎም ኣትሒዞም ኣሕዋተይ። ኣሕዋተይ፣ መንፈሳዊ ኣዒንቱ ዝተኸፍተ ሰብ እዩ እምበኣር እዚ ኩሉ ዝገብር። ሓደ ሓደ ግዜ it's a matter of choice፣ ምርጫ እዩ ማለት እኮ እዩ። ምርጫኻ እንታይ ይመስለኩም? መንፈሳዊ ክኸውን እየ ወይ ኣይከውንን እየ? መንፈስ ቅዱስ ኣብ ላዕሊ ኣብ ቦትኡ ኣሎ። ምርጫ እዩ። የስ፣ መንፈሳዊ ክኸውን እየ። መንፈሳዊ ክኸውን እየ ማለት ድማ ናይ ትምክሕቲ ናይ ጃህራ ዘይኮነ፣ ልበይ፣ ኣዒንቲ ልበይ ክፈቱ ክብሎ እየ ንጎይታ። መንፈሱ ክሓትመኒ እዩ። ንመንፈሳዊ ነገር ምስ መንፈሳዊ ነገር ገይረ ምርድዳእ ክኽእል እየ። ምርጫ እያ። እኽእል እየ፣ እፈልጥ እየ ተልካ፣ ተመክሮኻን ትምህርትኻን ጠባይካን ገሌንዶ እንታይ ዶ ሳቤዶስ ደማሚርካ ኸዓ በዚኣ እያ ተዋፀኒ ተልካ ኸዓ፣ it's a choice፣ ምርጫ እያ። ንጳውሎስ ምርጫ ተዋሂብዎ፣ he chose life፣ ህይወት መሪጹ፣ መንፈሳዊ ምዃን መሪጹ። ንኣጵሎስ ምርጫ ተዋሂብዎ፣ መንፈሳዊ ምዃን መሪጹ። ኣርሒቑ ኸይዱ። ኣነ ኣስትየኩም እየ፣ ሰብ ቆሮንጦስ ምሂረኩም እየ፣ ኣምላኽ ብዝሃበኒ ጸጋ ስለ ዝገበርኩ ካብ ምካሕ እየ። ድንን ድንን ኣይብልን እየ ከም ከልቢ። ኣባኹም ዝገበርክዎ ዕዮ ደቂቕ ብደቂቕ ኣምላኸይ ክሓተኒ እዩ፣ ሕርቕርቕ ድማ ኣይብለንን እዩ። ሕጂ ግን ኣብታ ናትኩም ሻርነት ኣይኣቱን እየ። ፍቓድ ዋላ፣ ድሌት ዋላ እንተሃለወኒ ክመጽኣኩም፣ ሕጂ ግና ፍቓድ የብለይን። ምኽንያቱ ካብ ክልተ ዝተፈላለና መንፈስ ኢና እዩ ዝብሎም ዘሎ ኣሕዋተይ። ጳውሎስ ከኣ ብኸምኣ ኤግዛክትሊ ንዓቶም ዝቃወሞም ዘሎ ማለት እዩ። ኣሕዋተይ፣ ኣዒንትኻ፣ መንፈሳዊ ኣዒንትኻ ምግላጽ ማለት ከምዚ ጌርካ ነጺርካ ምርዳእ ማለት እዩ። ሓደ ጥቕሲ ክብለኩም ኣሕዋተይ፣ ብኡ ክውድእ። ኣብ ምሳሌ ምዕራፍ 15 ቁጽሪ 16 እንታይ ይብል መስለኩም? መፈንጠራ ኣብ ቅድሚ ኣዒንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ። እንታይ እዚኣ ግሪኽ እያ፣ ኣይትርዳእካን እያ ከይትብሉኒ ኣሕዋተይ። ህድእ ኢልኩም ስምዑኒ ከረዳእኩም። እንታይ ኣምጽኣ ምስዛ ትብላ ዘለኻ ከይትብሉኒ። መፈንጠራ ኣብ ቅድሚ ኣዒንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ። ሰሎሞን እዚኣ ጥቕሲ እዚኣ ክጽሕፋ እንከሎ፣ ገለ ዓይነት ኣዕዋፍ ኣብ ኣእምሮ ነይርወን። እሳተን እንታይ እየን ኢልወን? እንታይ ዘለወን? ኣኽናፍ ዘለወን ኢሉ። ኣብ ምድሪ ኾንካ ክትሰሓግ ኣኽናፍ ኣየድልየካን እዩ። ሓቂ ዶ ተጋግየ? ኣኽናፍ ንምንታይ እዩ? ንመብረሪ እዩ። ሓቂ ዶ? ካብ ምድሪ ብርኽ ኢልካ ኣብ በረኽቲ ክትበረሉ እዩ። ስለዚ እዚኣተን ድማ ኣዒንቲ ኣለወን እሞ፣ እቲ መጻወድያሲ ዘጻወድሲ ከንቱ እዩ። ምኽንያቱ ኣብኡ ይኮነን ዘሰሓጋ፣ ታሕቲ ታሕቲ ይኮነን ዘኽድዳ እዚኣተን። ኣተን ኣዒንቲ ዘለወንሲ ኣኽናፍ ዘለወን ኣዕዋፍ ኣብ ታሕቲ ተጻውደን መዓስ መጺአን እየን እሞ ክሕዝኦ? መዓስ ምስ መጻ እየን እሞ ንስኻ ክትፍንጥረን? መፈንጠራ ምጽዋድካሲ እንታይ ከንቱ እዩ። ባት ክሳብ መዓስ? ንሳተን ግና ኣኽናፍ ተዋሂብወን ዘሎሲ ብበረኽቲ ክበራ ምዃነን እንድሕር ኣስተውዒለን ኣሎ። ኣኽናፍ ኣዒንቲ ዘለወን እያ ትብል። ድርድአን ዝፈልጣ ኣኽናፈንሲ ክሰሓጋሉ ኣብ ባይታ ፍሑኽ ክብላሉ ዘይኮነሲ ኣብ በረኽቲ ከመላለሳሉ እዩ ተዋሂብወን እሞ እሱ እንድሕር ዝርድኣ ኮይነን እቲ መፈንጠራሲ ከንቱ እዩ። ከስሩ ኢኹም ዘለኹም እቲ መፈንጠራ ዝገብሩ እዩ ዘለዎም ዘሎ። Do you know what? ሓደ ሓደ ግዜ ዝተጸዋዕናሉ ኣብ በረኽቲ ምምልላስ መንፈሳዊ ምዃን። እዚ እንድሕር ኣዊጅካ ኣሕዋተይ፣ ኣዊጅካ ብጌጋ ይትረድእዋ። የስ፣ ከም ጳውሎስ ኣነ መንፈሳዊ እየ፣ ብምግላጽ ኣዒንተይ ተኸፊቱ በዚ እየ ዝመላለስ እንድሕር ኢልካ፣ ወላ ዝኾነ ይኹን መፈንጠራ ኣብ ባይታ፣ ከምዚ ሰብ ቆሮንጦስ ንበዓል ጳውሎስ ኣጵሎስ ዘፍደልውሎ ማለት እዩ፣ ኣይክሕዘካን እዩ። እዘን ኣዕዋፍ እዚኣተን እዚ መፈንጠራ እዚ ዝኾልፈን ድሕዘን ድፍንጥረን መዓስ እዩ? ኣኽናፈን ከም ዘሎ ረሲዐን ኣብቲ ታሕቲ ታሕቲ ፍሑኽ ክብላ እንድሕር መሪጸን እዩ። ሓቂ ዶ? So it's a choice ማለት እዩ። መፈንጠራ ኣብ ቅድሚ ኣዒንቲ ኩለን እንታይ ዘለወን? ኣኽናፍ ዘለወስ ንኸንቱ ይጻወድ። ክሳራ እዩ። ምኽንያቱ ንሳተን ንፈልጣ እየን። ኣብ ሰማይ ሰማይ እየን። ንስሪ ዶ ርኢኹም ኣለኹም ኣሕዋተይ? ኣብ ቪድዮ ገለ እንድሕር ርኢኹም፣ ካብ ላዕሊ ሲ ሰብ ዘይረኣዮ፣ ኣብ ጥቕኡ ዘሎ ሰብ ዘይረኣዮ ሲ ኣብ ውሽጢ ባሕሪ ዘሎ ዓሳ ሪኡ ካብ ላዕሊ ጠኒኑ መጺኡ ሲ 2-3 ሜትሮ ኣትዩ ዓሳ ሒዙ ክወጽእ ከሎ ርኢኹም ዘለኹም ኣብ ስእሊ ገለ? ካብ ላዕሊ ኮይኑ እኳ እዩ ዝሪኦ። ንስኻ ኣብ ጥቕኡ ኣብቲ ባይታ ዘለኻ ክትሪኦ ዘይከኣልካ ኣብ ሰማይ ኮይኑ ይሪኦ። ኣዒንቱ፣ መንፈሳዊ ኣዒንቱ ዝተኸፍተ ሰብ ኣሕዋተይ እዚ ክርኢ ይኽእል እዩ ማለት እዩ። ኣብ ቅድሚ ኣዒንቲ ኩለን እንታይ ዘለወን? ኣኽናፍ ዘለወን ሲ ንኸንቱ እዩ ዝጻወት። ምኽንያቱ ፈልጣ እየን ኣጸቢቐን ተፈጢረናሉ ዘለዋ ኣብ በረኽቲ ምምልላስ። ኣሕዋተይ ኣዒንትኻ፣ መንፈሳዊ ኣዒንትኻ ተኸፊቱ ምምልላስ ማለት ኣብ በረኽቲ ምምልላስ ማለት እዩ። So it's a choice፣ ምርጫ እዩ ማለት እዩ። ከም ጳውሎስ መንፈሳዊ እየ ክትብል፣ መንፈሳዊ ከዓ ጃህራ ምካሕ ኣይኮነ ኣሕዋተይ። ኣፍኩም መሊእኩም በልዎ። ኣዒንትኹም ክኽፈት ተደኣ ጸሊኹም፣ ጎይታ እንድሕር ኣዒንትኹም ከፊትልኩም። ኣዒንትኻ ተደፊኑ ግና ከምኡ ክትብል ኣይትኽእልን ኢኻ። ስለዚ ኣሕዋተይ ሎማዓንቲ ብዙሕ ነገራት ዶ ኣብ ሓሳብኩም ኣለኩም? ሓደ ሓደ ግዜ ከም በዓል ጳውሎስ መንፈስ የሱስ ብዛዕባ የሱስ ምምስካር ክኽልክል ኣይክእልን እዩ። ስለዚ ብሽም የሱስ፣ ነቲ መንፈስ የሱስ ብሽም የሱስ ከተውፅኦ ሓገግ ትብል ማለት እዩ። ከተውፅኦ ከዓ ኣይትኽእልን ኢኻ፣ ክትስዕሮ ኣይትኽእልን ኢኻ። ተዋፃእካ ጎይታ የሱስ ከመይ ጌርካ ብዛዕባ ሽምካ ምምስካር ትኽልክለኒ? ህድእ በል እሞ ኢሉ ዓይንትኻ ምስ ከፈትልካ ሽዑ፣ ኣሃ፣ ወይ ናይ ግዜ ጉዳይ እዩ፣ ሕጂ ዘይኮነስ ጽባሕ ክግበር ዘለዎ ኢኻ ሕጂ ክትገብሮ ትሓስብ ዘለኻ፣ ወይ ከኣ ሕጂ ክግበር ዘለዎ ደፊእካ ንጽባሕ ክትገብሮ ትሓስብ ኣለኻ። ሓደ ግዜ ናይ ግዜ ጉዳይ፣ ሓደ ሓደ ግዜ ናይ ቦታ ነገር ክኸውን ይኽእል እዩ። ኖ፣ በዚኣ ተዓጽያትካ ዘላ፣ በዚኣ ምኽንያት እዚኣ ኢሉ ዓይንትኻ ይኸፍተልካ እሞ ምስ ጎይታ ኣይትባእስን ማለት እዩ። ሎሚ ከምኡ ገለ ሕቶ ዝኾነኩም ነገራት ኣሎ? ሜይቢ ሓደሽቲ ኮንኩም ንካናዳ መጺኹም፣ ካናዳ ቁሩብ ምርር ዝበለትኩም፣ ቁሩብ ክትራጎሙ ጀሚርኩም ዘለኹም፣ ወይ ክብድብድ ዝበለትኩም፣ ወይ ስራሕ፣ ወይ ጥዕና፣ ወይ ሙያ፣ ወይ ሓዳር፣ ወይ ኤኒቲንግ፣ ኣሕዋተይ እግዚኣብሔር ምዕራፍ 8 ሮሜ ርኢና ኣለና። እቲ ንወዱ እኳ ምእንታና ክሞት ኣሕሊፉ ዝሃቦ እምበር ዘይነሓፎ፣ ምስኡ እንታይ እያ ትብል እታ ጥቕሲ? እንታይ ዘይህበና እያ ትብል እታ ጥቕሲ? ምስኡ ኩሉ ዘይህበና እያ። ሓቂ ዶ? ስለዚ የሱስ እግዚኣብሔር ከምዚ ገይሩ ዝሰውአ ኣምላኽሲ፣ መንፈሳዊ ዓይንትና ክፈት ጥራሕ እዩ ዘድልየና ማለት እዩ። ክንርድኦ ሓሳቡ፣ ክንፈልጦ፣ ክግለጸልና ማለት እዩ። ሙሴ ሓደ መዓልቲ ከሲሶሞ፣ ሓሪቖም ኩሎም ነቶም ምስኡ ከባቢኡ ነበሩ ማለት እዩ። እግዚኣብሔር ብሙሴ ጥራሕ ድዩ ዝዛረብ ኢሎም። ሙሴ ግን ኣይጨነቖን። እግዚኣብሔር ሓደ እዩ እባ ግበር ኢሉ። ሚካል ሓደ መዓልቲ ንዳዊት መጽያ ኣዋሪዳቶ። ንእግዚኣብሔር ክስዕስዕ ስለ ዝረኣየት እያ። ምስኣ ክስዕስዕ ደልያ ማለት እዩ። ፖሲብል ኢለ እየ ዝግምት ኣነ። ኣምላኽ ክስዕስዕ ስለ ዝሓሪቓ። At that time መንፈሳዊ ኣዒንቱ ዝተገልጸ ሰብ ስለ ዝነበረ፣ ዋ፣ ሰበይትኻ እንዲያ፣ ከመይ ገይራ ንሰበይትኻ ከምኡ ትብላ ኢሉ ቅጭጭ ኣይበሎን። ሄ፣ እዚ ኣሕሪቑኪ? ነዚ ኣምላኸይ እዚ እንታይ ክገብር እየ? መሊሰ ካብኡ ንላዕሊ ክቐለሉ እየ በሊ። ምኽንያቱ that's what I'm called for። ንኸምኡ እየ ተጸዊዐ ኣነ። ነዚ ኣምላኽ እዚ ዘይከውን ስልጣን ዝግዝነት ዙፋን ኣይኮነለይን። ሓደ መዓልቲ ናባል ንዳዊት ፈቲንዎ። ናይ ብሓቂ ሓሪቑ ዳዊት። ኣብዚ ደው ኢሉ ዝሸይን ሰብኣይ ክሳዕ ዘይተርፍ ከጽንቶ ኢሉ ናብ ቤቱ ክኸይድ ሓሪቑ። ኣቢጋይል መጽያ ግን፣ ኖ፣ ኖ፣ ንስኻ ቦታኻ ኣይኮነን እዚ። ፕሊዝ፣ ናባል ግደፎ፣ ናብኡ ገጹ ኣይውረድ፣ ኣይትውረድ ኣብቲ ናቱ። እንታይ ግበር? ውግእ እግዚኣብሔር ኢኻ እትዋጋእ እስኻ እሞ፣ stay away from poor minded people። ርሕቕ በል፣ ግደፎ። ኣሕዋተይ፣ ከመይ ከቢድ ነገር እዩ። ቾይስ እዩ ኩሉ ግዜ ኣሕዋተይ። ብዙሕ እዩ ዝመጻና፣ ብዙሕ ነገር ከጋጥመና ይኽእል እዩ። ኖህ መርከብ ክሰርሕ ከሎ ኣላጊጾምሉ እዮም እኮ። They really ridiculed him። ኣብ ምድረ በዳሳ መርከብ ትሰርሕሲ ኣበየናይ ባሕሪ ኢሎም። ኣሕዋተይ፣ ድሕሪ ኣሽሓት ዓመታት ክተንብቦ ከለኻ፣ ንእሽተይ ናይ ቆልዑ ጽንጽዋይ ክመስለካ ይኽእል እዩ። ኣነ ርእሰይ ምዞረኒ መስለኒ። ጭጭጭጭጭ ክብሎ ኣሎ የማንን ጸጋምን። ዘይከውን ነገር ትሰርሕ፣ መርከብ ኣብ ምድረ በዳ ትሰርሕ፣ ማይ ዘየለ ክብሉኻ ከለዉ፣ ትሓርቕ እምበር፣ ትበሳጮ። ጨጉርኻ ትለጽ እምበር ባዕልኻ፣ ዝነጸየካ ዘይብልካ። ኣብ ውሽጦም እዞም ሰባት እዚኣቶም ግና ሕስብ ኣቢሎም፣ ርእይ ኣቢሎም፣ ኖ፣ ኖ። ኣምላኽ ከመይ ገይሩ ኣብ ደረቕ ምድሪ መርከብ ስራሕ ይብለኒ? እዚ ኣምላኽ እዚ ግን ዝኣምኖ ኣምላኽ እዩ። ኣዒንቲ ልቡ ዝተኸፍተ ሰብ ስለ ዝነበረ እዩ፣ ኣሕዋተይ። ስለዚ ሎሚ ገለ ተኸበደኩም ብዙሕ ነገራት ኣሎ። Life is like that። ከም ማሕበር፣ ከም ውልቀ ሰባት፣ ከም ኣገልገልቲ፣ መንፈሳዊ ኣዒንትና ክንክፈተሉ፣ እዚኣ እያ መፍትሒተይ ትብልዋ ነገር ህሉ ኸውን? ኣይባልኩምን እየ፣ ዋላ ከም ማሕበር መንፈሳዊ ኣዒንትና ክኽፈት ግዜኡ ዘለዎ ኮይኑ ይመስለኒ። ናይ ብሓቂ እየ ዝብለኩም። ፈሪሐ ሓደ ሓደ ግዜ። ፈርሐኩም ኢለ ኣይኮንኩን። We need to understand፣ መንፈሳውያን ክንከውን የድልየና። ብኹሉ ነገር። መንፈሳዊ ነገር ምስ መንፈሳዊ ኣሰማሚዕካ ክትከይድ ከለኻ ሽዑ life becomes so easy ማለት እዩ። ኩሉ ግዜ the same ቁጽሪ ሒዝና ዓመት ዓመት ክንከይድ ነዚ ተጸዋዕናን መቸም። ኣይትዓሽዉ፣ ነብስኹም ኣይትጸብርዋ። ሎማዓንቲ ከይድኩም ቅትል ኣብልዋ ነብስኹም፣ ሎማዓንቲ ጭፍጭፍ ኣብልዋ ነብስኹም። That's what I'm planning to do. We need to decide why are we here? ከም ውልቀ ሰብ ቅድም ብርእስና ክንሓስቦ ዘለና ነገር፣ ጎይታ ኣዒንተይ ክፈተለይ። ሓደ ሓደ ግዜ ነገር ክልክል ተብለኒ ዘለኻ፣ I feel something is ahead of me። ወይ ካብ ክፉእ ክትሕልወኒ ስለ ዘለኻ ኢኻ ትኽልክለኒ ዘለኻ፣ ወይ መቄዶንያ ኣላ ማለት እዩ፣ ቢታንያ ትዕጸወኒ ዘላ። ሎሚ ኣሕዋተይ፣ ኣዒንትኹም ክኽፈት ትደልዩ? ኣነ ኣይኮንኩን ዝሓተኩም ዘለኹ። Let this day be a very special day። ነፍሲ ወከፍኩም ከም ኣገልገልቲ፣ ኣነ ይኹን መገላግልቲ ኣሕዋተይ ኣብዚኣ መድረኽ ንሰብኽ ኩሉ ግዜ ሰሚዕኩም ኣለኹም። መዝሙር ክዝመር ትሰምዕ እሞ መን ነጊርዎም እዮም እዚ ናተይ ኣርእስቲ ክዛረብዎ ክዝምሮ ዝጸንሑ ንብል ኢና። የሰንብደና፣ የፍርሐና እዩ። ኣብቲ ኣየ በጺሐ ሎማዓንቲ ምስ ጓለይ እቱ ክንብል ከለና ኣብዚኣ exactly እቱ ክብልን ሓውና ማርቆስ ጸሎት መርሕ ነይሩ። መንፈሳዊ ነገር፣ መንፈሳዊ ነገር እናሰማማዕና እንርዳኣሉ መዓልቲ ክኾነልና ኢሉ። ኣይዕለልኩዎን ኣይነገርኩዎን። እዛ ጥቕሲ እዚኣ ኣብ ልበይ ኣላ። ኣምላኽ ግን ከም ገለ ገይሩ ክዛረብ ከሎ፣ we need to be fully aware ኣሕዋተይ። ኣዒንትና ክኽፈት። በምልኾ ብገለ መለ ኩሉ ነገር እግዚኣብሔር ደጋጊሙ ክዛረበካ ከሎ፣ ሎሚ ክንሓትት ይግባኣና። ሓቂ ተዛረቡ ሎማዓንቲ። ክንደይ ካባኹም ብውሽጥኹም ንነብስኹም ትሓምይዋ ኣለኹም? That's my issue። ተዓጽዩኒ ኣሎ ገለ ነገር። ኣእምሮይ ኣይተኸፍተለይን ኣሎ። Say something። ከም ጳውሎስ ክርድኣኒ ደሊ ኣለኹ። ምዕጻው ኣምላኽ ክርድኣኒ፣ ምኽፋት ኣምላኽ ክርድኣኒ። ሰባት ብገለ ክጉንጅሉኒ ከለዉ መንፈሳዊ ስለ ዝኾንኩ እየ ዝምርምር ዘለኹ እምበሪ ትዕቢት ኣይኮነን። ምኽንያቱ ሓደ ሓደ ግዜ ወርቂ ምዝቆቕ ኣሎ፣ ድኩዓት ኣሎ፣ ወርቂ ኩዕት እያ ክትብሉ ከለኹም ገሌኹም፣ ኣንቱም ሳና ንዕና ሓንሳብ ሓንዳይ ንጻወት እባ 5 ደቂቕ። ኖ፣ ኖ፣ ወርቂ ምኩዓት ኣሎ እሞ ኣብኡ እየ ዘለኹ፣ ፕሊስ ሕደጋኒ፣ ሕደጉኒ በጃ ኢልካዮምሲ፣ ዋ፣ ትሕትና ኣበይ ጠፊኡ ኣሎ ኣብ ዘመንሲ? 5 ደቂቕ ሓንዳይ ምጽዋት ምስ ኣሕዋትካሲ፣ ዋ፣ ትሑታት ንምድሪ ክወርስዋ ዶ ኣይኮነን? መንፈሳዊ ቋንቋ ዝመስል ዘሎ ሓደ ሓደ ግዜ ካብ ቁም ነገር ከልግሰካ፣ እዚ ናተይ ቃል ኣይኮነን። ጳውሎስ ምዕራፍ 28 ግብረ ሃዋርያት ክትርእይዎ ከለኹም ኣብ መርከብ ኮይኑ እንታይ ኢልዎም? እታ መርከብ ድዋዕዋዕ ኢላሲ፣ ኣቱም ሰባት ኢልዎም፣ ኣነ ንኣምላኸይ እንታይ እያ ትብል እታ ጥቕሲ? ኣምኖ እየ፣ ሓቀይ? ሓደ ካባኹም ኣይመውትን እዩ፣ ክንበጽሕ ኢና ኢልዎምሲ፣ ተረድኡኒ፣ ኩሎም ስምዑ። ንኣምላኸይ እንታይ እያ ትብል እታ ቃል? ኣምኖ እየ። እንታይ ኣምኖን እየ? ሓደ ካባኻትኩም ኣይመውትን እዩ፣ ክንበጽሕ ኢና ኢልዎምሲ። እንተስ ናይ ሰይጣን እንታይ ምዃኑ ኣይፈልጥን። ኣብኣ ኮይኑሲ ዕንጨይቲ ክእክብ ከሎ እንታይ ነኺስዎ? ተመን ነኺስዎ። ኣብ ሰማይ ድዩ ይረኣየኩም ሰይጣን 32 ኣስናኑ ከፊቱ ክስሕቆ ከሎ? ትኣምኖ ዝበልካዮ ኣምላኽ ደኣ ኣበይ ኣሎ? ሓደ ካባኹም ኣይመውትን፣ ካባኹም ኣይመውትን ዝበልካ ደኣ ንባዕልኻ ትመውት እንዲኻ ተመን ነኺሱካ። ዲኖ ጳውሎስ ግን እንታይ ገይሩ? እንታይ ኣበሎ እያ ትብል እታ ጥቕሲ? ስብሓት ንኣምላኽ ይኹን። ጸግ ኣበሎ ኢሉ። ኣይገደሶን። እንተስ ብኽፍኣት፣ እንተስ ብዕሽነት እንታይ ትብል እታ ጥቕሲ መስለኩም? ክሓብጥ ውሕጅ ሞይቱ ክወድቕ እናተጸበይዎ፣ እሱ ግና ፈነኸነኸ ኢሉ ስርሑ ቀጺሉ። ኣብ ውሽጡ ልቡ ኣዒንቱ ዘይተኸፍተ ሰብ እንተዝኸውን ጳውሎስ፣ ሓቂ ንምዝራብ፣ ንኽስ ምስ ኣበሎ፣ ዋይ፣ ተዋሪደ። ኣብ መርከብ ዘሎ ክዛረብ ኢለሲ፣ ሓደ ካባኻትኩም ኣይመውትን እዩ ክብል ኢለሲ፣ ንባዕለይ ቁጽሪ ሓደ ሞይተ ኢሉ እንተጨነቐ። That's why ጸግ ንምባል ዓቕሚ ዝረኸበ። ክብሪ ንኣምላኽ ይኹን። That's why ነቲ ተስፍኡ ክጽልምት ኢሉ ምጽእ ዝበለ ጸግ ከብል ዓይነት ትብዓትን ስልጣንን ሓይልን ኣብ ውሽጡ ዝረኸበ ኣሕዋተይ። ሎሚ ኣሕዋተይ ክልምነኩም ኢለ ኣይኮንኩን፣ ብብዝሒ ቃላት ኣብ ውሽጦም እዚ ከእትወልኩም ኢለ ኣይኮንኩን። መንፈሳዊ ምዃን፣ መንፈስ ቅዱስ ዝተገለጸልካ ምዃን፣ ኩሉ ግዜ ድማ ትገብሮ ትሓስቦ ዘበለሲ ካብ ኣእምሮኻ ወፂኻ ተጠንቂቕካ ኣብ ጌጋ ነገር፣ ኣብ ጌጋ ውሳነ ከይትኣቱ ኩሉ ግዜ ሲ ኣዒንትኻ ዝተኸፍተ ክትከውን ከመይ ኣገዳሲ ነገር እዩ። መፈንጠራ ኣብ ቅድሚ ኣዒንቲ ኩለን እተን ኣዕዋፍ፣ እተን እንታይ ዘለዋን? ኣኽናፍ ዘለዋን። ኣብ ታሕቲ ተኹድድ፣ ኣዒንትኻ ተኸፊቱ ኣኽናፍ ዘለካ ምዃንካ ምስ ረሳዕካ እዩ። ኣዒንትኻ ምስ ተኸፍተልካ ግን መፈንጠራ ይሃሉ ኣይሃሉ it doesn't matter። ምክንያቱ ኣነ በረኽቲ እየ ዘሎ፣ ኣበይ እሞ ክረኻኽበለይ ኢኻ ክትብል፣ ሰይጣን ዘዳፃወደልካ ዘበለ ኩሉ ኢኻ ይርዳእካ እዩ ማለት እኮ እዩ። ኣየጨንቐካን እዩ። ዋይ ኣዒንቲ ዘለዎን ኣኽናፍ ዘለዎን ኣብ ቅድሚ ኣዒንተንሲ መፈንጠራ ትርጉም የብሉን። ሱቕ ኢሉ ከሲሮም እቶም ዘፃወዱ። ሰይጣን ሱቕ ኢሉ ካብ ኩሉ ነዛ ምድሪ እዚኣ ዝፀዋዕ ኩሉ ምፅዋዕ፣ ናብዚ ዓዲ ክመፅእ ከለኹ ኢሉ በረኸት ገለ መለ ገለ ንዕኡ ክኾልፈኒ ኢሉ ሰይጣን እንዳሓፀዎ ኩሉ ሲ ንኸንቱ እዩ ተፃዊዱ። ኣነ ምክንያቱ ልዕሊ እቲ ኩነታት ክመላለስ ዝመፃኹ እየ። ሎማዓንቲ ተስፋ ዘቑረፀኩም፣ ኣብዚ ዓዲ ምስ መፃኹም ኣምላኽ ዝሓደገኩም፣ ምስጋና ከማን ካብ ኣፍኩም ምውፃእ ክብድ ዝበለኩም፣ ነቶም ጸልዮም ኣመስጊኖም ኣብ መድረኽ ዘሊሎም ኣምላኽ ካብ መከራ ካብ ስደት ካብ መዓስከር ኣውፅኡ ኢሉ ኣመስጊኖም ዝሰደዱኹም ኣሕዋት ከይተረፈስ ደው ኢልካ ከማን ምንጋር ሓፊርኩም። ኖ ኖ፣ እዛ ዘለኹዋ ክሰምዕዋ የብሎምን ዘለኹም። ኖ ኖ፣ ኣጆኹም፣ ኣዒንትኹም ይከፈት ሎማዓንቲ። ኣምላኽ ናይ ሎሚ ዘይኮነ maybe ጽባሕ ክኸውን ይኽእል እዩ ኣምላኽ ተስፋ ዝሃበኩም። ኩላትና ንጸሊ። ኣዒንትኻ ምስ ተኸፍተ ኣሕዋተይ ነገር ኩሉ ይጥዕም። ሓደ ሓደ ግዜ ኣዒንትኻ እንድሕር ዘይተኸፍተ ግን መንፈሳዊ ምስ ስጋዊ ተዋህድ ትፍትን ማለት እዩ። ስጋዊ ምስ ስጋዊ ከተዋህድ ትፍትን ማለት እዩ። ኣዒንትኻ እንድሕር ተኸፊተ ከም ጳውሎስ ግና ኣምላኽ ከም ኩዕሶ ክቐልዓካ ከሎ ሓደ ሓደ ግዜ ጭክን ከብለልካ ከሎ ንዕላምኡ ማለት እኮ እዩ። ኣኽቢሩካ፣ ወዲ ሰማይ ቆጺሩካ፣ ናይ ብሓቂ ከም ረዚን ሰብ ቆጺሩካ ጭክን ክብለልካ ከሎ፣ ና ጳውሎስ don't worry፣ ኣብዚ ጥዒሙካ እሞ እንታይ፣ ሰማያዊ ነገር ክትመጽእ ኢኻ ተጸዊዕካ እሞ ኣይትጨነቕ ዝወደይ። ክቐላልዓካ ከሎ ጳውሎስ ንኸቢድ ዕላማ፣ ንሰማያዊ ዕላማ ክኸውን ከሎ ኣይከብደካን እዩ ማለት እዩ፣ ኣይፈርሓካን እዩ ማለት እዩ። ሓደ ጨኪነ ክሓተኩም፣ ከምዛ ንነብሰይ ዝሓታ ዘለኹ ማለት እዩ። ኣብ ውሽጥኹም ሲ ክንደይ ካባኹም፣ ንዓይ ምንጋር ኣየድልየኩምን፣ ንማንም ምንጋር ኣየድልየኩም ማለት እዩ። ግን ኣነ ጎይታ ዓይነተይ ክትከፈት ደልየ ኣለኹ። ኣይሓብኣልካን እየ ጎይታ። ሓደ ሓደ ግዜ ኣንፈተይ ሽሙ ኾነኒ። ኢደይ ኣብዚ ትኣቱ ኣቱ ሓደ ሓደ ግዜ ክኽፍኣት ዘይኮነ ኣብ ጽቡቕ ኮይኑ መሰለኒ። ክኾኖ ኣብ ዘይግብኣኒ ቦታ ረኽባ ንነብሰይ። ጽልኢ እኮ ኣይኮንኩን ጎይታ። መንፈሳዊ ክኸውን እየ ዝፍትን እሞ ዓይነተይ ዝተደፊነ ስለ ዘሎ ግና ኩሉ ነገር ተሓወሰኒ። It can be anywhere ኣሕዋተይ። ንጳውሎስ እዚ ኩሉ ምግባር ኣኽቢርዎ እዩ ኣሕዋተይ። ብኹሉ መስኪሩ መዓት ሰባት ክመፁ ከለዉ ርእዩ፣ ኢዱ ኣንቢሩ ክፍወሱ ከለዉ ርእዩ። እንደገና ካብ ኣጋንንቲ እውነት ኣሕዋተይ ናይ ብሓቂ ዝገርመኒ እኮ ዝገብሮ ኩሉ ሲ ሰማይ ብምሉኡ ብመጋሕፈል ተኸፊቱ ኣብ ልዕሊኡ ኣብ ኩሉ ንመነባብሩ ወሪዱ። እዛ ኩላ ዝኾነት ካብ ርእሲ ወፂኡ፣ ካብ ውሽጢ ወፂኡ ሰማያዊ ነገር ምሕሳብ ምስ ጀመረ እዩ። ሰማያዊ ነገር ክሓስብ ድማ ኣዒንቱ ምስ ተኸፍተ ጥራሕ እዩ። ሰማያዊ ኣዒንትኻ ምስ ተኸፍተ ኣሕዋተይ ኣብ ዘይጽበዩኻ ነገር ከማን ውሳኔ ክትገብር ከም ኣጵሎስ ዝገበሮ ማለት እዩ። ኖ ኖ፣ እቶም ናይ ኣጵሎስ ግደፎም፣ እቶም ናይ ጳውሎስ ዝረፍሲ፣ እቶም ናይ ኣጵሎስ ዝበሃሉ ከማኒ ፍቓድ የብለይን ምሳኹም ክኾኑ። ምኽንያቱ መንፈሳዊ እየ ኣነ። ኣሕዋተይ ገለ ዲሲዥን ናይ ህይወትኩም፣ ኣብ መነባብሮኹም፣ ኣብ ህይወትኩም፣ ኣብ ኣገልግሎትኩም ኣለኹም ኣሕዋተይ። Let this day be a special day ኣሕዋተይ። መንፈሳዊ ነገር ክኸውን ይኽእል እዩ ናይ ገሌኹም ከ ውህበትኩም ምፍላጥ ጠፊእኩም ዘሎ። እግዚኣብሔር እንታይ ክንድዚ ዓመታት ተመላሊሰ ኣይካ ኣይጠዓመንን ጎይታ። ኣሕዋተይ ኣይኮንኩን ጸሊኤ፣ እዚ ከተማ ኣይኮንኩን ጸሊኤዮ። ካብዚ ንላዕሊ እየ ግና ክጸዊዕካኒ ጎይታ። ገለ ነገር ውህበት ኣለኒ ጎይታ። Why am I ከም ታኒካ ስኢለኹም ኩዕሶ ኮሮሮ ድብል ዘለኹ እግዚኣብሔር? Please open my eyes። ዓይነተይ ክፈተለይ። ኣሕዋተይ ምሳይ ኮንኩም ክትጽልዩ ትደልዩ ኣሕዋተይ ንዓይ ዘይኮነ ንጎይታ እስከ ጎይታ ርድኣኒ ትብሉ ኣሕዋት ካብ ዘለኹም ደውሉ እሞ ሓቢርና ክንጽሊ ኢና። እግዚኣብሔር I need this day፣ እዚኣ ፍልይቲ መዓልቲ ትኾነለይ ጎይታ። እዚኣ ደልያ ኣለኹ። እንታይ ትኸውን ኣብ ህይወትኩም ንስኹም ትፈልጡ። ከምዛ ንጳውሎስ ንዓይ ገለ መልእኽቲ ሂባትኒ እያ። ጎይታ ባረኽኪ፣ ጎይታ ባረኽኩም። ኣሕዋተይ ብህይወትኩም ንጎይታ ሕተትዎ። ጎይታ ዓይነይ ክፈት ደልየ ኣለኹ። ጳውሎስ ዝተገለጸሉ ምግላጽ ኣፉ መተቢዑ ብዓይኒ ሰብ ክትሪኦ ከለኻ ትዕቢት ዝመስል፣ ንሱ ግና ኖ ኖ ያ ያ መንፈሳዊ እየ፣ ደረተይ ነፊሕ ይብል። ምኽንያቱ እቲ ባይ ዘሎ ምግላጽ ካባይ ዝመጸ ኣይኮነን። መንፈሳዊ እቲ ኣባይ ዝኾነ ዘበለ ኩሉ ሲ በቲ ኣባይ ዘሎ መንፈስ። ጎይታ ባረኽኩም ተሲእኩም ዘለኹም ኣሕዋተይ ጸልዩ ብእምነት። እግዚኣብሔር ጨኪኑ ኣብ ፍቓዱ ከእትወኩም እንከሎ ሕራይ በሎ፣ ተኣዘዝሉ። It's a choice። ጎይታ ባርኽኩም ተሲእኩም ዘለኹም። ንጎይታ ልምንዎ፣ ንጎይታ ንገሮ ኣሕዋተይ። ንስኹም ትፈልጡ ኩነታትኩም፣ ልብኹም ባዕልኹም ትፈልጥዎ። እግዚኣብሔር let this day be a special day። እዛ መዓልቲ እዚኣ ፍልይቲ መዓልቲ ትኾነለይ። ኣዒንቲ ልበይ ተኸፊቱ እግዚኣብሔር ርድኣኒ በዚኣ። ኣብታ ክትክፈት ደሊኹማ ዘለኹም ትፈልጥዋ ትኾኑ ገሊኹም፣ ገሊኹም ግና ንሳ እውን ኣይፈለጥኩማን። እንታይ ምዃና ኣይፈለጥኩማን ምናልባሽ። ግና ኸ ይስማዓኩም ግና ከምኡ። I need an open eye። እግዚኣብሔር ክኽፈት ደልየ ኣለኹ ኣዒንተይ በሎ። እስከ መዘምራን ኣሕዋትና ንሕና ወዲእና ኢና። ሓንቲ መዝሙር ኣላ ዝፈትዋ፣ ብዙሕ ኣይበልካኒ። ወኣምላኽ ፈቶ ኣዒንተይ እንታይ እያ ትብል? ድሕሪያ ኣዒንቲ ልበይ እያ ትብል። እስከ ኣሕዋተይ ብመንፈስ ኮንኩም ንዓ እንዳዘመርኩም ጸልዩ ኣሕዋተይ። ወኣምላኽ ክፈቶ ኣዒንተይ ይብራህ ኣዒንቲ ልበይ። ኣብዛ ምድሪ ምምጻእኩም ተደጋጊሙ ዝበሃለና፣ ን70 ዓመት ንገሌልና ኣይመጻናን ይበሃለና ኣሕዋተይ። ኣነ ትስማዓኒ እያ እታ ቃል እቲኣ። ኣብታ መጀመርያ መዓልቲ ዝሰማዕክዋ ኣሕዋተይ። ኣሕዋተይ ስለ ሎማዓንቲ ኣብዛ ምድሪ እዚኣ ክንመላለስ እንከለና፣ እስከ ብፍላይ እቶም ተሲእኩም ዘለኹም፣ ኣምላኽ ሲ ንሕና እውን ክንባረኽ ኣሕዋተይ። ንሕና እውን ምእንቲ ገለ ነገር ተገሊጽልኩም ሲ ነዛ ማሕበር እውን ብዝወለ ብገለ መንገዲ ኣሕዋተይ። ምኽንያቱ ኣብ ማሕበር ክትመላለስ ከለኻ ንርእስኻ ጥራሕ ዘይኮነ ንኾላይ ንኻልኦት ኢኻ ትኾን ኣሕዋተይ። Maybe እቲ ነትናታትኩም ሲ ኣምላኽ ንዓኹም ዓይንኹም ምስ ከፈተልኩም ብገለ መንገዲ ነዛ ከተማ ነዛ ማሕበር እውን ገለ ክኸውን ይኽእል እዩ ኣሕዋተይ። እስከ ንጸሊ። ጳውሎስ ከምኡ እዩ ገይሩ። ከም ቅራፍ ዝበለ ካብ ኣዒንቱ ወደቐ ኢሉ። ሃናንያ ክጽልየሉ ከሎ ኸኣ እንታይ ኢልዎ? ጳውሎስ ክምስክር ከሎ ባዕሉ እንታይ ኢሉ? ነቲ ጻድቕ ክትርእዮ ኢኻ ኢሉ። ካብ ኣፉ ኸኣ ቃል ክትቅበል ኢኻ። የሱስ ብኣካል ኣብ ስጋ ኣብ ሰማይ እዩ ዘሎ። ምስ ዓረገ ኣብ የማን ኣቦ እዩ ተቐሚጡ ዘሎ። ስለዚ ኣብ ኣፉ ክትበሃል ከላሲ ብስጋ መጺኡ ኣይተዛረቦን መቸም፣ ኣነ ከም ትርድኣኒ። ጎይታ ግና ኣብ ውሽጡ ልቡ መንፈሳዊ ኣዒንቱ ግና ተዛሪብዎ። ሰፍ ዘይብል ካብ ውሽጡ ዘይወፅእ ቃል ኣዛሪብዎ። ፈጺሙ ዘየጋገ ክሳዕ መዓልቲ ሞቱ ከይተረፈ ፈጺሙ ነቕ ዘይብል ኣዛሪቡ ኣሕዋተይ። ዋይ ከምታ ባዕሉ ዝነገረና ኣዒንተይ ተኸፊቱ ነቲ ጻድቕ ርእየዮ። ንየሱስ ምስ ረኣኽዎ ኸኣ እንታይ ኮይኑ ኢሉ? ነገር ኩሉ ቀኒዑ። መንፈሳዊ ነገር መንፈሳዊ ምስምማዕ ኮይኑ ኣሎ። እስከ እቶም ደው ኢልኩም ዘለኹም ጸልዩ። ጎይታ እንታይ እግዚኣብሔር ልቢኩም ዘሎ ጎይታ ባርኽኩም ኩለኹም። ለምንዎ ንጎይታ። ጎይታ እዚኣ እያ ድሌተይ በልዎ። ንዓይ ትንገሩኒ ንሰብ ኣይትንገሩ። ኣብ ውሽጥኩም ጎይታ ኣዒንተይ ክፈተለይ። ምኽንያቱ ኣብዚ መዳይ እዚ ኣብ መንፈሳዊ ውህበተይ ድዩ፣ ኣብ ህይወተይ ድዩ፣ ኣብ መነባብሮይ ድዩ፣ ኣብ ኩሉ ዝኸዶሲ ኣብዚ መዳይ እዚ ኣዒንቲ ልበይ ክኽፈት እግዚኣብሔር እደሊ ኣለኹ። ስለዚ ኢልኩም ለምኑ ዕድል ክበኩም ቅድሚ ኩላትና ሓቢርና ምጽላይና። ንገርዎ ንጎይታ። ናይ ጳውሎስ ህይወት ይረኣይኩም። ሃናንያ ምስ መጸ ክዛረቦ እንከሎ ከመይ ኢሉ? ክልጽልየልካ መንፈስ ቅዱስካ ክመልኣካ ጎይታ ልኢኹኒ ኢሉ። ጳውሎስ ኣነ ከማን ዘይርድኣኒ ነገር ኣሎ። ናባኻ ክመጽእ ከለኹ ሲ ገለ ስውር ዝኾነ ነገር ኣምላኽ ዝሰርዓልካ ዝተዓቑረ ነገር ኣሎ እሞ ናተይ ስራሕ እቲ ክገልጸልካ ዝኽእል መንፈስ ቅዱስ ክመልኣካ ጥራሕ እዩ። እሱ ምስ መጻእካ ምስ መልኣካ ብዙሕ ነገር ክግለጽ እዩ። ስለዚ ኣጆኻ በርትዕ፣ ኣይትደንጉ ጥራሕ። እስከ ለምንዎ ንጎይታ። ዕድል ክበኩም ሓንቲ ደቂቕ፣ ክልተ ደቂቕ ለምንዎ ንጎይታ። ኣጆኹም ብትብዓት ክወጽእ ከለኹ ከም ዝኣተኽዎ ኣይወጽእን እየ በልዎ። እቶም ንጎይታ ገለ ክትልምንዎ ብዛዕባ እዚ ተሰማዕኩም። ተመስገን፣ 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 ተመስገን። ተመስገን። የተባረኽኩም። እስኪ ተስፋ ይገብር ገለ ስፐሲፊክ ነገር እግዚኣብሔር ኣብ ለብኹም ተዛሪብኩም ለሚንኩም ግዜ ጌርኩም ክትኮኑ ምስ ጎይታ ተስፋ ይገብር። እስከ ኩላትና ሕጂ ካብ ዘለናዮ ተሲእና እስከ ከም ማሕበር ከኣ ክንጽሊ ኣብ ልበይ ከምኡ ይስምዓኒ። እቶም ተሳእኩም ጎይታ ባረኽኩም። ሓቢርና ክንጽሊ ኢና መወዳእታ ኮለናትኩም ሓወስና። እስኪ በዚኣ ጸሊና ክንውዲ ኢና ኣሕዋተይ። እግዚኣብሔር ካብ ውሽጥኹም እቶም ካልኦት ድማ maybe specific area ብፍሉይ ናይ ህይወትኩም ገለ መዳይ ክፋት ዘድልዮ ከይስማዓኩም ኣሎ። እስኪ እግዚኣብሔር ደሓን ኣለኹ እናመሰለኒ ከምዞም ዕውራት ዝረኣናዮም ሓርማዝ ዓንዲ ዝመስል ኢሉ ተሳኢልዎ እቲ ሓደ መሽረፈት እዩ ዝመስል ነናቶም ስእሊ ሒዞም ከይተፈለጠኩም ኣሕዋተይ ምንባርኩም ዕላማ ናይ ህይወትኩም ኣብዛ ከተማሲ ገለ ስእሊ ሒዝኩም ኣነ ከምዚ ኢልኩም ዝሓዝኩሞ ነገር ተሎ ከይተፈለጠኩም ብኽፍኣት ዘይኮነ ኣምላኽ ሕድግ ኣቢሉ ካብ ኢድኩምሲ ኣዒንቲ ልብኹም ክፍት ኣቢሉ እስከ እዛ መዝሙር ኣሕዋትና እናዘመሩና ከለዉ ኦ ኣምላኸይ ልበንቶ ዒንተይ ይብራህ ዒንቲ ልበይ ይብራህ ዒንቲ ልበይ ይብራህ ዒንቲ ልበይ ይብራህ ዒንቲ ልበይ ወኣምላኸይ ክፈቶ ዒንተይ ይብራህ ዒንቲ ልበይ ይብራህ ዒንቲ ልበይ ሃሌሉያ ይብራህ ዒንቲ ልበይ ይብራህ ዒንቲ ልበይ ወኣምላኸይ ክፈቶ ዒንተይ ይብራህ ዒንቲ ልበይ ይብራህ ዒንቲ ልበይ ይብራህ ዒንቲ ልበይ ይብራህ ዒንቲ ልበይ ወኣምላኸይ ይብራህ ዒንቲ ልበይ ይብራህ ዒንቲ ልበይ ይብራህ ዒንቲ ልበይ። እናሓሰብኩም ኣሕዋተይ። ይብራህ ዒንቲ ልበይ ወኣምላኸይ ቶዒንተይ ይብራህ ዒንቲ ልበይ ይብራህ ዒንቲ ልበይ። እናጸለና ኣሕዋተይ፣ እናጸለና። ይብራህ ዒንቲ ልበይ ይብራህ ዒንቲ ልበይ ወኣምላኸይ ክፈቶ ዒንተይ ይብራህ ዒንቲ ልበይ ይብራህ ዒንቲ ልበይ። ናይ መወዳእታ። ይብራህ ዒንቲ ልበይ ይብራህ ዒንቲ ልበይ ወኣምላኸይ ክፈቶ ዒንተይ ይብራህ ዒንቲ ልበይ ይብራህ ዒንቲ ልበይ። እስከ ኣሕዋተይ መወዳእታ ከም ማሕበር እስከ ንጸሊ ኣሕዋተይ። ኣብኹም ይስማዓኒ። ኣሕዋተይ ምእካብና ትርጉም የብሉን። ተኣኪብና ኣሕዋተይ ኣዒንትና ከም ማሕበር ተኸፊቱ ትርጉም ምንባርና ኣብዚ ምምጻእና ብኹሉ ነገር ሓደ ሓደ ግዜ ሕማቕ ክነሱ ከም ንቡር ኮይኑ ዝስማዓና እዋን ሓደ ሓደ ግዜ ክፉእ ክነሱሲ ከም ንቡር ኮይኑ ፈቲኻዮ ዘይኮነስ ኣዒንትኻ ስለ ዝተደፍነ ምስኡ ክትነብር ምስ ኩነታት ክትነብር ንፍተን ኢና ኣሕዋተይ። እስኪ ኣሕዋተይ ከም ማሕበር እውን ኣብ በረኽቲ መፈንጠራ ንኸንቱ ተጻዊዱ ኣሎ። ማለት እዘን ሰባት እዚኣተን እዘን ኣዕዋፍ እዚኣተን ናብ በረኽቲ ኢለን ተጸውዓ ስለ ዝኾና ኣሕዋተይ ስለ ሎማዓንቲ ከም ማሕበር ድማ ኖ ኖ ንበሪኽ ዕላማ ኢና ተጸዊዕና። ንሓድሽ ነገር ኣይኮነን፣ ንእሽተይ ነገር ኣይኮነን፣ ከቢድ ነገር ኢና ተጸዊዕና እሞ ከም ማሕበር እውን ኣሕዋተይ ኣዒንቲ ልብና ክኽፈት ክንርድኦ ትርጉም ምንባርና ኣብዚ ዓዲ ምእካብና ኣብዛ ከተማ ምእካብና ኣሕዋተይ እስኪ ምእንቲ ሓድሕድና እውን ንጸሊ። እግዚኣብሄር ፕሊዝ the same ዓይነት ናብራ ክንነብር ብኹሉ ነገር እስልችወና ኣሎ። ኣብዚ በረኻ ነዊሕ ተቐሚጥና ኣሎና እግዚኣብሄር፣ ነዊሕ ከይድና ኣሎና እግዚኣብሄር፣ በጃኻ ኣበርኽ ኣብለና። እስከ ኢልና ክንጽሊ ቅኑዕ ይመስለኒ ኣሕዋተይ። እስከ ብትዕግስቲ እግዚኣብሄር ኣብዚ ማሕበር ሓድሽ ነገር ግበር። ኣዒንቲ ኩላትና ክፈት። ኣዒንቲ ኣገልገልቲ፣ ኣዒንቲ መራሕቲ፣ ኣዒንቲ ተሳተፍቲ፣ ኣዒንቲ መዘምራን፣ ኣዒንቲ ጸለይቲ፣ ኣዒንቲ ኩሉ ሰብ ይከፈት እሞ እግዚኣብሄር ሓደ ከማነ ብዕዉር ዓይኒ ኣይመላለስ። ኣዒንቲ ተተዓጽዩ ኣብ ክፉእ ነገር እዩ ዝወድቕ ኣሕዋተይ። ኣዒንቲ ልቢ ምስ ተኸፍተ ግና ከምቲ ጳውሎስ ዝበሎ እቲ ኣባይ ዘሎ መንፈስ ንዕኡ ተዛረቡ፣ ምስኡ ተዛረቡ፣ ምስ ኣይኮነን፣ ምስ ኣጵሎስ ኣይተዛረቡ፣ ምስቲ ኣብኡ ዘሎ መንፈስ። ንሕና መንፈሳውያን ኢና ኢልዎም። መንፈሳዊ ሰብ ድማ ብመንፈሳዊ ነገር እዩ ዝሓስብ። መንፈሳዊ ነገር ንኹሉ ይምርመር፣ ንሱ ግን ኣይምርመርን እዩ። ምኽንያቱ ንሱ ንባዕሉ ከማን ክምርመር ኣይክእልን እዩ፣ ኣይፈልጦን እዩ፣ ኣይርድኦን እዩ። ካብ ኣምላኽ ዝኾነ ብምርዳእ መንፈስ ቅዱስ ዝተዋህቦ ነገር ስለ ዝኾነ፣ እዚ ኣሕዋተይ ከም ማሕበር እስከ እዚ ክበዝሓልና፣ ኣዒንቲ ልብና ክፈት ኣሕዋተይ። ምእካብና ትርጉም የብሉን። ኣብ ሓደ ከምዚ ምዃንና it means nothing። ኣዒንቱ ዝተኸፍተ ማሕበር እንድሕር ዘይኮይኑ ኣሕዋተይ። ሃሌሉያ። እስከ ሓቢርና ቅድሚ ጸላይና ጸጥ ንበል ኩላትና እሞ፣ ኩላትና ጸጥ ንበል እሞ፣ It's a matter of choice ኢለኩም እየ። ምርጫ እዩ። ምርጫኻ በብውልቅኻ ትመርጾ፣ ብጅምላ ኣይኮነን። ጸሎት ጌርና ክንወጽእ ከለና ሕጂ ነፍሲ ወከፍኩም ምስ ርእሱ ትእዛዝ የጽዓን፣ ንነብሱ ይንገራ። ኣምላኽ ብዕዉር መንገዲ ካብ ምምልላስ ሰውረኒ ድሕሪ ሕጂ። ክወጽእ ከለኹ መንገደይ ድሪኦ፣ ምእካበይ፣ ምጽላየይ፣ ምግባረይ፣ ምዝራበይ፣ ኤቭሪቲንግ ዝገብሮ ዘበለ ከም ናይ ጳውሎስ፣ ከም ናይ ኣጵሎስ ብኽፉት ኣዒንቲ ክገብሮ፣ ጎይታ ኣብ ቅድሜኻ ውስን ኣለኹ፣ ንስኻ ኸኣ ርድኣኒ በልዎ። ምስ ርእስኹም ቃል እተዉ። ትምክሕቲ ኣይኮነን ኣሕዋተይ፣ ጃህራ ኣይኮነን። ጳውሎስ ኣፉ መሊኡ መንፈሳዊ እየ ክብል ዘግበሮ ኣሕዋተይ፣ ኣነ ብዝገበርክዎ ግብሪ ጽድቂ ኣይኮነን እየ ወረ ኢልዎም ኣብ ምዕራፍ 4። ጽድቂ ናተይ ዘይኮነ ምግላጽ ምስ በዝሓለይ ግና ኣብ ውሽጠይ ዘሎ መንፈሳዊ ምዃኑሲ ተረዲእኒ ኣሎ እሞ ምሳይ ክትምርምሩኒ ትኽእሉን ኢኹም ኢሎም። ኣነ ግዲ ይብለይን ዝበልኩም ተበልኩም፣ ምኽንያቱ ኣነ ንባዕለይ ብዛዕባ ርእሰይ ግዲ ይብለይን፣ ኣይፈልጦን ኣይርድኣንን እዩ። ካብ ሰማይ ዝኾነ ኣብ ልበይ ኣለኒ፣ ብኡ እየ ዝኸይድ። ኣይትበኣሱ ምሳይ ዓይነት እዩ ዘረብኡ። ኣሕዋተይ ወስኑ፣ ጸጥ ኢልኩም ነናይ ርእስኹም እግዚኣብሔር እዛ ምድሪ እዚኣ፣ እዛ ከተማ እዚኣ፣ እዛ ማሕበር እዚኣ፣ እዛ ኣዳራሽ እዚኣ ካብታ ትመጽእ ዘላ መዓልቲ ብሓደ ዓይነት እግሪ ኣይክረግጻን እየ በሎ ንጎይታ። ብናይ ቀደም ኣዒንቲ ኣይክሪኦን እዮም ኣሕዋተይ። ብናይ ቀደም ኣዒንቲ ነዚ ማሕበር ኣይክሪኦን እየ። ነዛ ባይታ እዚኣ ኣይክሪኣን እየ። ክኣቱ ከለኹ፣ ክወጽእ ከለኹ፣ ከምቲ ጳውሎስ ክትቀልዖ ከለኻ ከም ኩዕሶ፣ ቢታንያ፣ መቄዶንያ፣ ቆሮንጦስ፣ ኤፌሶን ክትብሎ ከለኻ፣ ከምኣ እየ ዝኸውን በሎ። ልበይ ትፈልጣ እግዚኣብሔር ትኽእል ኢኻ፣ ኣምነካ ኣለኹ ከምቲ ጳውሎስ ዝኣመነካ በሎ። It's a matter of choice። ኣብርሃም ሰማይ ርኢኻ ክትቆጽሮም ትኽእል ትኾንካ ኮኾብ ምስ በሎ፣ the deal was done። ተወዲኣ። ሽዓይ ወዲእዋ። ጎይታ ሓደ ዘይብለይሲ ብዙሓት ክኸውን ኣይክእልን እየ። ኣሚነካ ግን ኣለኹ ኢሎ። ኖህ መርከብ ስራሕ ምስ ተባህለ ዕሽነት ኮይኑ ተሰሚዕዎ። ወኣምላኽ ኢልዎ፣ ካብ በልካዮ ክገብሮ እየ፣ ኣምነካ ኣለኹ እምበር ክላገጹለ እዮም። ሙሴ ዕሽነት ቆጺርዎ ኩሉ ሰብ ዝገብሮ ነበረ። ምርጫ ግን ወሲዱ። ዳዊት ንጉስ እዩ ነይሩ፣ ክቡር እዩ ነይሩ። ሰበይቱ ከተናሽዎ ከተስተናዕቖ እንከላ ድፍረት ይመስል፣ ግን ኣፉ መሊኡ ግን ከመይ ኢልዎ፣ ነዚ ኣምላኽ እዚ ካብዚ ንላዕሊ እውን ክቐለሉ እየ፣ ዙፋን ንትረፈኒ ኢሉ። It's a matter of choice። ወፃእ ኣለኹም ሎማዓንቲ ጸሊና ምስ ወፃና፣ ከም ኣገልጋሊኹም፣ ከም ባርያኹም፣ ከም ሓውኹም፣ ኣሕዋተይ ንነብሰይ እንኮላይ ሓዊሰ ልምነኩም ኣለኹ። ኣኼባና ፍሉይ ይኹን ድሕሪ ሕጂ ኣሕዋተይ። ምጽላይና ፍሉይ ይኹን ኣሕዋተይ ድሕሪ ሕጂ። ምልምማና ይኹነልና። ኣብ ንኹሉ ኣገልግሎትና፣ ኣብ ንገብሮ ዘበለ ኩሉ ሲ ብፍታው ጎይታ፣ yes, I've made a choice። እዛ ምድሪ እዚኣ፣ እዛ ኣዳራሽ እዚኣ፣ እዛ ቦታ እዚኣ ድሕሪ ሕጂ ብሰም ዓይኒ ኣይረግጻን እየ። ክፉት ኣዒንቲ ክመላለስ እየ ጎይታ። ሓንትስ ንስኻ ጥራሕ ኣዒንተይ ክፈት በሎ። ብሩኽ እግዚኣብሔር ኣምላኽና ስለ ዝጸንሓና ግዜ ነመስግነካ ኣሎና። ኣምላኽ ንልብና ስለ ዝተዛረብካዮ ተመስገን። ከም ዝኣመሰለ መዓልቲ ኣብ ህይወትና ስለ ዝወሰኸካ እግዚኣብሔር ተመስገን ንብል ኣሎና። ኣምላኽ ምስ ኣሕዋተይ ኮይነ ኣብ ቅድሜኻ ጽሊ ኣለኹ ሎማዓንቲ። እግዚኣብሔር ብኽፉት ኣዒንቲ ምእንቲ ክንመላለስ ኣዒንቲ ልብና ክፈት ንብል ኣሎና እግዚኣብሔር። ብዙሕ ነገር ይሓልፈና ዘሎ ይመስለና ሓደ ሓደ ግዜ። ሓደ ሓደ ግዜ እሞ ኸዓ እግዚኣብሔር ዝሓለፈና ነገር ከም ዘሎ እውን ኣይፍለጠናን እዩ እግዚኣብሔር። ኣምላኽ ኩሉ ነገር ምእንቲ ክንርኢ ግና ብሽም የሱስ እጽሊ ኣለኹ። ኣዒንቲ ኩላትና ክፈት እጽሊ ኣለኹ ጎይታ። ጎይታ ንእሽተይ ነገር ዕጊቡና ደው ዝበልና እንድሕር ኮይንና እግዚኣብሔር ኣቦ ካብኡ ክንወፅእ ንበረኽቲ ተፀዋዕና ሰባት ምዃንታ ክንፈልጥ እግዚኣብሔር ኣዒንቲ ልብና ክፈት እብል ኣለኹ። እግዚኣብሔር ኣቦ ፍልልዩ ርኢና ኣለና ሎሚ ምሸት። ጳውሎስ ኣዒንቱ ዓዊሩ ከሎ ዝመላለስ ነበረ፣ ንኣዒንቱ ምስ ተኸፍተ ግና ክሳዕ ትብዓት ድርቅና ዝመስል ብትብዓት ክዛረብ፣ ኣነ መንፈሳዊ እየ፣ መንፈሳዊ ዝኾንኩ ድማ ኣብ ግብረይ ዘይኮነሲ በቲ ኣብ ውሽጠይ ዝተሓተምኩሉ መንፈስ ቅዱስ ኢሉ ብትብዓት ዝተመላለሰ እግዚኣብሔር ኣቦ እቲ ህይወት እቲ ንደሊ ኣሎና። ኣዒንቱ ዝተኸፍተ ህይወት እግዚኣብሔር። ሓንሳብ ንስኻ ምስ ረኣኻዮ፣ ንስኻ ዝረኣኻሉ ነገር ዝርኢ ህይወት። ነቲ ወድኻ የሱስ ክርስቶስ ነቲ ጻድቕ ርእዩ ንዑ ጥራሕ እናረኣየ ዝመላለስ ህይወት ክኾነልና ንደሊ ኣለና እግዚኣብሔር። ኣምላኽ በዚ ምሸት እዚ ድማ ገለ ፍሉይ ሕቶ ሃልይዎም ተሲኦም ዝጸለዩ ኣሕዋተይ ጎይታ ንስኻ ልቢ ትዛረብ ኣምላኽ ኢኻ። ኣብታ ኣዒንቶም ብፍላይ ክትክፈት ደልዮምላ ዘለዉ ጎይታ ብሽም የሱስ ክርስቶስ ኣዒንቶም ክኽፈት እጽሊ ኣለኹ። ዝኸብዶም ዘበለ ነገር ኩሉ፣ ተስፋ ዘቑርጾም ዘበለ ነገር ኩሉ፣ ብዝኾነ ይኹን መንገዲ ኣምላኽ ኣዒንቲ ልቦም ትደፍን ዘበለ ነገር ኩሉ ብስልጣን ሽም የሱስ ክርስቶስ ክቕረፈሎም እጽሊ ኣለኹ። ዝጸቕጦም ዘበለ ደበና ኩሉ ብሽም የሱስ ክርስቶስ ይገፈፍ እብል ኣለኹ። ንስኻ ልቦም ትፈልጥ እግዚኣብሔር፣ ባህጎም ትፈልጥ እግዚኣብሔር። ንዓኻ እንተ ዘይደልዩኻ ከምዚ ገይሮም ብትብዓት ኣብ ቅድሚ ኩላትና ደው ኣይምበሉን እግዚኣብሔር። ስለዚ ጎይታ ተረኸበሎም እብል ኣለኹ። ኣዒንቶም ተኸፊቱ እግዚኣብሔር ኣብ በረኽቲ ምእንቲ ክመላለሱ ኣምላኽ ተረኸበሎም እብል ኣለኹ። ከም ማሕበር ድማ እግዚኣብሔር ጽባሕ ንግሆ እዛ ማሕበር ነዛ ምድሪ እዚኣ፣ ነዛ ሰድያ እዚኣ፣ ነዛ ምንጻፍ እዚኣ እግዚኣብሔር ብኻልእ እግሪ ክንረግጻ፣ ብኻልእ ኣዒንቲ ክንሪኣ እግዚኣብሔር መዓልታት እዛ ማሕበር ክትቅየር ብሽም የሱስ እጽሊ ኣለኹ። ኣምላኽ ዝተደኮንናሉ ዕላማ ክርድኣና እግዚኣብሔር ኣብ በረኽቲ ንመላለስ ሰባት ክንከውን ጎይታ ክትርድኣና እጽሊ ኣለኹ። ጎይታ ስለ ዝሰማዕካና ተመስገን። እዛ መዓልቲ እዚኣ ከምዚ ናይ ኣምልኾን ናይ ቃልካን ጥዕምቲ መዓልቲ ክትገብራ ስለ ዝፈተኻ እግዚኣብሔር ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ኣሜን። ጎይታ ይባርኽኩም። እሺ፣ እግዚኣብሔር ይመስገን።